ሰላም ሰላም፣ ከመይ ትኾኑ ዝኸበርኩም ተዓዘብትና? ምስ ስታር ኢንተርቴይንመንት ኢኹም ዘለኹም። ንሎሚ ኣብ ስታር ኢንተርቴይንመንት ፍልይ ዝበለ ትሕዝቶ ኢና ሒዝናልኩም ቀሪብና ዘለና። ምስ ተዋሳእቲ 1080 ማለት ፉል ካስት ኢንተርቪው ክህልወና፣ ምሳና ጽንሑ። ወይዘሪት ጊታራ ድምፅኺ ሃቢ፣ ቃለይ ወሲድኪ ተዛረቢ። ወይዘሪት ጊታራ ድምፅኺ ሃቢ፣ ቃለይ ወሲድኪ ተዛረቢ። የሐጉስ እዮም ኣጻውት እዮም ኣሕዋተ እዮም። ጊታራ ዶ ወይስ ክራር? ኣየናይ ኮን ይሕሸኪ? ትፈልጢ ዶ እሞ ትኾኒ ናይ ልበይ ከም ዝፈትወኪ? ካብ መሳርያታት ናይ ሙዚቃ ቁጽሪ ሓደ ሰምየኪ። ክፍለየኪ ደሊኒ ኣነ ኣብ ልበይ ግቡእ ቦታ ሒዝኪ። ወይዘሪት ጊታራ ድምፅኺ ሃቢ፣ ቃለይ ወሲድኪ ተዛረቢ። ኣጻውትዮም፣ የሐጉስዮም፣ ኣሕዋተይ እዮም። የሐጉስዮም፣ ኣጻውትዮም፣ 1080 እዮም። የቐንየልና ስነ ጥበባዊ ሙሴ ሓድሽ። ብመጀመርያ ዕድሜና ኣኽቢርኩም ኣብዚ ምርካብኩም ብሽም ስታር ኢንተርቴይንመንትን ተዓዘብትን ከመስግነኩም ይፈቱ። ከምኡውን ስነ ጥበባዊ ሙሴ ሓድሽን ዘያሚ ሃይለዝጊ ብርሃነን ኣብዚ ምሳና ኣለዉ። ንዓኹም እውን ዕድሜና ኣኽቢርኩም ኣብዚ ምርካብኩም ብጣዕሚ ነመስግን። ከም መጀመሪ ዕላልና ክኾነና 1080 ኣርእስታ እንታይ ማለት እዩ? እንታይ ከተጠቓልል? ሕራይ መጀመርታ ሰላም ሓፍተይ፣ ቀዳምነት ልዕለይ ከለዉ ንዓይ ብምሃብኪ ክብሪ ይሃብኪ። ነዚ ዕድል እዚ ንክረክብ ዝሓገዘንን ዝኣለየንን መጀመርያ ንመምህር ወልዳይ ብሽመይ ከተመስግኑለይ እፈቱ። ካብዚ ብምቕጻል 1080 ማለት ኪሎ ሜትር እዩ። ካልኣይ ከኣ ኣብ ስደት ዘሎ ማሕበራዊ ህይወት ዝገልጽ። 1080 በቲ እንታይ ዝበሃል ኪሎ ሜትር እንድዩ። ግን ኣብቲ ውሽጢ ኣቲና ክንገልጾ ከለና ማሕበራዊ ህይወት፣ ፍቕሪ፣ ሓልዮት፣ ምትሕግጋዝ ዝገልጽ ዝብላ ብናተይ ኣርእስቲ ማለት። ከምዚ ሎሚ ከይተባላሸኹ ክሽኩር መዓት እየ እኳ ነይረ። እንታይ እሞ ኣደይ ትሙት። ክንደይ ሓራይ እሞ ግዜ ይባል። ናይ ብሓቂ እኳ ኒ። ኣብዚ ምስ መጸና ክተባላሽና እምበር። ኣበይ እሞ ፈልጥዎ ኢልካዮም ኢኻ መዓርኪ? ኣጆኻ፣ ስደት ንገሊኡ የበላሽዎ፣ ንገሊኡ የጸብቖ ድዩ ዝበሃል? ያዕ! ኣታ እዚ ብነብሱ ጽብቕ ነብሲ የብሉን ይዓኸ። እንታይ ኢኹም ከተዛርቡና ደሊኹም? ኣንታ ሓወይ ጋሻ ኢኻ፣ ስቕ ዘይትብል። ንዓይ ኤርትራ ትሰምዕኒ። ኣመጻጽኣኻ ናብ 1080 ከመይ ይመስል? ማለት ካብ መዓስከር ኢኻ መጺኻ መስለኒ። ሕጂ ሜሮን፣ ን1080 ክትሰርሕ ኢልካ ዲኻ መጺኻ ወይስ ናብ ኣዲስ ኣበባ ክትመጽእ መደብ ነይሩካ? ጽቡቕ። መጀመርታ ኣዝየ የመስግን፣ ንዝተገብረልና ዕድመ ኩሉ ነገር ናይ 1080 ዘዳለኹሞ፣ ስታር ኢንተርቴይንመንት ብልቢ ነመስግን። ቀጺለ ኣመጻጽኣይ ናብ 1080 ይዝክሮ፣ ኣነ መዓስከር እየ ነይረ ኣብ እንዳ ኣባጉና። ፊልሞን እዩ ደዊልለይ። ፊልሞን እዩ ደዊልለይ። ፊልሞን፣ ኖ፣ ኖ፣ ፊልሞን። ኤማ። ፊልሞን፣ ወ፣ ፊልሞን ደዊልለይ። ደዊሉ፣ ሓንቲ ስራሕ ኣላ እሞ፣ ካስት ከኣ ብዙሓት ኢና ፈቲና ገለስ፣ ሕጂ፣ ንመምህር ናትካ ስእሊ ምስ ኣርኣኽዎ፣ ንሱ ቁሩብ እስኪ ይምጻእ እዚ፣ ደሓን ክሪኦም ደለኹ ገለ ገለ ኢልንስ፣ ኣነ ከኣ ከም ተምጻኢ ይፈልጥ እየ ገለ ብለኒ። ምስ ፊልሞን ከኣ ኣብ ኣስመራ ይርክብና። ኣብ ኣስመራ ፊልም ክንሰርሕ ከለና፣ ንፋለጥ ኢና። ብሓንቲ ስራሕ ተራኺብና ነይርና ማለት እዩ። ናቱ ድርሰት ኣላቶ። ብድሕሪኡ፣ ኦኬ፣ እስኪ ደሓን እሞ ኣነ ደኣ መዓስከር እንድየ፣ ጌና ኣይወዳእኹን እንድየ ዘለኹ፣ ግን ቁሩብ ጽንሕ ኢለ ገለስ ከምዚ ከይሕዘኩም ግዜ ገለ ገለ ብሎ። ኖ ኖ ጸገም የብሉን፣ ግዜ ደሓነይ ጥራይ ንስኻ ብዝተኻእለካ መጠን ኣብተን 40 መዓልቲ ድየን ገለ ዘለዋ ቀልጢፍካ ምጻና ገለ ብለኒ። ሕራይ ይብሎ። ቀጻሊ እዩ ዝድውለለይ ነይሩ። ኣብ መወዳእታ እውን ምስ መምህር ኣራኺብኒ ማለት እዩ። መምህር ወልዳይ ብጣዕሚ እየ ዘመስግኖ፣ ኣቦና እዩ። ብጣዕሚ እየ ዘመስግኖ። ገለ ከምዚ ከምኡ ዓይነት ሰብ ገለ ክትረክብ ከምዚ ሕልፊ እዩ። ይድውለለይ፣ ንራኸብ፣ መምህር ርኸቦ ብለኒ፣ ረኽቦ። ከመይ እዩ ዘሎ ሜሮን መደብካ ገለ ብለኒ። ሕጂ ንኣዲስ ኣበባ ፈቲኻ ጸሊእኻ ምምጻእ ኣሎ ግድን እዩ። ኣነ ዝነበረ መደበይ ግን እስኪ ኣዲስ ኣበባ ኮፍ ክብል እሞ ክሪኦ እቲ ኩነታት፣ ሽዑ ግን ኣብ መቐለ ስለ ዝሰርሕ ነበርኩ፣ ኣብ መቐለ ተመሊሰ ክሰርሕ ገለ እዩ ነይሩ ሓሳበይ። ሽዑ ከመይ እዩ ዘሎ መደብካ ብለኒ። ኖ ኖ ኣለኒ፣ ዋላ ሓንቲ ጸገም የለን፣ መምጸኢ ኣይተርፍን እዩ፣ ክመጽእ እየ። እስኪ ንራኸብ ሽዑ ገለ ንበሃል። ሕራይ ይብለኒ። ቅድሚኡ ኣብ ኣስመራ ዝሰራሕክወን ፊልምታት ገለ ሓተኒ፣ ገለ ከምዚ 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 ገለ ንበሃል። ጽቡቕ ኣዕሊልና ገለ። ሽዑ ናብዚ ይመጽእ። ዓቢረ ድየ ገለ እየ መጽየ። መዓስከር ተነይርካ በቃ እታ መጀመርታ ሲን ረኣይዋ፣ 1080 ኣላ። ቀዳማይ ፓርት ማለት እዩ። ብጣዕሚ እየ ገለ ክስታይ ኮይና ነርና። ምስ መጻኹ ይርእየኒ ገለ፣ እንታይ ደኣ ኣብ ስእልን ኣብዚ እንዳ በበይንኻ ደኣ እንታይ ደኣ ዓቢርካ ገለ ብለኒ። እወ መዓስከር ነገር መዓስከር እዩ ገለ ንበሃል። እቲ ካራክተር ከመይ እዩ እስኪ ነዕልል፣ ካስት ክንብባ ገለ ኢሉ ይህበኒ። ምስ ሃበኒ እቲ ካስት ቅድሚ ሕጂ ዝፈልጦ ዓይነት ካስት ኮይኑ ይስምዓኒ። ሕጂ እዚኣ ኸኣ እታ ዝበለጸት ኣድቫንቴጅ እያ። እቲ ካስት ምስ ኣንበብካዮ እንተ ደኣ ትፈልጦ ኮይኑ ተሰሚዑካ በቃ ኣሎ ማለት እዩ ብደምካ። እስኪ መምህር ከምዚ እቲ ካስት ዝፈልጦ ኮይኑ ይስምዓኒ ኣሎ እሞ ግን ቁሩብ ናትካ ምእላይ ገለ የድልየኒ ገለ ንበሃል። ፊልሞን እዩ ኣራኺብና ብመገዲ ፊልሞን ማለት እዩ። ሽዑ ናብ 1080 መጽየ፣ እቲ ዛንታ ርኢናዮ፣ ጌና ሽዑ ኢንተርተይንመንታት ንደሊ ገለ መለ ገለ እዩ ነይሩ መምህር፣ ከምኡ እዩ ዝገብር ነይሩ። ኣብ ካስት ግን እስኪ ኣባኻ ዝኾነ ዓይነት ነገራት ክጽበየ ገለ ኢልኒ፣ ብኣኣ ምስ 1080 ተራኺብና ማለት እዩ። ብዓቢኡ ኸኣ ምስ መምህር ወልዳይ። እሺ፣ ቴንክ ዩ። ክብረትከ ብኸመይ ኢኻ ኣብ 1080 ክትሳተፍ ዝበቓዕኻ? ንሳሚ ገጸ ባህሪኸ ከመይ ተቐቢልካዮ? ማለት ከመይ ተላቢስካዮ? ኦኬ፣ ቴንክ ዩ ሰላም። ብመጀመርያ ነዚ ዕድል ዝሃቡና ስታር ኢንተርቴይንመንት ከየመስገንኩም ክሓልፍ ኣይደልን። ብምቕጻል 1080 ኣብ ሓደ ጉዳይ ኢና ምስ መምህር ወልዳይ ዳይሬክተር ወይ ደራሲ መምህር ወልዳይ ተራኺብና ማለት እዩ፣ ኣብ ናይ ስታር ዝነበረ መደብ። ኣብቲ ሽዑ ግዜ ናይ ደርፊ መደብ እዩ ነይሩ። ከም ሰቡ ተዓዲሙ እዩ መጺኡ። ንዓይ ከም ዝዋሳእ ኣይፈልጠኒ፣ ዋላ ከም ዝደርፍ እውን ኣይፈልጠኒ። ኣብቲ ዝነበረ መደብ ወፂአ ክዛረብ ከለኹ እዩ ከም ተዋሳኣይ ፈሊጥኒ ማለት እዩ። ምናልባት ግን ካብቲ ሽዑ ዝረኣየኒ ሰዓት ከምዚ ካስተይስ እዚ እዩ ኢሉ ሓሲቡ ማለት እዩ። ወፂና ኣብ ደገ ተላሊና ማለት እዩ። ድሕሪ እዚ ከምዚ ከምዚ ዓይነት ስራሕ ኣላትኒ እሞ ምሳይ ክትሰርሕ ደልየ ገለ ብለኒ፣ ኣነ ኸዓ ብሓጎስ ተቐቢለዮ ማለት እዩ። ብድሕሪ እዚ ከም ስራሕ ብስክሪፕት ዓይነት ኣብ ሞባይለይ ምስ ኣስገራ ገለ ብዙሕ ግዜ ምሳይ ጸኒሓ። እሱ ስጋዕ ዝኾነ ናይ ፕሮዲስ ዝገብሩ ቻነላት ስጋዕ ዝደሊ። እቲ ሳሚ ዝበሃል ካራክተር ነዊሕ ግዜ ግዲ ምሳይ ገይሩ ኮይኑሲ ብስክሪፕት ዓይኒ ማለት እዩ። ብጣዕሚ እየ ውሽጠይ ኣእትዮ። ብሓፈሻ ኸኣ ደስ ዝብል ስራሕ ነይሩ። በዚ ምኽንያት እዚ መምህር ወልዳይ ደራስን ዳይሬክተርን ከየመስገንክዎ ክሓልፍ ኣይደልን እየ። ከምዚ ዓይነት ነይሩ ማለት እየ። ከመይ ከ ተቐቢልካዮ? ሳምስ ሓራቕ ገለ እዩ፣ ኣንጸርጽር እዩ፣ ኩሉ ኣሎ። ሳሚ ከም ዝሓርቕ ወይ ከም ዘንጸርጽር ዝገብሮ እዚ ኢሳቕ ዝበሃል ካራክተር እዩ። ብጣዕሚ እዩ ዝገርመኒ ነይሩ። ዋላ ኣብ ስክሪፕት ከንብቦ ከለኹ ቅድሚ ሜሮን ምምፅኡ መን ከም ዝሕዛ ኣይፈለጥናን ነይርና። ግን ዋላ ናይ ክልቲኦም ገለ ከንብብ ከለኹስ በቲ ኢሳቕ ዝበሃል ካራክተር ብጣዕሚ እየ ዝግረም ነይረ። ከም ትስሕቕ ገብረካ፣ ከም ትጉሂ ገብረካ፣ ኩሉ እዩ በቃ እቲ ካራክተር። ስለዚስ ብጣዕሚ ምስጋና ዝግብኦ እዩ እቲ ካራክተር፣ እቲ ሳሚ ዝበሃል ካራክተር ማለት እዩ፣ ንዑ ጸይሩ ምኻዱ። ስምዓኒ ወዲ ሓወቦይ፣ መሲልኒ ምሳኻ ተጓዓዝኩ ኣኽለኒ። ኣነ እውን ተወዲእኒ ይብለካ ኣለኹ። ወዲ ሓወቦይ፣ ፈትወካ እኮ እየ። ኣታ ግደፎ እንዶ እዚ ናይ ቅሸሻ ዘረባኻ። እንዳፈተውካ እባ ከምኡ ይትግበር። ኣታ ስምዓኒ፣ ኣነ ወልፊ ዘረባ ስለ ዘለኒ ኣይኮንኩን። ከም ሓወይ ተሰምዓኒ ነገራት ክዛረበካ ግን ግቡእ እዩ። ተሰሚዕካኒ ጽቡቕ። ኣይኮነን ግን ናይ ህይወትካ ጉዳይ ንዓኻ ምልከት። መን ደኣ እሞ ከብድኻ ረጊጽካ ኢኻ ሱቕ ዘይትብል? እዚ ዶ ደይ እዚ? ደሓን ናይ እዚስ ግደፎ ደኣ። እዚስ ግደፎ ደሓነይ። ከመይ ሕጹብ መዓንጣ ምዃነይ ከርእየካ እየ። ስማዕ እንዶ ክነግረካ፣ እንታይ ገደሰካ ኣብ ዘይጣጣኻ ትኣቱ? ወሰላም ጌርካ ዓድኻ ዘይትምለስ? ደሓን። ተደልየ ምለስ፣ ተዘይደልየ ኸኣ ኮፍ እብል። እዋ። እንታይ ዶ ግድሸኒ? እዋ። መን ኣዋድለኒ? ስምዓኒ፣ ኣዘራርባኻ ስነ ስርዓት ግበረሉ። እውደካ እየ ዝበለካ ሰብ የለን። ከም ሓወይ ግን ግቡእ ካብ ምግባር ዓዲ ይውዕል ደ። ምስ ሄዊ ምፍልላይ ድዩ ከም ግቡእ ቆጺርካዮ? ተኾይኑለይ ደኣ እወ። ሕርር በል ከዓ እብለካ ኣለኹ ኣነ። ድኸም፣ ፍጹም ኣይከውንን። ኣይንፈላለን ኢና። መጀመርታ ብሽም ስታር ኢንተርቴይመንት ነዚ ኣጋጣሚ እዚ ፈጢርኩም ምስቶም ብጣዕሚ ዘፍቅሮም መሳርሕተይ ዳግማይ ዘራኸብኩምኒ ብጣዕሚ እየ ዘመስግነኩም። ኣይትራኸቡን ኣለኹም? ኩላትና ቢዚ ስለ ዝኾንናስ ብዙሕ ከምቲ ዝድለስ ኣይኮናን ዘለና፣ ብዓቢኡ ምስዚ ሕሞም። ኦኬ፣ ዊንተይ። ዮሃና ከመይ እያ? ብዛዕባ ዮሃና እስኪ ገለ ኣዕልልኒ። ዮሃና ደኣ ውዕይቲ እያ፣ ብዛዕባ ስምዒት ናይ ካልኦት ኣይትግደስን እያ፣ በቲ ናታ ሙድ ትኸይድ ዓይነት ሰብ እያ። ግን ከኣ ገርሂ፣ ውዕይቲ፣ ኩሉ በቃ። ንዮሃና ኣብ ሓምሻይ ክፋል ክትገድፍያ ሓሲብኪ ነይርኪ፣ እንታይ ትጠንቂ? ትፈልጡላ ኢኹም ማለት እዩ። ኩሎም ይፈልጥዋ እዮም። እታ ናይ ዮሃና ካራክተር ብጣዕሚ እያ ውዕይቲ ነይራ። ገለ ድሓር እያ ከዓ ከምዚ ካራክተራ መቂሩ እምበር ኣብቲ መጀመርታ በቃ ባዕለገ፣ ስዲ፣ ብዙሕ ረሳሕ ቃላት ትጻረፍ ገለ ዓይነት ካራክተር እያ ነይራ። ሕጂ ማዕረ ክድቅሱ ከለውስ ማዕረ ረጂ ገይራ ገለ ትዛረቦ ዓይነት ሲናት ነይሩ። በቃ ሽዑ ብሰባት ዝመጸ ርእይቶ ፈጺመ ክጻወሮ ኣይከኣልኩን። ዋላ ኣብቲ ናይ 1080 ዝመጽእ ዝነበረ ኮመንት ማዕረ ዋላ ብናይ ባባስ ዝኾነ ጸቕጢ ምሽ ኣሎ፣ ዝኾነ ሰብ ክዋራዘየልካ ከቢድ እዩ። ጓልካ ከምዚ ከምዚ ሰሪሓ ገለ ክበሃል ጽቡቕ ኣይኮነን። ግን በቃ ከቢድ እዩ። ኣነ እሱ በቃ ክጻወሮ ስለ ዘይከኣልኩ በቃ ሽዑ ቀልጢፈ ስጉምቲ ክወስድ ደልየ። ግን የጣዕሰኒ እዩ፣ እንቋዕ ከኣ ኣይወሰድኩ። መጣዕሰኒ ነይሩ። ብኸመይ ከ ተመሊስኪ? እዋይ፣ በቃ ሓይሊ ናይ መሳርሕተይ እዩ። በቃ ከምዚ ምስ ክብረት ዝበዝሐ ግዜና ነዕልል፣ ገለ ብዙሕ ነገር ብዛዕባ ኣርት፣ ብዛዕባ ህይወት፣ ብዛዕባ ብዙሕ ነገር ነዕልል ነይርና። ይብለኒ ነይሩ እዩ። ማዕረ ትዝክሮ ክብረተይ? በቃ ኮመንት ነንብብ ነይርና። ኣነ ንሱንስ ክበኪ ቁሩብ እዩ በቃ ተሪፍኒ። ዋንታ ኣይተንብብዮ እንዶ ግደፍዮ ገለ ክሳብ ድብለኒ በቃ ብጣዕሚ ከቢድ ነገር ኣሕሊፈ ገለ። ሕጂ በቃ ምሽ ናይ መሳርሕተይ ሓይሊ እዩ ኣነ ከም ዝቕጽል ገይርኒ። ብዓቢኡ ከኣኒ በቃ መምህር ወልዳይ በዚ ኣጋጣሚ እዚ ብጣዕሚ ዝፈትዎ፣ ብጣዕሚ ዘፍቅሮ ደራስን ዳይረክተር እዩ። ናቱ ሓይሊ ከኣ ብጣዕሚ እዩ ትሑት፣ ጸዋር። ምሻሎ ካልእ እኮ ማዕረ በቲ ዝገበርክዎ ኣነ ክገድፎ እየ ገለ ኢለስ ግደፍዮ ገለ ክብለኒ ይኽእል እዩ። ግን እታ ጽባሕ ንግሆ ትመጽእ ነገር፣ ምሽ እታ ፍቕሪ ይደልያ ስለ ዝነበረ ብጣዕሚ እዩ ንዓይ ተጻዊሩኒ። ብጣዕሚ በቃ። ቴንክ ዩ። እወ፣ ከምዚ ዊንቲ ክትብሎ ዝጸንሐት ማለት እዩ። ኣብቲ ሽዑ ግዜ ዋላ እሳ ኣብቲ ክትገድፈሉ ዝሓሰበት፣ ከምዚ ዝግድደካ ሓይሊ ኣሎ። ከምዚ ኣብ ጓል እትው ኢልካ ክትሪኦ ከለኻ ከቢድ እዩ። ኣውዲየንስና ሓቂ ዘረባ፣ ናትና ተኸታታሊ፣ ሞራል ዝበና፣ ተስፋ ዝበና እንድዩ። ግን ኩሉ ብዓይኒ እንተኣሽሙ ክረአ ከሎ፣ ብዓይኒ ጸርፊ ወይ ከምዚ ዘይእድብቲ ጓል ገለ ዓይነት ገይሩ ክገልጻ ከሎ ግዴታ እዩ። ኣብ ከምኡ ከብጽሓስ ይኽእል እዩ ኢለ ሓስብ። ኣብቲ ሽዑ ግዜ ብሓንሳእ ኢና ንሪኦ ነርና እቲ ኮመንት። ከምዚ ምሽ ማራ በቃ ነብሳ ጸሊኣ ገለ ከምዚ ንኣርትስ ሓዳሽ ኮይና ዊንታ ገለ ግድን እዩ ነቐፌታን ሞራልን ክበካ ኣውዲየንስ ግድን እዩ። ሕጂ ደሓን ኢልካ ዝሕለፍ ነገር ግን ኣይኮናን ኣብቲ ሽዑ ግዜ። በቲ ቦቦኣ፣ በቲ ብዙሕ ምሽ ዛስዋያ ብኸምኡ ዓይነት ነገራት እዩ ቁሩብ ስራሕ ኣጽሊእዋ ነይሩ። ግን ብድሕሪኡ ደሓን እዩ። ምልስ ኢልና እንተኣሽሙ ምስ ተገብረት ስራሕ ግን እንቋዕ ከኣ ብሓንሳእ ሰራሕናያ ብል ዊንቴ በዚ ምኽንያት እዚ። እቲ ብተዓዘብቲ ዝመጽእ ኮመንት ስጋብ ክንደይ እዩ ኣብ ህይወትኩም ጽልዋ ዘለዎ? ብፍላይ ድማ ኣብ ናይ ዊንታ ጉዳይ። እወ፣ ክብረት ሓወይ ክብላ ጸኒሑ፣ ምውሳእ ክትገድፎ ኢኻ ትደሊ። ንግደፎ እሞ ኮመንት ከምዚ ጸርፊ ወይ ከምዚ ኢኻ ንስኻ፣ ከምዚ እንታይ እዚ፣ ከምዚ ኢኻ ገለ መለ ገለ። ሓንቲ ፖስት ጌርካ ሓንቲ ፒክቸር እሞ ላይክ ወሓድካ፣ ብውሽጥኻስ ከምዚ ገለ ገለ ትብል ኢኻ። ግደፎ ጸርፊ ገለ ኮመንት ገለ ኣብኡ ክኣትወካ ገለ። 1080 ካብ 1 ክሳብ 5 ኣብ ዝነበረትሉ ግዜ እቲ ናታ ቪው ደሓን እዩ ነይሩ። ከምዚ ኣዝዩ ቶፕ ገለ ኣይነበረን። ሱር ስፌት ጽብቕቲ ስራሕ እያ ትመርሓና ነይራ ንሳ። ናትና እውን ሓይሊ ነይርዎ፣ እቲ ስታር ኢንተርቴይንመንት ጽቡቕ ፎሎወርስ ነይሮም እዮም። ቀዳምነት ኣነ ከረድኦ ዝደሊ ንኦድየንስና፣ ሓደ ተዋሳኣይ ካራክተር ምስ ተቐበለ ጠቕላላ እዩ ናብቲ ካራክተር ዝኣቱ። ንኣብነት ኢሳቕ ምንጣር ገለ ነይርዎ፣ ማለት ካብ ኣፉ የንጥር፣ የምልስ፣ ከምዚ ካልእ ካልእ ክገብር እዩ ገለ እቲ ካራክተር ካልእ ነይሩ ገለ ከምዚ ብምስምማዕ ናይ እቲ ኢንተርቴይንመንት እስኪ ተኣለ ገለ ዝተባህለስ ካልእ ነይሩ ገለ ከምዚ ጓል ምስ መጸቶ ዝኾኖ ነብሱ ገለ መለ ገለ ብዙሕ ነገራት ነይሩ። ሕጂ ነዚ እንተ ደኣ ከተንጸባርቆ ዘይክኢልካ እቲ ኦድየንስ ከምዚ ፌክ እዩ ዝርኢ ዘሎ። በቃ እቲ ሪል ኣይኮነን ዝርኢ ዘሎ። ሓደ ፌክ ዝኾነ ነገር ይርኢ ኣሎ ማለት እዩ። ሓደ ፌክ ድራማስ ይርኢ ኣሎ። ዊንታ እቲ ስክሪፕት ምስ ተቐበለቶ ጽቡቕ እዩ። ብፍላይ ናብኡ እያ ጥሒላ ገለ። ኣብቲ ሽዑ ዝነበረ ኩነታት ተመሊስና ክንሪኦ ከለና በቲ እቲ ቪው የብልካን ማለት ኣብ 150 100ን ገለን ሽሕ ገለ ኮፍ ኢሉ ኣሎ። በቲ ኸኣ እቲ ኮመንት ከኣኒ በቃ ኣዋልድና ተባላሽየን፣ ኣዋልድና ሓጺር ገይረን፣ ኣዋልድና ከምዚ እንታይ ኢኽን ኮንክን፣ ኣዋልድ ከምዚ ገለ በቃ እታ ካራክተር እያ እኮ እታ ከምኡ ትገብር ዊንታ ኣይኮነትን። ውይ ከምዚስ ክኸውን የብሉን እወ ዊንቱ ወይ እቶም ተዋሳእቲ እስኪ ኣብ ኣከዳድና ቁሩብ ኣስትያት ግበሩ ክብለካ ከሎ እንታይ እዩ? ኦ እስኪ ንጠምት እስኪ ኣከዳድና ከመይ ዲና ዘለና ገለ ትብል ኢኻ። ያ ረኣየን ቆራጽ መራጽ እየን ዝገብራ፣ ረኣየን ከምዚየን፣ ከምዚያ እዚኣ፣ እዚኣ ከምዚያ፣ እዚኣ ዶ ከምዚያ ገለ እንታይ እዩ ዝኸውን መሲልካ ተዋሳኣይ? ብፍላይ ብውሽጡ ብሕልንኡ ነቲ ስክሪፕት ከምዚ ኣንድዶ እዩ ከማን ዝመጾ። ኖንዶ ክዋስኦስ ኣንድዶ እዩ ዝመጾ። ክሪኦ ይደልን እዩ። ሕጂ እቲ ኦድየንስና እንተ ደኣ ነዚ ተረዲኡ፣ ኦኬ፣ ጽቡቕ፣ እዚ ሓሲብኩሞ ዘለኹም ጽቡቕ እንድዩ፣ ከምዚ ከምዚ ንቐይር፣ እስኪ ከምዚ፣ እስከ እዚኣ ጠምትዋ፣ እስኪ ብኻልእ ዓይኒ ከኣ ረኣይዋ፣ ከምዚኣ ትብል ዘላስ ተጠንቀቑ። ኣሎ እኮ ብዙሓት ኣለዉ ገለ ከምዚ ብጣዕሚ ዝመኽሩና ገለ ኣብቲ ዲፕ ኣትዮም ገለ ሓደ ክነውሕ መዓት ጽሑፋት ገለ ዝልእኹልካ ኣለዉ። ነዚኦም ሕጂ ብጣዕሚ ኢኻ ገለ ትሕጎስ። ከምዚ ሓንቲ ላይን ጽሒፉ ከይዱ፣ እታ ላይን እቲኣ ከኣ መሊሳ ንዓኻ ከምዚ ትጎድኣካ እንተ ደኣ ኮይና ከምዚ ቁሩብ ክርድኣልካ ኣለዎ ይብል። ንዊንቱ ሽዑ ከምዚ እዩ ኣጋጢምዋ። ኣብታ ሽዓ ግዜ ኣነ ሓንቲ ነገር ተማሂረ። ሓደ ክወጽእ ወይ ከምዚ ክዕንብብ ዘለዎ ከምዚ ኣዝዩ ብሉጽ ክኸውን ዝኽእል ተዋሳኣይ ከምዚ ዓይነት ፈተነ እዩ ዘጋጥሞ። ኣብ ዊንቱ ርእየዮ ማለት እዩ። ቅድሚ ሕጂ ምስ ዊንታ ሽዑስ ነዕልል ኔርና። ዊንታ ሓፍተይ ደሓን እኮ ኣጆኺ እስኪ ደሓን ከምዚ ገለ እስኪ ንግበር ገለ። እንታይ ረሲዓ ዊንታ ከምዚ ካልኦት ሕጂ ኣብ ዝለዓለ ደረጃ ዘለዋ ስነ ጥበባውያን ናይ ዓድና ብደርፊ ይኹን ብኻሊእ ይኹን ቀደም ፎእ ገለ ገለ ዝብለን ነበረ ኦድየንስ ሕጂ ንሰን ክመጻ ዝደሊ ተቐይሩ ኣሎ። ሕጂ ዋላ ነዚ ምሽ ከምዚ እቲ ደረጃ እንዳዓበየ ከም ዝኸይድ፣ እዚ ምዃኑ እቲ ንዓኻ ዘብላሕካ ገለ ምዃኑስ ዋላ ሽዑ ዊንታስ ጠፊእዋ ነይሩ። ዊንታስ ሽዑ ጠፊእዋ ከምዚ ጀማሪት ተዋሳኢት ገለ ተቐይራ። ባ እንታይ ከምዚ ክብሉኒ ባ እሞ እንድዒ ኣታ ሜሮ ኣነ በቃ ዓቕለይ ጸቢብኒ ገለ። ኦ ሽዑ ከምዚ ሓይሊ ናይ መምህር ሽዑ ርእየዮ። እቲ ጽንዓት ዝበሃል እቲ በቃ እስኪ ኣጆኺ በቃ ደሓን ክጽመማ እየ ደሓን ኣጆኺ ኣይትገድፍያን ኢኺ ገለ እዝስ በቃ ብጣዕሚ እዩ ገሪምኒ። ከምኡ ክብለካ ከሎ ሓደ ተዋሳኣይ ዳይሬክተር ኮይንካ ዳይሬክተር እኮ ጸፊዑ እዩ ዘስርሕ። ከምኡ እዮም ዝብሉና ዋላ ከምኡ ኢና ንፈልጥ ገለ። ከምዚ መምህር ግን ከምዚ ምሽ ብዓቕሊ ገለ ኣጆኺ ደሓን ክትገድፍያ ደሓን ምግዳፍ እስኪ ሕሰቢ እስኪ ቁሩብ መዓልታት ክበኪየ ደሓን ኣጆኺ ንረዳዳእ ገለ። እዝስ ነቲ ስራሕ እንታይ ገይርዎ ሽዑ መምህር ከምዚ እንተዘይጽመማ ነይሩ ነታ ግዜስ ካልእ ካስት ምኣተወት። ኣብቲ ባክኣፕ እኮ ይሕዝ ኣሎ። ፕላን ቢ እኮ የቐምጥ ኣሎ። ግን እታ ፊልም ከም ዘይትጽብቕ ርድኦ ኣሎ። ከምዚ ቀብራ ከም ዘሎስ ትርድኦ ነይራ እያ። ንዊንታስ ዝገበረ ገይሩ ከእትዋ ከም ዘሎስ ኣምን ነይሩ። ከም እምነቱ ከኣ በቃ ከምዚ ብዝገበረ ገይሩ ተጸሚሙ ገለ ማለት እዩ፣ ተጻዊሩ ገለስ እታ ስራሕ ከም ትቕጽል ኮይና። ሽዑ ገለ ገለ ኣጃስትመንት ተገይሩ በቲ ኦድየንስ። በቃ እታ ካራክተር ከምዚ እቲ ዝነበረቶ ኣብቲ ክሳብ ፋይቭ ሽዑ እስኪ ደሓን ኣከዳድናኺ፣ እስኪ ደሓን ከምዚ እሞ ተንክፊ፣ ከምዚ እሞ ቀይሪ ገለ እንዳጸበቐት መጽያ ማለት እዩ። ሕጂ ጻዕሪ ሓደ ኣሎ፣ እቲ ናይ መምህር ምጽማም ከኣ ከምዚ ዓቢ ዝኾነ ድራማቲክ ለውጢ ኣምጺኡ ብታ ሙቪ። ብጣዕሚ ከኣ ኮኾብ ከኣ ኮይና ማለት እዩ። ንሳ መሪሓትና ወጽያ። ፊሊ ናትካ ገጸ ባህሪ ከም ህኩይ፣ ስራሕ ዘይፈቱ፣ ተጸጊዑ ዝነብር ገለ እዩ። ንስኻስ እሱ እቲ ካራክተር ምስ ተዋሃበካ ከመይ ተቐቢልካዮ? ኦኬ። መጀመርታ ንመምህር ወልዳይ ብጣዕሚ ብልቢ እንድዒ ምሽ ሓጎሰይ፣ በቃ ክገልጾ ኣይክእልን እየ። መጀመርታ ናብዚ ኣዲስ ኣበባ ምስ መጻኹ ከምቲ ሜሮን ዓንተወይ ኢልዋ ነይሩ፣ ድርሰት ዳይሬክቲንግ ዝገበረትለይ ርግኣት ተኽለ፣ ፍስሃየ ወርቅነህ እውን ከምኡ ጸሓፊ ዛንታ ዝኾነ ድርሰት ነይራን። ናብዚ መጺአ ክሰርሓ ኢለ መዲበ እንታይ ዝበሃል፣ ኣጋጣሚ ግን ኣበይ ጠፊኣትኒ ክዝክሮ ኣይክእልን። እንጂ በቃ ብኡ ተጨኒቐ በቃ ተስፋ ቆሪጸ ነይረ ማለት እዩ። ስቲል ካብ ብንእሸይ ከለኹ ንክሰርሕ ተዋስኦ ገለ ማራ እዩ ድሌት ነይሩ። ሕጂ ኣጋጣሚ ኣብ መብራት ሃይለ ምስ መምህር ወልዳይ ምስ ተራኸብና፣ ዋይ ፊሎ ወደይ ኣለኻ ዲኻ? በል ሓንቲ ስራሕ እሞ ሓስብ ኣለኹ እሞ ገለ ነገር ኮላይ ክኾነካ ገለ። ሕጂ እታ ስራሕ ምስ ኣስገረለይ ርእየዮ። ምስ ኣንበብኮ፣ ዋእ፣ ሳሚ ከምዚ በርጣጥ እዩ ገለ መለ። ኢሳቅ ኮላይ፣ እዋእ፣ ኦይ፣ መምህረይ ኢለዮ። ፍሉጥ ናይ ኤማ ኢኻ ሓሲብካ እንትኸውን ኢለ። ብሰሓቅ ክነግረኩም ኣይክእልን። ብኸመይ ደኣ ከምኡ ኢልካ ኢሉኒ። እግዚኣብሔር ይመስገን ጽዒረ ስለ ዝኣቱ፣ ናይ ግዳም ሓደር ድዩ ገለ ድዩ እንዳሸቀጥኩ ማስቲካ ሽጋራ ስለ ዝዓበኹ ስኒ፣ እዚ ኤማ ካራክተር ከምጽኦ እኽእል እየ። እዚኦም ክልተ ትብለኒ ዘለኻ ግን እንደ ከምጽኦ ኣይክእልን እየ ኢለዮ። ብኸምዚኣ ኮላይ ኣብ ውሽጠይ የእትየ ስል ምስቲ ናይ ሸቃጦ ዝነበርክዎ ኮላይ ግዳም ሓደር ዝሓድሩ ዝነበሩ፣ ስራሕ ዘይፈትዉ ዝነበሩ ብኣቶም ኮላይ ክሰርሓ ክኢለ ማለት እዩ። ከምኡውን ፊሊ ስእሊ ጠሊምካ ኣይትፈልጥን ኢኻ ኢሎምኒ። ሽዑ ሓንቲ መዓልቲ ከምኡ ምስ በሉኻ ሰባት ማለት እዩ፣ ጠሊምካ። እዚኣ ከምኡ ኣይኮነትን። ኣብ ሰዓተይ ልክዕ ከምቲ እንታይ ዝበሃል መጽየ፣ ግን ናይ ገዛ ቴሌፎን ስለ ዝተደወለኒ ግን መምህረይ እሞ በጺሐ ዶ ክመጽእ? ሰዓት ክንድዚ እመጽእ እኸውን እየ ኢለዮ። ኣጋጣሚ ግን ከይደ ግን ምስታ ናይ ግዜ እንታይ ዝበሃል ኣይጠዓመትን። እሞ መምህረይ ንጽባሕ ዶ እሞ ንክንገብረ እየ። መምህር ግን ምሽ ተናዲዱ ሓሪቑ እዩ። እምበር ብኸምኡ ኣይኮነትን። ከመይ ኣለና? መድሓር። ወዲ ጌታቸው መን እዩ? ብዛዕባ ወዲ ጌታቸው ሓጺር መግለጺ። ኦኬ፣ ቴንክ ዩ። ብመጀመርያ ነዚ ዕድል ሂብኩም ኣብዚ ምስዞም ሽኮራትን ምቁራትን ደቂ መሳርሕተይ ዝኣኻኸብኩምና ስታር ኢንተርቴይንመንት ኤንድ ሰላም ንዓኹምን ብጣዕሚ እየ ዘመስግነኩም። ቀጺለ፣ ወዲ ጌታቸው ቴዲ ማለት መዕገርገሪ፣ ዕዋላ፣ ንዝኾነ ዝደለያ ነገርሲ ተባኢሱ ክውንና ዝደሊ ሰብ እዩ። ስማዕ፣ እስኻ ግን ሓደ ስዲ ክብረት ሰብ ዘይብልካ ሰብ ኢኻ። ተሓዚና ሒዙና እምበር፣ ካባኻ ፈሪሑ ዝኸይድ ሰብ የለን። ባዕለጋ። ኣስያቸዋለሁ። የጌታቸው ልጅ አይደለሁም። ኣመጻጽኣኻ ኸ ከመይ ነይሩ ኣብ 1080? ብኸመይ ኢኻ ክትሳተፍ ተሳቲፍካ? ኣመጻጽኣይ፣ ኣርቲስት ናይ ሃገርና ማለት እዩ፣ ቶማስ ኣበራ ራስታ፣ ብጣዕሚ እየ ዘመስግኖ። ናብ 1080 ዘምጻኒ ንሱ እዩ። ኤንድ ሓፍተይ ማለት እዩ። ክልቲኦም መሓዙ ስለ ዝነበሩ ተዘራሪቦም ገለ መለስ፣ ከምዝን ከምዝን ገለ በሃሉ። እሞ እቲ ጸገም ኣለዎ ድዩ? ይምጻእ እሞ ሓንቲ ስራሕ ኣላ ይርኣ ብላ ማለት እዩ ቶማስ። በቃ ደሓን ክመጻካ እየ ገለ ትብሎ። ምስ መምህር ተዘራሪቦም ጸንሑ ገለ መለ ይመጽእ ኣነ። ምስ መምህር ኣራኺብኒ። እታ ጉዳይ፣ እታ ጽሕፍቲ፣ እታ ስክሪፕት ርእየያ። ፈትየያ። ኣት ንእሽተይ ኣርእይኒ። ፈትየያ፣ ደስ ኢላትኒ። ክሰርሓስ ደስ ኢልኒ ማለት እዩ። ሽዑ በቃ ውሽጢ ኣቲና፣ ምስ በዓል ዊንታ ገለመለ ኣላልይኒ ገለመለ። መጀመርታ ማለት እዩ ንዊንታ ርእየያ ይፈልጥኒ፣ ረኺበያ ይፈልጥኒ ማለት እዩ። ግን ብጣዕሚ ተሸርሽረ፣ ትፈልጢ? ማራ ተሸርሽረ ምስ ረኣኹዋ ገለመለስ፣ እዋ፣ ምዞም ዓበይቲ እየ ክሰርሕ፣ ከመይ ኢለ እየ ክሰርሕ ገለ ኢለስ ተሸርሽረ። ወሲደያ ነታ ስክሪፕት ርእየያ ኣብ ገዛ ኮይነ ኣንቢበያ ገለመለ፣ ብጣዕሚ ደስ ኢላትኒ። ትሬን ገይረላ። ኣብ ስእሊ ምስ መጻኹ ግን ሓቂ ሓይሽ ፈሪሐ ነይረ። መጀመርታ ኣይኮነን ነይሩ፣ ቅድሚኡ ሰሪሐ ነይረ እየ ምስ ክብረት እውን፣ ግን ፈሪሐ ነይረ። ደሓር ምስ ሰራሕኩዋ ግን በዓል ሜሮን መምህር ገለ ማለት እዩ ተሓጒሶምላ፣ ኣነ ኸኣ ተሓጒሰላ ማለት እዩ። ሽዑ ካብኡ ንደሓር ከምዚ ኮንፊደንስ ገይረ ክሰርሕ ጀሚረ ማለት እዩ። እዚኣ ትመስል። ብናትኪ ወገን ከ ኣመጻጽኣኺ ናብ 1080 ከመይ ነይሩ? ከምኡ ንዝተዋህበኪ ገጸ ባህሪ እውን ክብድ ኢሉ እዩ ነይሩ። ምስ ዕድሜኽስ ኣይከይድ ድዩ ነይሩ? ከመይ ኢኺ ተላቢስክዮ? ብመጀመርያ ስታር ኢንተርቴይንመንት ከመስግኖም እፈቱ። ብድሕሪኡ እውን ቀጺለ ንመምህር ወልዳይ ዓቐን ዘይብሉ በቃ እንታይ እሞ ክብለኪ እየ። ብድሕሪኡ እውን ናብ 1080 ክመጽእ ዝገበረትኒ ማለት እዩ ዊንታ መኮነን። ዊንታ መኮነን መሓዛይ ደይኮነስ ሓፍተይ እያ በቃ ዝፈትዋ በቃ። ብድሕሪኡ ኣጆኺ ፍሬ ከምዚኣ ስርሓላስ ከመይ ገይረ እሞ ክኽእሎ እየ ገለ ብላ። ደሓን ከምዚ እኮ ከምዚ እኮ እንዳበለስ ኣብ ጎነይ ኮይና ማለት እዩ። እሳ ጥራይ ደይኮነስ ካልእ እውን ፊልምታት ኣብ ጎነይ ኮይናስ በቃ ምሽ ከም ሓፍተይ ከምዚ ከምዚ ግበር እንዳበለት ብዙሕ ነገር ማለት እዩ። ሳላ ዊንታ እየ ሰሪሐያ ማለት እዩ። ብድሕሪኡ እውን ኣለዉ ኩሎም በዓል ክብረት ኣለዉ። ኣነ እውን ትኽኽ ኣቢለዮም ነይረ ኣብ ትሬን። ወላ ኣብ ክሰርሕ ከለኹ እውን ካሜራ ብዙሕ ክርኢ ስለ ዘይክእል መድሃኒ ከዓ ብጣዕሚ እየ ሸጊረዮ ነይረ። መዳ ካሜራማን ወላ ኣቴ ኣጆኺ እንዳበሉ ሓንሳብ ገዲፎምኒ ይኸዱ። እስከ ብዙሕ ነገር እዩ ነይሩ። ግን ኣጆኺ እንዳበሉ ኣነ ከዓ በቃ ፈራሕ ምሽ ሓራይ ሕጂ ከዓ ደሓን ክጅምር ብሎ። ሕጂ ከምኡ እንዳበልኩ መምህር ወልዳይ እሞ ተኸኽ ኣቢለዮ ነይረ ምስኪናይ ማሲ ፍረ ኣጆኺ ደሓን ከምዚ ግበሪ ሓራይ ይብሎ እሞ ሓራይ እንዳበልክ እንዲኻ ሓሪርክኒ ይብለን። ሕጂ መምህር ወልዳይ ብጣዕሚ ማሲ ከምዚ ካብ ኩሉ ኣይሓርቕን እዩ ምሽ ወላ ስኻ 10 ግዜ እንዳደጋ መጀመርታይ ስለ ዝነበረ ቅድሚኡ ካልእ ሰሪሐ ነይረ ምስ ዊንታ ግን እታ ካራክተር ብጣዕሚ ኣብያትኒ ስለ ዝነበረት ኣጆኺ ፍረ ከምዚ ግበሪ ከምዚ ግበሪ እንዳበለስ ምሽ ኣብ ጎነይ በቃ ደሓን ከምዚኣ እስከ ግበሪ ከምዚኣ ግበሪ እንዳበለስ ብጣዕሚ ኣብ ጎነይ ኮይኑ ማለት እዩ። ምስ ሜሪ ብጣዕሚ ተቓሊሶም እዮም። ስለዚ ከየመስገንክዎም ክሓልፍ ኣይደልን እየ። መምህር ወልዳይ ብዝያዳ ብድሕሪኡ ከዓ ዊንታ መኮነን ማለት እዩ። ናብዚ ዕድ መጻኹላ መዓልትስ ከመይ እግረይ ስብር ትብል ነበረት። ኣቦይን ኣደይን ምዉታት እዮም። ሓንቲ ሓፍተይ እያ ነይራትኒ። እሳ ኸኣ ድሮ ተሓጽያ ንመርዓ እንዳተዳለወት ከላ እያ ገዲፈያ መጽየ። ኣዛሚት፣ ቅድሚ ሕጂ ኣብ ዝኾነ ፊልምታት ርኢናኪ ንፈልጥ ኢና ነይርና። ኣብ 1080 ኢኺ መስለኒ ጀሚርኪ። ከመይ ይመስል ኣመጻጽኣኺ ኣብ 1080? ብኸመይ ኢኺ ኣክቲንግ ክትገብሪ ጀሚርኪ፣ ማለት ክትዋስኢ ጀሚርኪ? ኦኬ፣ መጀመርታ ምስጋና ከቕርብ ይደሊ ስታር ኢንተርቴይንመንት። ካብኡ ቀጺለ ኸኣ ሰሪሐ ይፈልጥን እየ። ናይ መጀመርታ ፊልም እያ። ደሓን ከኣ ፈቲነ እየ ድብል። ጽቡቕ ሰሪሐ ክኸውን ከኣ ተስፋ ገብር። እቲ ገጸ ባህሪ ምስ ተዋህበኪ መጀመርያ ከመይ ርኢኽዮ? ጽቡቕ ተቐቢለያ። ፈቲነያ ኸኣ። ብዙሕ ጌጋታት ኣለኒ፣ ግን ከኣ ከም መጀመርታ መጠን ደሓን ፈቲነ። ክብረት፣ ሕቶ ኣላትኒ። ወዲ ጌታቸው ክፈግኣካ እዩ ምስ ተባሃልካ ኣይፍጋእን ኢልካ ነይርካ። ሓቀይ ዶ? እንታይ እቲ ምኽንያት? ንዓይ ከኣ ክትሕውሰኒ? ሰብኣይ ኮንካ ኣለኻ ማለት እዩ። ኣታ ክንደይ ትፍክር ኢኻ? ሰብኣይ ምኳነይ ጥሩ ኣድርጌ ኣሳይቼዋለሁ። የጌታቸው ልጅ አይደለሁም። ኣታ ስቕ ኢልካ ዓፈርፈር ኣይትበል ስዲ። መን ኣቦ ዘይብሉ? ማነው ስድ? እስኻ ስዲ። ጽቡቕ ኣለኺ። ኣይተቐበልክዎን። ብምንታይ እዩ ዘይመቐበለይ ምኽንያት ከኣ ዴቭ እኮ ክፈግእ ይኽእል እዩ። ብዴቭ ኣይኮንኩን ዝዛረብ ዘለኹ፣ ብወዲ ጌታቸው ግን። ደሓር ግን ዝግበር የለን፣ ስራሕ ስለ ዝኾነ ትቕበሎ ኢኻ። እምበር ወዲ ጌታቸውስ እንድዒ ንሳሚስ ክኸውን ኣይክእልን ገለ ኢለ እዮም ነይረ። ዝክራ ኢኻ ሜሪ። ንምንታይ ኢኻ ክትፍጋእ ዘይደለኻ እሞ? ኣይ ብነብሰይ ኣይኮንኩን፣ ዋላ በቲ ዛንታ ገለ እንድሕር ገለ ምስ ተተሓሕዞ እወ ሳሚ እዩ ክፍጋእ ዘይደለየ፣ ክብረት ኣይኮነን። ዋላ እውን እታ ክትስራሕ ከላ እታ ሲን ንባዕላ እቲ ናይ ምፍጋእ ገለ መጀመርያ እየ ከምኡ ዓይነት ነገራት ከምዚ ምሽ፣ ኣይ፣ እዚስ ከም ዝተንገብሮ ገለ ኢለ እምበር፣ ደሓር ከም ዝተቐቢለዮ ዳርጋ እየ። ሕራይ ይኹን ገለ፣ ዋላ እውን ናይ ጥርሙዝ ክድርብየለይ ከሎ ገለስ ዳርጋ ተቢዐ ኣትዮ። ኣታ ወዲ ተጠንቀቕ ጥራሕ ዓይነይ እምበር ካልስ ደሓን ገለ ማዕረ ከምኡ ማለት ሓቅነት ገለ ዳርጋ መሲሉ እቲ ኣደራብያ ጥርሙዙ ምስቲ ናተይ ምድናን ሓደ ሓደ ነገራት ማለት እዩ። እታ ሲን እቲኣ ዋላ ንወዲ ጌታቸው ከይመስገንኩም ክሓልፍ ኣይደልን። ዊንቲ ስእሊ ተደጋጋሚ ትጠልሚ ነይርኪ። ሓቀይ ዶ? ትጠልም ነይራ ዶ? ኩላትኩም? ይምስክሩ ኣለዉ። ተደጋጋሚ ኣይኮነን፣ ምሽ ዶ? ዋይ፣ ከብድ መዓት እንድያ፣ ተጽላእካ መዓት እያ እታ ሕቶ፣ ግን ምኽንያት ከኣ ነይርኒ። ከምዚ ኮነ ኢለ ወይ ክፉእ ክገብር ገለ ኢለ ኣይኮንኩን ጠልም ነይረ። ኩሉ ዝሰርሖ ስራሓት መብዛሕትኡ ማለት እዩ፣ ዳርጋ ብምሉኡ ናይ ስታር ኢንተርቴይመንት እዩ ማለት እዩ። ስራሕ ይድረበኒ። ንኣብነት ናይ ሚሊ እንድሕር ኣላ ኮይና ምስ ናይ መምህር ኣብ ሓደ ግዜ ይኸውን ሓቂ። ሕጂ ክልቲኡ ምሽ ኣብ ሓንቲ መዓልቲ ይኸውን፣ በቃ ይስቅቕ፣ ናብ መን ይኸይድ ገለ ኢለ። ሕጂ ሓደ ሓደ ግዜ ኸዓ ንመምህር መብዛሕትኡ ግዜ ይመጽእ፣ ስፔሻል ድሓር ብጣዕሚ እየ ትዓሪ፣ ግን ምኽንያት ነይርዎ። ክልተ ስእሊ ብሓንሳብ ይኾነኒ ምሽ፣ ሽዑ በቃ ኣነ ኸዓ ትኸዲ። ኣብኣ ከለኹ ኢንቲ ኣብ the same times ብዙሕ ዓይነት ስራሕ፣ ኣብ ብዙሕ ፊልምታት ንርእየኪ፣ ኣብ ሓሙሽተ ሽዱሽተ ሓቀይ ኣይወጃበረክን ዶ? እቲ ዝወሃበክ ገጸ ባህርስ ከመይ ኢሉ? ዝበዝሐ ሓደ ዓይነት ድዩ ወይስ ንዓኽስ ኣይፈላለየክን ዶ? ኖ፣ ኖ፣ በበይኑ እዩ፣ ግን ብከምዚ መጽናዕቲ ገለ ሓቂ ዘረባ ኣይሽገርን እየ። ዋላ ኣብ ገዛ ሸምዲደዮ ገለ ከማን ኣይመጽእን እየ። ሽዑ እየ እቲ ሓሳብ ገለ ምሽ ሕዞ፣ ድሓር ኣይነይቲ ሲን እያ ዘላትና ገለ ኢለ ክዳውንቲ ጥራይ እየ ዘምጽእ። ንምሓዝ ኣይሽገርን እየ፣ ቀልጢፈ እየ ዝሕዝ ማለት እዩ። እቲ ገጸ ባህሪ ከኣ በበይኑ እዩ። ቁሩብ ኣብ ምንታይ ትሽገር? ብዙሕ ስራሕ እንድሕር ሒዝካ ኣብ ግዜ ሕጂ ብጣዕሚ ኢኻ በቃ፣ ናትኪ ስራሕ እንድሕር ኣላ፣ ናትኪ እንድሕር መጽእ ነታ ናይ ክብረት ግዜ ሲሰርቀሉ እቲ ሓንቲ ስራሕ ማለት እዩ። ሕጂ ኣብ ግዜ ስማራ ኢኻ ትሽገር በቃ። እምበር ኣብ ካልእ ሽግር የብሉ። ን1080 ክትሰርሑ ምስ ጀመርኩም ኣብ መንጎ ኣክቲንግ ገዲፍካ ናብ ሰኣላይ ክትኮን ደሊኻ ነይርካ? እንዳ ሰኣላይ ስራሕ ክጅምር ኢልካ ነይርካ ዶ ሓቀይ? መን ኣውፅዎ እዚ ምስጢር? መን ኣውፅዎ እዚ ምስጢር? እዋ። እወ፣ እንታይ ንገብር ነርና? ገዛ ምስ ሰብኣይ ሓትነ እየ ዝቕመጥ ነይረ። ኣብዚ ምስ ኣተኹ ንሱ እዩ ተቐቢልኒ። በዚ ኣጋጣሚ ከመስግኖም ዝደሊ ስድራ ቤቶም፣ ስድራ ቤት እንዳ ሓትነይ ማለት እዩ፣ ምስ ሰብኣያ ተቐቢሎምኒ። ዳሕራይ ኣብዚ ምስኡ ነይረስ፣ ሕጂ ትስከፍ ኢኻ፣ ኣብ ገዛ ኮፍ ኢልካ ክትውዕል ገለ፣ ከምዚ ዝኾነ ነገር ክትሰርሕ ገለ ትደሊ ኢኻ። ከምዚ ኣብ ገዛ ንሱ ስራሕ ይወጽእ፣ ኣነ ንጎ ተሲኤ ብኣ ውዕል፣ ሽዑ ገለ ገለ ትረክብ ገለ የሰልችወካ እዩ። ሕጂ ብዝተኻእለኒ መጠን ነብሰይ ክኽእል ኣለኒ ገለ ኢለ ይሓስብ ነይረ። እዛ ስራሕ እውን ነይራ። ሽዑ ምስ መምህር ብዙሕ ግዜ ትሬኒንግ ንገብር ነይርና ብውልቂ፣ ኣነን ንሱን። ብዙሕ ኣሎ ዝገበርናዮ ገለ፣ ነቲ ኢሳቕ ዝበሃል ካራክተር ከምጽኦ ዝኽእል ነገራት ማለት እዩ። ዳሕራይ ንኢንተርቴይመንታት ንዛረብ ነይርና፣ ብመገዲ ዊንታ ኢና ምስ ስታር ተራኺብና፣ ዋላ መምህር ብዝብሎ ማለት እዩ። ሽዑ ናብ ስታር ምስ ኣምጽኣ እታ ወረቐት ብጣዕሚ ደንጉዮምና። ብጣዕሚ ደንጊና ገለ ከምዚ፣ እንታይ ደኣ እሞ መልሲ እባ ገለ ወይ ናብ ካልእ ዶ ክንከይድ ነይሮም በዓል ስነ ጥበባዊ ኣማኑኤል ተኽለ ገለ ከምዚ ደሓን ፈትኑ እሞ እንተ ደኣ ኣቢሎም ናባና ትመጹ ገለ ገለ ዝበሉና ነይሮም፣ ኣለና ቲቪ ገለ ገለ። ሕጂ ብጣዕሚ ክስታይ ኮይንና፣ ከምዚ ተጨናኒቕና፣ እቲ 10 ግዜ ገዛ ኮፍ ምባል ነዊሑ፣ ከባቢ ወርሕን ገለን ሓሊፉ ገለ። በቃ እሞ መምህር ክስታይ ንግበር፣ በቃ ከምዚ ኣነ ንወርሒ ካሜራ ይስእል እየ፣ ፎቶግራፍ ማለት እዩ። ንወርሒ ብ4500 ድዩ 4000 ከባቢ ረኺበ ኣለኹ መምህር። በቃ ከምዚ ኣማራጺ የለን፣ ክሳብ ትጅምር ንሳ ዋላ ክንሰርሕ፣ በቃ ኣነ ክሰርሕ ገለገለ ይብሎ። ዘይርስዖ ዘረባ ነይሩ ገለ ሽዑ ናይ መምህር፣ ከምዚ እንታይ ዓይነት ሰብ እዩ ዘብለኒ ምስ ሰዓት እዚ ማለት እዩ። መምህርስ እንታይ ዓይነት ሰብ እዩ ገለ። እንታይ እስከ ኢልኒ፣ ኣነስ ናይ ቡን ስኢነ ኣለኹ ኢልኒ። ናይ ቡን ስኢነ ኣለኹ፣ ከምዚ ኖንዶ ንምሳሕ ንድራር ገለ ከም ንስኻ ትብሎ ዘለኻ ኣሽሓት ገለስ ነታ ቡን ዝሰትየላ ከማንሲ ኣብ ጁባ የብለይን። ግን ብእምነት ገለ እዛ ስራሕ እዚኣስ ንዓና ከምዚ ከም ተዕውተና ስለ ዝፈልጥ ገለስ ፕሊስ እዛ ስራሕ እዚኣስ ከምዚ ኣይትኽሰራ ገለ ብለኒ ማለት እዩ። ገዛ ከይድ ይሓስብ፣ ምስ ሰብኣይ ሓትነይ ንማኸር ገለ ኢና ንዘራረብ ገለ ከምዚ ከምዚ ገለ ብሎ። ኦኬ ድላይካ እንዶሞ ማስ እንድዒ እዚ ከየብለካ ገለ ከምዚ ክንደይ ኢኻ እሞ ክትጽበ ገለ ገለ ብለኒ ኸዓ ሰብኣይ ሓትነይ ሚካኤለይ ሽሙ። እሞ ኣማራጺ የለን በቃ ከምዚ እስኪ መምህር ገለ ኮፍ ኢልና ንዕልል እንታይ ንግበር ገለ ሜሮን በጃኻ ገለ በቃ ከምዚ ክትሕዞ ከም ትኽእል። ሕጂ ኣብቲ ግዜ ትሬኒንግ ከኣ እንታይ ርኢና ነርና ኢና፣ ከምዚ ነቲ ካራክተር ዝሞር ገለ ተላቢሰዮ ዓይነት ነይረ። ሕጂ በቃ ከምዚ ንስኻስ ተረኣ ገዲፍካያ ገለ ከምዚ መሊስካ ንድሕሪት ትመልሰኒ ኣለኻ ገለ ብለኒ። ኣማራጺ የለን ገለ በቃ እታ 4000 ተሰማሚዐ ነይረ ምስ ኣብ ቦሌ ዘለዉ እንዳ ሰኣልቲ እዮም፣ ኣንጀሎ ፒክቸርስ። ኣይ በቃ ኣማራጺ የለን ገለ ኢለ ይገድፎም ማለት እዩ። ንዕኦም ገዲፈ ን1080 ንሕዛ። እዚ ክብል ከለኹ ግን 1080 እቲ ስክሪፕት ስለ ዝጸላእኽዎ ወይ ገለ ኣይኮነን። ነዊሕ ስለ ኣብ ገዛ ኮፍ ዝበልና፣ መልሲ ስለ ዝሰኣና ካብ ስታር ገለ መለ ገለ እዩ። ብዙሓት ነይረን ኢንተርተይመንታት ዘራ ነይራ፣ ትዘውር ነይራ እታ ስክሪፕት። ከምዚ መልሲ ስለ ዝሰኣና ካብ ሓንቲኤን እዩ። ሕጂ መልሲ ትስእን እሞ ኣብ ገዛ ኮፍ ኢልካ ክትውዕል ከኣ ከምዚ ስኢሉ ኣይኮነን፣ ስኢልካ ኣይኮንካን ክትቕለብ ነው። ኣትሊስት ሰብኣይ ኢኻ ትሰርሕ ኣለካ ገለ። እሱ እዩ ንኽንሰርሕ በቃ ከምዚ ኣትሊስት ክሳብ ትጅምር ገለ ገለ ኢልና ሓሲብና ነይርና። ኣጋጣሚ ግን ስታር ጽቡቕ ክስታይ ገይሮም፣ ኣግሪመንት ገይሮም ተሰማሚዖም ምስ መምህር በቃ ስራሕና ንጀምር ገለ ኮይኑ ሽዑ ማለት እዩ። ድሕሪኡ እውን ጀሚርካ። ምስ ጀመርካ ኣብ ፓርት ስረ ከዓ ክገድፋ ኢልካ ነይርካ። ኣነ ወዲ ዶ? እወ። ኣይገድፈካኒ። ዋ፣ ዋ። እሞ እዚኣ ሕጂ እታ ሓቂ ድየ ክዛረብ ዋላ ከምዚ እታ ዝነበረት ኩነታት ድየ ክዛረባ? ዋ። ሳልሳይ ፓርት ኣብ ስእሊ ነይርና። ዊንታ መኮነንን ክብረትን ብኣዝዩ ብሉጽ ዝኾነ ገለ ብቕዓት ገለ ከምዚ ኣርእዮምና እዮም። ኣዝዩ ብሉጽ ዝኾነ ብቕዓት ማለት እዩ። ሕጂ ኣብ ስእሊ ኢና ነይርና። እታ ኣብ ፓርት ስሪ ኣላ፣ እታ ዝሰኽረላ ኣነ እሞ ካብቲ ባር ሽዑ ተተሓሒዝና ገለ ክስዕስዕ ገለ ይጸንሕ፣ ንሳ ትስዕመኒ ገለ ከምዚ ገንዘብ ኣለዎ ተባሂሉ እዩ ገለ። ሽዑ ንኸይድ ንገዛ ገለ፣ ንሳ እያ እታ ሲን። ንሰኣላ ነይርና ከባቢ ሰዓት 1 ገለ ከባቢ ኮይኑ። ሙሉእ ለይቲ ኢና ሒዝናዮም እቶም ገዛ። ንሰኣል ገለ መለ። ሕጂ እቲ ብቕዓት ብጣዕሚ እዩ ንዓይ በቃ ከምዚ ኣጸሊሎምኒ እዮም። እቶም ኩሎም እዞም ተዋሳእቲ ኣብዚኣ ዘለዉ ብብቕዓቶም ንዓይ ኣጸሊሎምኒ እዮም። ከምዚ ማራ እየ ዝኣምነሎም። ናቶም ብቕዓት ምስ ረኣኹ፣ ሕጂ መስተ ኸኣ ኣይክእልኔ። ናይ ብሓቂ ሰኺርካ? እወ፣ ኣይክእልኔ። ኣብኡ ንስእሊ ተባሂሉ መዳ ዝክሮ እዩ፣ ስሕቕ ኣሎ። ንስእሊ ተባሂሉ ከምዚ ጣምጣማስ ክልተ እየ ዝሰቲ። ክልተ ኣልዒለ፣ ሓንቲ ኣልዒለ ኣብ ጀነራል ክሎዝ ኣፕ ክደግማ ስለ ዘለኒ፣ ካልኣይቲ ከየውጻእኹዋ ካብዛ ኣፈያ ዳርጋ ርብዒ ገለ ትበጽሕ። ስኢሉ እዩ ዝሰቲ። ሕጂ እቲ ካራክተር ከምዚ ናብ ከምኡ ዓይነት፣ ናብ ኮሜዲ ዝተጸግዐ እምበር ኮሜድያን ኣይኮነን ኢሳቅ። ኢሳቅ ኮሜድያን ኣይኮነን። ማለት ኮነ ኢሉ ከስሕቅ ዝደሊ ሰብ ኣይኮነን። እቲ ንሱ ዝገብሮ እዩ ነቲ ካልእ ሰብ ዘስሕቆ እምበር ንሱ ንምስሓቅ ገለ ኣይኮነን። ሕጂ እዚኣ ክብላ ይደሊ፣ ክገልጻ ደሊ፣ ኮሜድያን ኣይኮነን ነይሩ። ሕጂ እቲ ኣብኡ ዝነበረ ንገብሮ ነበርና ገለ ከምዚ ምስቲ ናይ ቢራታት ገለ ይበዝሓኒ እሞ፣ ዳሕራይ ብናቶም ብቕዓት ከኣ ኣዝየ ተጸሊለ ገለ፣ ብጣዕሚ እዮም በቃ ኣሐጒሶምኒ እዮም ገለ። ገዛ ንኸይድ፣ ሰዓት 2 ገለ እዩ ወኪና ንገብር ዘለና ካብታ ባር ንገዛና ምስ መምህር ማለት እዩ። ብሓንሳብ ኢና ንቕመጥ፣ ኣነ መምህር፣ ሓበን ዝበሃል ስነ ጥበባዊ ኣሎ፣ ንፉዕ። ሰለስቴና ብሓንሳብ ኢና ንቕመጥ ነርና። እንዳኸድና ገለ በቃ ኣብ ስእሊ ኢና ነርና፣ ሙድ ኣሎ፣ ርሱን እዩ ዘሎ ክስታይና። መምህር በቃ ክጽለል እዩ ገለ ይደልዩ። ቧእ፣ ዊንታ፣ ክብረት፣ ኣነስ እንታይ ክገብረኩም ንዓኹም ገለ ገለ ብለና። ሕጂ መምህር ካስት ኣይጋገን እዩ። እዚኣ ኣዝየ እየ ዘድንቖ። ሓያል ካስቲን በቃ ማራ እዩ ሓያል። ደልዩ ገለ ፈልዩ ገለ እዩ ዝረኽበካ እምበር፣ ኣለዉ እዚኦም ተዋሳእቲ እሞ ሓደ ገለ ኢሉ ኣይኮነን። ፈልዩ ገለ እዩ ዝረክብ። ሓያል እዩ። ኣነ በቃ ከምዚ ተዓዊተ እየ በቃ ማራ ርኢኻዮ ገለ ገለ፣ እወ፣ እወ ገለ ንብል ገለ ገዛ ንኣቱ በይነይ ሓሳብ ይጅምር ሽዑ። ደይባትኒ እያ ኸዓ፣ ተሰቒላትኒ እያ። ተሰቒላትኒ እያ ዘላ በይነይ ሓሳብ ይጅምር። ስማዕ እንዳ መምህር፣ ዊንታ ቤላ ዶ ነይራ? እወ፣ ክብረት ከ ቤላ። ቻው፣ ኣነ ቤላ ኣይነበርኩን። በቃ ቤላ ኣይነበርኩን። ኣነ ፍጹም በቃ ኢሳቅ ኣይመጸን። ሽዑ ዳዕዋ ኸውን። መጀመርታ ከም ዝሰኸርኩ ከማን ኣይመሰሎን ገለ። ሜሮን ዓርኪ ደሓን። ኖርማሊ ገለ፣ ጆሃ፣ ጆሃ፣ ችድ፣ ኖ፣ ኖ፣ ኣምጺኻዮ ቤላ እዩ፣ ጆሃ ገለ ብለኒ። ኣይተገደሰለይን። ፈጹም ኣነ የምጻኽዎን። ቦርሳ ኣልዒለ ገለ ነዚ ክዳውንቲ ወጥፎ ኢልካ እዩ። እንታይ ትገብር ኣለኻ ገለ። ኸይዲ ኣነ ፍጹም ኣየምጻኽዎን። በቃ ኢሳቅ ኣይመጽን። ካልእ ካስት ድለ መምህር። ሶሪ በቃ። ናይዘን ዝሓለፋ ሰለስተ ፓርት ዋላ ባዕለይ ክሕሰካ እየ። እንታይ እንዳ ኮይኑ ገለ ከምዚ ፈዚዙ እዩ ገለ ዝጥምት። እንታይ እዩ ዝገብር ዘሎ ገለ። ናይ ብሓቂ ድዩ ገለ ኢሉ። እንታይ ኻ ኮንካ ገለ። ኣየምጻኽዎን በቃ። ከምዚ ኣብ ርእሰይሲ ካልእ ኢሳቅ ኣሎ መስለኒ። ዳሕራይ እወ። ኣብ ርእሰይሲ ካልእ ኢሳቅ ኣሎ መስለኒ። ከምዚ እዚ ይኮነን መስለኒ በቃ። ልዕሊኡ ገለ ክትጽዕር ኣለኒ ወይ ካልእ ካስት ባድለ ገለ ገለ ብሎ። ደገ ይወጽእ። ተሓንጊጠ ቦርሳ ገለ ጽርግያ፣ ቧ፣ ንዓ ናበይ ደሊኻ? ናብ ሰብኣይ ሓትነይ ክምለስ እየ። ኣነ በቃ ጎፋ ክምለስ እየ፣ ጎፋ ኮፍ ክብል እየ በቃ። ሽዑ በቃ ከምዚ ስሒቕና ኢና፣ ከም ሓቂ ኢና ስሒቕና ገለ። ሓበን ወጺኡ ገለ። እንታይ ኢኻ ትገብር ዘለኻ? ገለ ጥራይ እዮም ዝብሉኒ። በቃ ከምዚ ምስቲ ካስት ሓቂ ዘረባ፣ ክብረት ትዝክሮ ተኮይንካ ባእሲ ነይርና ምስቲ ካስት። ኢሳቅ ጭው ዝበለ ወዲ ሃገረሰብ ኣይኮነን። ጭው ዝበለ ወዲ ከተማ ከ ኣይኮነን። መንጎ መንጎ እዩ። መንጎ መንጎ እዩ። ሕጂ መንጎ መንጎ ካስት ብጣዕሚ እዩ ረባሺ። ኢቭን እቲ ኦድየንስ ከኣ እንታይ ክሓስቦ ይኽእል እዩ? ኣታ ወዲ ዓድስ ኣይከኣሎን እውን ክብለካ ይኽእል እዩ። ምኽንያቱ ናብ ኣስመራ ገጽካ ስለ ተምጽኦ። ሕጂ እቲ ካስት ኣባጊዕ ክሸይጥ፣ ኣጣል ክሸይጥ ገለ ገለስ ኣስመራስ ከም ድላዩ እዩ ዝፈልጣ ገለ። ሸቂጥላ እዩ ማይ ተመናይ ገለ በዓል ጎዳይፍ ገለ፣ እቲ ቃሓውታ ገለ። ሕጂ እዚ ስለ ዝፈልጥ እቲ ካራክተር፣ ኣብቲ ናቱ ላህጃ ኣወጻጽኣ ዋላ ኣብቲ ናቱ ናይ ኣክቲን ሙድ ኣዝዩ ፈታኒ ነይሩ። ሕጂ ኣብ ርእሰይ ክሳብ ስእሊ ዝጅምር ረብሻ ናይቲ ካራክተር ነይርኒ። ብጣዕሚ ይርበሽ ነይረ፣ ይጽዕረሉ ነይረ፣ ይርበሽ ከኣ ነይረ። መምህር ከኣ ከምዚ ከም ሓቂ ገለ ከምዚ ክስታይ ገይርኒ እዩ፣ በቃ ንዓይ ከም ጸሪብኒ እዩ። ሕጂ መምህር ከምዚ ገጽካ ሃበኒ ቁሩብ ኣይፈተኽዋን ገለ ከምኡ ኣይኮነን ዝብል። በቃ ኣብ እዝንኻ እዩ ሕሹኽ ዝብለካ። እስኪ እቲ ካራክተር እኮ ከምዚ እዩ ሜሪ፣ እስኪ ከምዚኣ እዩ እሞ ገለ ፍሉይ ዓይነት ቅዲ ናይ ዳይሬክቲንግ ኣለዎ። ኣነ በቃ የእሚንና እዩ። ሓያል ዝኾነ ቅዲ ናይ ዳይሬክቲንግ ገለ ኣለዎ። ኣብ እዝንኻ እዩ ዝነግረካ። ሜሮን እቲ ሙድ ስኒ ከምዚ ከምዚ እኮ እዩ፣ ከምዚኣ እያ። ሕጂ ከምዚኣ እያ ዘላታ ዓይነት እንታይ ዝበሃል ገለ። ኦኬ እስኪ ክደግማ። ምስ ኣተኻስ ጽቡቕ ትመጽእ። ሽዑ በቃ ከምዚ ምትእምማን ገለ ዳርጋ ጽቡቕ መጺና ብሓይሊ መሊሶምኒ ካብታ ጽርግያ ገለ ማለት እዩ። እዚኣ ተውጽኣ ዘለኻ ሰብ ግን ዳሕራይ ክረኽበካ እየ። ደልየካ እየ። ኣይውድእን እየ ኣለኹ። እሺ፣ ነቲ ኣብ ስክሪፕት ዘሎ ኢሳቕ እውን ኬድካ ብኣካል ናብ መብራት ሓይሊ ወሲዱካ እዩ መምህር? እዋ። ረኺብካዮ ኢኻ? እዋ። ከመይ ተሰሚዑካ ምስ ረኣኻዮ? ኢሳቕ ኣብ ስክሪፕት ዘሎን ኢሳቕ ኣብቲ ኣክቲንግ ዘሎን ምርኻብ ነይርዎም ዶ? እዋ። እንታይ ይብለኒ ነይሩ መምህር? ቤዚክ ትሩ ስቶሪ ኣይኮነን። እቲ ኢሳቕ ዝበሃል ካራክተር ግን ብህይወት ኣሎ። ኣብዚ ሕጂ እዋን ኣሎ ማለት እዩ። ኣብ መብራት ኣሎ። ብጣዕሚ እዩ መስሓቕ፣ ብጣዕሚ እዩ ገርሂ፣ ጥዑም ሰብ እዩ። ኣሎ እኮ እቲ ኢሳቕስ ኣሎ መምህር ሓወይ፣ ቅድሚ ዝኾነ ነገር ናብ ላህጃታት ገለ ምእታውናስ እስኪ ክትሪኦ ገለ ብለኒ መምህር። ኦኬ፣ ሕራይ ጽቡቕ ገለ ንበሃል። ምስ መምህር በቃ ንጎን ምሸትን፣ ንጎን ምሸትን ገለ ኢና ንራኸብ ነርና ኣብ መብራት። ኣነ ጎፋ ነይረ፣ መምህር ካብ ጀርመን ናብ መብራት መጽእ፣ ኣነ ንራኸብ ማለት እዩ። ድሕሪኡ፣ ንዓናይ እስኪ ክወስደካ እየ ሎማዓንቲ ገለ ኢሉ ይጽውዓኒ ገለ፣ ንዓብሲ ኣሎ በቃ፣ ንዓ ረኺበ እየ ገለ ብለኒ። ሕጂ ከምዚ ሉል ከም ዝረኸብካ ማለት እዩ። እቲ ዝዓበየ ብልጫ ከኣ፣ እቲ ካስት ካብ ቅድሚ ዓይንኻ እንተ ደኣ ኣልዩ ጽቡቕ እዩ። ቶታል ኣይኮንካን ኢሚቴት ትገብሮ፣ ግን ሂንትታት ትረክብ ኢኻ። ሽዑ ንራኸብ፣ ኮፍ እብል፣ ኣጋጣሚ ብታ ሽዓ ግዜ ሓደ ረባሺ ሰብ ነይሩ ምስኡ። ወላ ሓንቲ ከዕልለና ኣይከኣለን። ምስ መምህር ንተኻኸር ገለ ባ፣ ገለ ባ ግበር ኣዕልሎ ባ ገለ። ሰምዕ ጥራይ እዩ ዘሎ ንሱ። ሕጂ ዋላ እቲ መልክዑ፣ ሓቂ ኣይሕሱን እየ፣ ከምዚ ዋላ እቲ መልክዑ ከደራይ፣ ሽኮሪና ወዲ እዩ ገለ፣ ንዑስ ኣይሓሰብክዎን ከማን። ኣይሓሰብክዎን፣ ወዲ ዓዲ ገለ ኢለስ ከምዚ ኣይሓሰብክዎን ገለ። በቃ ከምዚ ኣለባብስኡ ገለ ገለ ኩሉ ጀንትል እዩ ገለ፣ ኬፍ ኣለዎ ገለ። ናብቶም ካልኦት ሓስብ ኣበይ ደኣ እዩ ዘሎ ገለ ብል መምህር እኮ እዩ ገለ ብል፣ ወይለይ ንስኻ ዲኻ ሒዘካ ኣለኹ። ተጠመትካ ገለ በቃ ምዝራብ ስእን። ኣታ መምህር ንዓ ንኹለፎ ገለ። ነቲ ኮሊፍና ዕላል ነጀምሮ። ጅምር ምስ ኣበለ ይኣትወና እቲ ሓደ ይሰቲ ስለ ነበረ ቁሩብ ረሲኑ ነይሩ እዩ። ነዛ ዕላል ፋሕ እትወላ። ኦ፣ በቃ ደሓን መምህር፣ ከምዚ ኣትሊስት ቁሩብ ተን ዝደልየን ኣነ ረኺበየን ስለ ዘለኹ ንዓናይ ንተስእ ገለ ንበሃል፣ ምስ መምህር ንዓናይ ከፋንወካ ኢሉ ሒዝኒ ይወጽእ ማለት እዩ። ሽዑ ነዕልል፣ እወ፣ እቲ ላህጃ ርእየዮ ኣለኹ፣ ናይ ገለ ከባቢ ዓዲ እዩ፣ ናይ ገለ ከባቢ ማለት እዩ። ሕጂ መምህር ከኣ እንታይ ይጥቀም እዩ? ትውክልቲ ዝበሃል ነገር የለን። ኤርትራ ኢኻ፣ ወዲ ሃገረሰብ ተኮይንካ ኣበየ ዘሎ ሃገረሰብ ንዑ ኢኻ ትውክል። ነቲ ናይ ሓደ ከባቢ ሃገረሰብ ኣይኮነን፣ ነቲ ናይ ሓደ ከባቢ ሃገረሰብ ከኣ ኣይኮነን። ሕጂ እቲ ላህጃ ግደፎ ኢልኒ። ኦኬ፣ ላህጅኡ ግን ናይ ገለ ከባቢ እዩ፣ እወ፣ ንሱ ይትረፍ። በቃ ገለ ነገር ግን ርኢኻ ትኸውን፣ ርእየ ኣለኹ በቃ። በቃ ጽቡቕ። ሽዑ ናብ ትሬኒን ኣቲና፣ መምህር ከኣ ኣልየኒ ጀሚሩ፣ ክንመጾ ጀሚርና ነቲ ካስት ገለ፣ ጽቡቕ እዩ። መምህር ከኣ ቁሩብ ናይ ስነ ጥበባዊ ሃገርና ኣዝዩ፣ ኣዝዩ ክቡር ዝኾነ ስነ ጥበባዊ ሃገርና ኣማን ሓምድ ባድሻ ኣዝዩ፣ ኣዝዩ፣ ብጣዕሚ እዩ ዝፈትዎ መምህር። ሕጂ ንዓይ ከኣ ናበይ ይጸቕጠኒ ነይሩ፣ በቃ ንባድሻ እሞ ዘክሮ ኣብ ናይ ዓድታት ገለ ክሰርሕ ከሎ ገለ ገለ እንዳበለ ከምዚ ይጸቕጠኒ ነይሩ፣ ገለ ገለ ነይሩ፣ ከምዚ ነእትዎ ነበርና፣ ነውጽኦ ነበርና ገለ ኮሚታት እናገበርና ብጣዕሚ ጽቡቕ ስራሕ ተሰሪሑ ማለት እዩ። ንመምህር ብኸመይ ትገልጾ? መምህርስ ከም ዳይሬክተር ከመይ ዓይነት ዳይሬክተር እዩ? ንዓኹም ከ ኣብ ኣተሓዛ ተዋሳእቲ ከመይ ነይሩ? ከመይ ገይሩ ሕዘኩም ነይሩ? መምህር ብኣይ ማለት እዩ ክገልጾ፣ ኣቦይ፣ ሓወይ፣ ኣደይ፣ ዓርከይ፣ መሓዛይ እዩ ንዓይ። ብጣዕሚ እየ ዝፈትዎ። ኣብ ዳይሬክትኑ፣ ማለት ዳይሬክት ክገብር ከሎ ምምጻእ ኣብየካ እዩ። ኣለዉ ዝሓርቁ ዳይሬክተራት ኣለዉ። ከምዚ ዘይትገብሮ፣ ከምዚ ዘይትገብር፣ ዋ እንታይ ኢኻ ከምዚ ከምዚ ዝብሉኻ ኣለዉ። መምህር ግን ሓንቲ መዓልቲ ዋላ ከምኡ ርእየሉ ይፈልጥኒ። ምሽ ዴቨይ ኣጆኻ ከምዚኣ እንድያ ከምዚኣ እስከ ግበራ ኣጆኻ ከምዚኣ ከምዚኣ ገለ እንዳበለ እዩ ዝኣልየካ ተረዲኽኒ። እንድዒ ብጣዕሚ እየ ዘመስግኖ ማለት ብኡን ብቶማስን እየ ክሳይ ኮይነ ዘለኹ። ብድሕሪኦም ከኣ ምስዞም ምቁራት መሳርሕተይ ብኦም ከኣ ዓቢና ኢና። ዓብየ በቃ ወጽየ ብሰንኮም እየ ወጽየ ኣብዚ ደረጃ እዚ በጺሐ ዘለኹ ማለት እዩ። መምህር ብኸምዚ እየ ዝገልጾ ማለት እዩ። ዴቭ፣ ኣምሓርኛ ኣበይ ኢኻ ተላሚድካ? ብዙሓት ተዓዘብትስ እዚ ኣምሓራይ ገለ እናበሉ እዮም ኮመንት ዝጽሕፉልካ ኣብ ብዙሕ ፊልምታት ዋላ ናይ ትግርኛ ተዋስኦ። ሓቀይ ዶ? መብዛሕትኡ ሰብ እወ ይገርመኒ እዩ፣ ከምኡ ኢሉ ክጽሕፍ ከሎ ገለ መለስ ይገርመኒ እዩ። ማዕረ ክንደይ ተላቢሰዮ ዘለኹ እየ ዝብል ነይረ። ኣምሓርኛ ገዛውተይ ቀሓውታ እዩ። መብዛሕትኦም ኣብ ቀሓውታ ኣምቸታት ነይሮም እዮም። ጎረባብትና እውን ዳርጋ መብዛሕትኦም ኣምቸታት እዮም ነይሮም። ብንእሽተይ ከለኹስ ላይክ ኣምሓርኛ ንዓይሲ ከምዚ የዕቢኒ እየ ክብሎ ዝኽእል። የዕቢኒ ኣብ ቀሓውታስ ኣምቸታት ስለ ዝነበሩስ ብዙሕ ትግርኛ ኣይክእሉን እዮም ነይሮም። ከምዚ ምጻለይ ማይ ኣምጻለይ ገለ ክብሉኻ ከሎ ብኣምሓርኛ ስለ ዝብሉኻ ብኢታት ሒዘዮስ ዓብየ ማለት እዩ። ኣብዚ ዓዲ ምስ መጻና ኸኣ ኣምሓርኛ ጸኒሕና ጽቡቕ ከይደ እየ ዝብል ኣነ መስለኒ። ከምኡውን ካራክተርካ ኣይተበትከካን። እቲ ጸያፍ ኣወጻጽኣ ናይ ትግርኛ ስቲልስ ነይሩ። እሱ ኸ ካበይ እዩ? እወ፣ እሱ ኸኣ ኣብዚ ዘለኹዎ መብራት ሃይል ኮንዶሚንየም ማለት እዩ። ጎረቤትና ሊድያ ትበሃል ኣላ። ኣምቸ እያ። ኣብዚ ዓዲ ብዙሕ እያ ገይራ። መጀመርታ ኣብዚ ተወሊዳ ንኤርትራ ከይዳ፣ ካብ ኤርትራ ኸኣ ናብዚ መጽያ ማለት እዩ። ኣብዚ ዓዲ ኸኣ ብዙሕ ዓመት ገይራ ማለት እዩ። ትግርኛ ብዙሕ ኣይትኽእልን እያ፣ ይኣብያ እዩ ትግርኛ። ሕጂ ካብ ናታ ይመሃር ነይረ። ኤጌን እውን ዝኾነ እቲ ስክሪፕት ከምጽኦ ከለኹ ትሕግዘኒ ነይራ እያ። ማለት እቲ ኣጸያይፋ ናይቲ ትግርኛ ገለ መለስ ትነግረኒ ነይራ እያ። እዚ ከምዚ ግበሮ፣ ከ ክትብል ከለኻ ኬ ገለ ገለ ኣእትዎ ገለ ትብለኒ ነይራ እያ። ሓጊዛትኒ እያ እሳ፣ ማለት ከየድነቕኳ ክሓልፍ ኣይደልን እየ። ውጡ በዚ ዝመጻኩም። ውጡለይ። ስቕ በል ኣታ። ውጡ። ገዛኻ ዝመጻካ ጋሻ ውጻእ ኣይበሃልን። ባዕለይ ጸዊዐዮ። ኣታ። ወይኔ ቴዲ። ብገዛ ሃገረይ ብኣኩም ሰላም የላጣ። ቴዲ ተረጋጋ። መጀመርያ ሃገር ዘይብሉ ሰብ የለን። ደሓር ከኣ ጥዕናኻ ክንሓተካ ኢና መጺና። ብወዲ ሓወቦኻ ጌርካ ሃሪምካኒ ምሽ? ክሃርመካ ተዝደሊ እሞ ባዕለይ ብኢደይ ምኣተኹኻ። ግን ኣነ ባእሲ ዝፈቱ ሰብ ኣይኮንኩን። ኣሳያችኋለሁ። ዋእ፣ ኣታ ቴዲ፣ ሰላም እኮ ኢና ደሊና መጺና። ዝም በይ ውሸታም። ሕራይ፣ እዚኣ ሕጂ ዘቕርባ ደርፊ ከምዚ ናይ ጋዕዳ ኣብ ምዝንጋዕ፣ ኣብ ሳዋ ድዩ፣ ኣብ ዝኾነ ቦታ፣ ኣብ ፈቐዶ ኣንጎሎታት ዝድረፍ ዝነበረ ልሙድ ደርፊ፣ ከምዚ ጁባ ምስ ጎደለ ገለ ትብል እሳ ከስምዓኩም። ጁባ ምስ ጎደለ ገንዘብ ምስ ሰኣንካ፣ ጁባ ምስ ጎደለ ገንዘብ ምስ ሰኣንካ፣ ሓወይ ዝበልካዮስ ይወራዘየልካ፣ ሓፍተይ ዝበልካያስ ትወራዘየልካ፣ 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 ትወራዘየልካ። ከቢረ ምስ መትኩ ናቴና መኪና፣ ብየማን ብጸጋም ተዓጂባ ነብሰይ፣ ዓሌት ቤተሰባ ሸበድበድ ትብለለይ። እንታይ ክዓብስ እዩ ዘይሪኦ ብዓይነይ፣ ዘይሪኦ ብዓይነይ፣ ዘይሪኦ ብዓይነይ፣ ዘይሪኦ ብዓይነይ። ብህይወት እንከሎ ተዘይሓጊዝካዮ፣ ብህይወት እንከሎ ተዘይረዲካዮ፣ እንታይ ክዓብሰሉ ምስ ሞተ ዋይ ዋዮ፣ እንታይ ክዓብሰሉ ምስ ሞተ ዋይ ዋዮ፣ ምስ ሞተ ዋይ ዋዮ፣ ምስ ሞተ ዋይ ዋዮ፣ ምስ ሞተ ዋይ ዋዮ። ጅባ ምስ ጎደለ ገንዘብ ምስ ሰኣንካ፣ ጅባ ምስ ጎደለ ገንዘብ ምስ ሰኣንካ፣ ሓወይ ዝበልካዮስ ይወራዘየልካ፣ ሓፍተይ ዝበልካያስ ትዋራዘየልካ፣ ይዋራዘየልካ፣ ይዋራዘየልካ፣ ይዋራዘየልካ። Thank you ሙሴ። ሙሴ፣ ብጣዕሚ እየ ዘመስግነካ ነዚ ኩሉ ትገብረልና ዘለኻ ሎማዓንቲ። ንብዙሕ እዋን ኢኻ ጠፊእካ ነይርካ ካብ ሚድያ። እንታይ እዩ እቲ ሪዝን? ኦኬ፣ ሕራይ። መጀመርያ እውን በዛ ኣጋጣሚ ክገልጾ ዝደሊ፣ ብውልቃዊ ስራሕ እየ ናብዚ መፅየ። ኣጋጣሚ ከዓ እዚ ናትኩም መደብ ከምዚ ኣሎ ምስ ተባህለ፣ ኣብኡ ከም መሰጋገሪ ሲ ገለ ናይ ጋዕዳ ደርፍታት ከተቕርበልና ኢኻ ምስ ተባሃልኩ፣ እዚኦም ናይ 1080 ተዋሳእቲ ከዓ ብጣዕሚ ካብቲኦም ዝፈተኽዋ ድራማ እያ፣ ዝፈተኽዎም ተዋሳእቲ እዮም። ከምዚ ሲሪየስ ፊልምስ መብዛሕትኡ ግዜ ኣስመራ ከለኹስ ብዙሕ ይርኢ ኣይነበርኩን ኣነ። ኣብ ገዛ፣ ኣብ ዝኸድካዮ ቦታ ግን 1080 ጥራይ እዩ ነይሩ ዘረባ ማለት እዩ። So ኣነ ንባዕለይ እውን ክከታተላ ጀሚረ። በዛ ኣጋጣሚ ከዓ ሎማዓንቲ ኣብ ጎኖም ኮይነ ዋላ እዚ ደርፍታት ከም መሰነይታ ከቕርበሎም ምኽኣለይ ሲ ብጣዕሚ ሕጉስ እየ። ብጣዕሚ ደስ ዝብለኒ ማለት እዩ። መጀመርያ ናብታ ሕቶኺ ክምለስ፣ ንነዊሕ ግዜ ሓቅኺ ኢኺ ካብ ሜድያ ጠፊአ ኣለኹ። እሱ ከዓ በቲ ካልእ ሞያ ኣለኒ፣ ካልእ ስራሕ ኣለኒ፣ ከም ሶሻል ወርከር እየ ዝሰርሕ፣ ኣብ ሚኒስትሪ ማለት እዩ። እሱ ከዓ ኣዝዩ ጽዑቕ ዝበለ ስራሕ እዩ ዘለዎ። ከም ዝደልዮ ግዜ ይረክብ ኣይነበርኩን ማለት እዩ። እቲ ኣርት ይሰርሕ ኣይነበርኩን ኣይኮነን፣ ዜማታት ይሰርሕ፣ ግጥምታት እውን ይሰርሕ እየ። ግን ናብ ስቱድዮ ኣቲኻ ናብ ተዓዛባይ ናብ ሰማዓይ ንኸተቕርቦ ንውሕ ዝበለ ግዜ ስለ ዘድልየካ፣ ምስቲ ባህሪ ናይቲ ስራሕ ከዓ ስለ ዘየፍቀደለይ ማለት እዩ እምበር ብጣዕሚ እቲ ድሌት ኣሎ። በዛ ኣጋጣሚ ከዓ ኣብዚ መፅየሉ ዘለኹ እዋን ሓንቲ ሓዳሽ ደርፊ እውን ኣዳልየ ኣለኹ። ምስ ስታር ኢንተርቴይንመንት እውን ኣብዚ ቀረባ ግዜ ክንሰርሓ ኢና። ስለዚ ናብ ኦዲየንስ በዛ ስራሕ እዚኣ ክምለሶም እየ ማለት እዩ። Thank you። ኣይወዳእኹን። ኣራይ። ካብ 1080 ከ ንመን ተድንቕ? ኣብ ቅድሚኦም ኮይኑ እምበረይ ንመን ተድንቕ እስኪ? ዋ፣ እዚኣ ከባድ ሕቶ እያ። ካብዚ ምስ ወፃኡስ ኩሎም ክባሱን እዮም ማለት እዩ። ኣነ ከም ተዓዘብክዎ ማለት እዩ፣ ኩሎም እቲኦም ዘዝተዋህቦም ሲ በብናቶም ኢኻ ክትጥምቶ ዘለካ ማለት እዩ። ካብ ዮሂን ጀሚርካ እቲ ዝተዋህባ ካራክተር ኣዝያ ጽቡቅ ጌራ ተላቢሳቶ። ከምዚ ሕጂ ክትገልጽዎ ዝጸናሕኩም እውን ብዙሕ ዘየድሊ ኮመንትን ገለን ኣስዒቡ ነይሩ። ግን እቲ ዝተዋህባ ካራክተር ኣዝያ ብጽቡቅ ስለ ዝተላበሰቶ ከዓኒ ኣዝየ ፈትየያ። ኢሳቅ፣ ሳሚ፣ ዋላ ኩላትኩም ማለት እዩ። ዋላ ወዲ መን እዮም ኢልኩም፣ ኣሚቼ፣ ወዲ ጌታቸው፣ ፊሊ፣ ኣማኑኤል ማለት እዩ። ኣብ ዝተዋህቦ ቦታ ሲ ኣዝዮም ጽቡቅ ስለ ዝተዋስእዎ፣ ኣነ ኸ ከም ስነ ጥበባዊ መጠን ከምዚ ጸገ ክሕዝ ስለ ዘይደሊ፣ ጃስት ንኹሎም እየ ፈትየዮም ክብል ይኽእል። ኦኬ፣ እሺ። Thank you ሙሴ። You're welcome። ናብቲ ናይ መጀመርያ 1080 ክፋላት ክመልሰካ፣ ኩላትኩም ሲ ከመይ ትወሃሃዱ ነይርኩም? ብ1080 ዲኹም ተላሊኹም ወይስ ቅድሚኡ ትፋለጡ ነይርኩም? እወ፣ ቅድሚኡ ዊንቲ ምናልባት ብማስ ሜድያ ንፈልጣ ማለት እዩ። ምርኻብና ግን ሽዑ ጋሻ እዩ፣ ሓድሽ እዩ ማለት እዩ። ዋላ ሜሪ፣ ዴቭ ኣብ ሓደ ስፍራ ኢና ንቕመጥ፣ ብሓንሳእ ኢና ኣብ ሓደ ገዛውቲ ኢና፣ ግን በቲ ናይቲ ዓውዲ ኣብ ስራሕ ዝተራኸብናሉስ ጋሻ ኢና፣ ሽዑ ኢና ተራኺብና ማለት እዩ። ኩሎም ማለት እዩ። እንድዒ ብጣዕሚ ዝያዳ ምስጋና እዩ ዘለኒ ኣብ ተዋሳእቲ 1080 ማለት እዩ። ሞራል ዝቡኻ፣ ንክትሰርሕ ዘተባብዑኻ ከምዚ ዓይነት ተዋሳእቲ እዮም። ብዙሕ ነገር ሰሪሐ እንድዒ ብጣዕሚ ከየመስገንክዎም ክሓልፍ ኣይደልን እየ። ተዋሳእቲ 1080 ማለት እዩ። ካብ ደራስን ዳይሬክተር መምህር ወልዳይ ጀሚርክ ማለት እዩ። ፊሊ፣ ሓንቲ ኣላ ዝገረመትኒ ነገር፣ እተን ናይ ዚንጎ ገዛታት ኣብዚ ዓዲ ትርእየን ምሽ ኣለዋ? ኣብአንስ ኣቲኻ ደቂስካ፣ ሓቂ? እቲ ሓሳብ ካበይ እዩ ዝብገስ? ካብ ናይ ደራሲ ድዩ ወይስ ንስኻ እውን ኣብኡ ፓርት ነይሩካ? እታ ናይ ዚንጎ ስኒ ኣብ መዓስከር ከለናስ ከምዚ ብዚንጎ ዝተሰርሐ ስኒ ኣልጋ ኣሎ፣ ኣልጋ ኣሎ፣ ኣልጋ ኣሎ ገለ ብሉ። ሕጂ ኣበይ ገለ ምስቲ ክንዛወር ክንናፈስ ኣምሲና ገለስ ንኸዱስ ኣልጋ ኣልጋ ገለ እንዳበሉስ ብዚንጎ እንታይ ዝበሃል? መምህረይ እሞ በዘን ናይ ዚንጎ ዘለዋ ስኒ ኣብኡ እንታይ ዝበሃል? ኣብ ጎደናታት ዘለዋ ስኒ ናብኣቶም ኣስርሑና ኢልናስ ከምኡ ዘይንገብር ኢና፣ ብኸምኣ ሰሪሕናያ ማለት እዩ። ዓይነት ነገር እውን ነይራ መስለኒ። ዋእ። እንታይ ኣጋጢሙ? ኣይትተኣተው እያ ኣትያ። ምስ ኣተኹ ስኒ በቃ ሓንሳ ገለ መዳ ቅልጥፍ እባ፣ መዳ ቅልጥፍ እባ ገለ ስጋብ ኣትየ ስኒ ከምዚ እንድዒ ቁንጪ ገለ ስኒ ቁሩብ ትንክፍ ትንክፍ ኣቢሎምኒ እባ። የብለይን ኮይኑ። 100 ብር ኣለ? 20 ቅርሺ ኣለዋኒ። 20 ብር? ንካው፣ ንካው፣ እለፍ፣ እለፍ፣ እለፍና፣ እንዲ እንዳ ቅልጥመ እንዳለ፣ እለፍ። የብለይን ኮይኑ። ኣታ ንካው፣ ቶሎ በል፣ ንካው። በል ሕራይ፣ 30 ቅርሺ ግበረኒ። ኣይሆንም፣ ንካው፣ እለፍ፣ እለፍ። በጃኻ። እንዴ? በጃኻ፣ የብለይን ኮይኑ እምበር ፈትየ ኣይኮንኩን። በጃኻ። ወገቡን ልበለው እንዴ፣ በጃኻ። ጥርዝ፣ እሺ፣ በቃ፣ ጥርዝ፣ ጥርዝ። የብለይን ኮይኑ እምበር። ቀስ ብለህ እዚህ ጋር፣ ቀስ ብለህ። ማኮ ነይረ፣ የብለይን ኮይኑ። በቃ፣ እሺ፣ ግባ፣ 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 ቶሎ በል፣ ግባ። ግባ፣ አፍጥነው፣ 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 አፍጥነው። ሕራይ። ለጥ በል በቃ። ድምፅ ምናምን እንዳታሰማሽ፣ እ? ሕራይ፣ ሕራይ። ፊሊ ከም ጸሓፋይን ደራስን ሓቂ ዶ? ከምኡ ኮይንካስ ንብዙሕ ግዜያት ሰሪሕካ ኢኻ። ኖ፣ ኖ። እዛ ዝበልክያ እወ። ስጋብ ኣብ ማስ ሜድያ እንታይ ዝበሃል? እወ። ካብ ብንእሽተይ ኣትሒዘ ስኒ ድሌት፣ ባህጊ፣ ኩሉ እንታይ ዝበሃል? እግዚኣብሔር ይመስገን ኣብዚ ሰዓት እዚ ጥዕና ረኺበ፣ ሲል መዓልታዊ ስኒ ብመድሃኒት እየ ዝንቀሳቐስ ነይረ። ኤፕለፕሲ ዝበሃል ሕማም እንዳወደቅኩ እንዳተሳእኩ ኣብ መዓልቲ ሸውዓተ ከይንና እበልዕ ነይረ ማለት እዩ። ሕጂ ብኸምኡ ዋላ በዓል መምህር ይኹን በዓል ኩሎም እንታይ ዝበሃል ስኒ በዚ ኣለዉ ስእሉ ኣለዉ እንድሕር ኢሎምንስ እጎይ ወላ ሓንቲ ዘይብለይ እንታይ ዝበሃል እቲ ውሽጣዊ ባህጊ ድሌት እንታይ ዝበሃል ካብኡ ሽዑ መጀመርታ ስርሐ ማለት እዩ ሓጻብ ማኪና፣ ኖ፣ ኖ፣ ተመርዓዊ እንዶ ክቐብጸኪ ሱሌማን ዑመር ዳይሬክተር ዝገበራ። ብድሕሪኡ እውን ሓንቲ ሓንቲ ከምዚ ኮራስ ዓይነት ዝሰራሕክዎ ነይሩ። ሕጂ ካብኡ ካብቲ ፖርሽን እንታይ ዝበሃል ካብኡ እንዳረኣኹ ክጽሕፍ ፈቲነ ማለት እዩ። ፈቲነ ኮላይ እጽሕፍ እምበር ስጋብ ሕጂ ኣብ ማስ ሜድያን ስለ ዘይቀረበ ግን እጽሕፍ እየ ይብልን እፍትን እየ። እሺ፣ ከምኡ እውን ኣብ ኣስመራ ከለኻ ሎተሪስ ብ50 ቅርሺ ትሸጣ ነይርካ፣ ሓቀይ ዶ? ናይ 10 ወይ ናይ 5 ቅርሺ ሎተሪ ከም ትበጽሕስ ትፈልጥ ነይርካ። እንታይ፣ ከመይ ታክቲክካ እስኪ ገለ ንገረና። እወ፣ እቲ ሎተሪ ስኒ ካብ ብንእሽተይ ኣትሒዘ ሎተሪ፣ ጋዜጣ፣ ማስቲካ፣ ሽጋራ ስለ ዝሽቅጥ ዝነበርኩ፣ ሕጂ ብዝሒ ክሸጦ ከለኹ ስኒ ዝበጽሖም ሰባትስ ይህቡኒ ምሽ ይቕይረሎም። 10 ቅርሺ፣ 5 ቅርሺ፣ 100 ቅርሺ፣ ዋላ እውን 1000 ቅርሺ ዝበጽሖምስ 50 ቅርሺ ኣብኡ ከይድካ ክትቅይራ 1000 ቅርሺ እንድሕር በጺሓትካ 950 ንህቡኻ። ኣብ ደገ ግን እንታይ ዝበሃል ግን ባዕልኻ እንታይ ዝበሃል ናይታ ታሴራ ምእንቲ ገለ ኢልካ 100 ቅርሺ ወይ ገለ ኣጉዲለ ይህቦም ነይረ። ሕጂ ካብኡ እንታይ ዝበሃል ስፐሊን ኣሎ። ስፐሊን ስኒ ተረኣኽዎስ A እንድሕር ኮይና 5 ቅርሺ፣ B እንድሕር ኮይና 10፣ C እንድሕር ኮይና ብኡ እንታይ ዝበሃል። ሽዑ እንታይ ክገብር ጀሚረ? ሎቶሪታት ክሓክኽ ጀሚረ ባዕለይ ማለት እዩ። ባዕለይ ሽዑ እንዳሓኸኩ እተን A A ዝኾና ገለ ዝኾና እንታይ ዝበሃል 10 ቅርሺ ከም ትበጽሕ እንዳፈለጥኩ ብ40 ቅርሺ ብ50 ቅርሺ እሸጠሎም ነይረ ማለት እዩ። 100 ቅርሺ እንድሕር ኣለዋ ተኣማሚነ ኮላይ ሓደ ክልተ ሎቶሪ ገለ ምሽ ይሸጠሎም ክላዚ 10 ገለ ብሉ። ሕጂ እታ 100 ቅርሺ ኣብ ጅባይ ኣጽኒሐያ ኣብ ማእከል እትዋ። ኣብ ማእከል እትየ እሞ ኩሉ 10 እዩ ምሽ ትብሉ ኣለኹም። በሉ እዚአን 300 ውፅኤን ኣለኹ። ካብዚአን ሓንቲ ሎቶሪ ክበኩም እየ። ምረፁ። ትሕቲ 50 ዶ ኣለዋ ወይስ ልዕሊ 50 ብሎ። ሕጂ ትሕቲ 50 ብሉኒ። ሓራይ ልዕሊ 50 ኣለዋ። እሞ ዝኑን ኢሎም ከዓ ልዕሊ 50 ብሉኒ። ሓራይ ትሕቲ 50 ኣለዋ። መብዛሕትኡ 90 ካብ ሚእቲ ኮላይ 10 ስለ ዝኾነ ካብ 50 ንታሕቲ ብሉኒ። ይሓክዋ ምሽ እታ ሎቶርን እተን ገንዘብን ጠርኒፈን ወፅእ። ማዕረ ሽላን ኣብኣ ከለኻ ብኣፍ ደገ እዩ ዝብለኒ ነይሩ። ዋላ እውን ኪሮስ ኣስፋ፣ ተካል ደሓን ኣብኣ ከለኻ፣ ኣብኣ ከለኻ ፊት ንፊት። በዓል ኣወል እውን ከምኡታት። እጻወቶም ነይረ ማለት። መልሳ ሓኺኽካ ትረኽበላ ነይርካ ዶ? እወ፣ ይረኽበለን እንዴ። እወ። ግን እታ ላዕሊ ዘለታ እኳኒ ስጋብ ካብ ዝጅምር ስኒ ክልተ ግዜ 5000 በጺሐኒ። እተን ላዕሊ ዘለወን እኳ ኣይሓከኒ፣ ኣይሸጠሎምኒ። ባዕለይ እንታይ ዝበሃል፣ እታ 100 ቅርሺ እንድሕር ኣላ ስኒ፣ ዋላ እታ 100 ቅርሺ ባዕለይ ኣይሓካኒ። ብላዕሊ ብዕጽፊ ገይረ ስኒ የትሕዘሎም ነይረ። ብ200 ብ300 እንዳግበርኩ የትሕዘሎም ነይረ። ካብ ዝተፈላለየ ቦታታት ናይ ሃገርና ይኹን ወላ እውን ካብ ደገ ደዊሎም የሸግሩኻ እዮም። እንታይ እዮም ዝብሉኻ? እዚኣ ዝገርመኩም ብመሰንጀር እዩ፣ ኣይፈልጦን እየ እቲ ሰብ። ኣብ 10 እንድያ ወዲ 20 እምበር፣ ኣብ 20 ፓርቲ ዘላ ስኒ፣ ሓደ ቁሩብ ገንዘብ፣ ሓደ 20,000 እንተዝረክብ ስኒ፣ ገለ፣ ኦኬ፣ እንታይ ምገበርካ ገለ ብላኒ፣ መን እዩ ሽሙ፣ ክልቲኤን ኮይና። ሕጂ ከምዚ ስራሕ ገለ እሱ እንድዩ እንታይ ዝበሃል? ኖ፣ ኖ፣ ካብዚ ዓዲ ወፂኤ ስኒ፣ በዚ ሱዳን ገለስ ሓድሽ ለማኒ ምተቐየርኩ ገለ ኢላ። ያ፣ እታ ዲያሎግ ነይራ። ንዓርቢ መዓልትስ ኣብ መሰንጀር እንታይ ዝበሃል፣ ኣድ እንታይ ዝበሃል ደዊሉለይ። ሄሎ፣ ኤማ ዲኻ? ኤማ ዲኻ ብለኒ። ዋ፣ እወ፣ ኤማ ኣይኮንኩን ፊልሞን እንዲ። እወ፣ እዚ ስእሊ ዘሎ ስኒ ንስኻ ዲኻ ኢሉኒ። እወ፣ ወዲ ሸርሙጣ፣ ከማኻ ኤርትራዊ የብልናን። ዋ፣ ሓወይ እንታይ እየ ገይረ ብሎ ኣለኹስ። 20,000 እንተዝረክብ ስኒ ሓድሽ ለማኒ ምተቐየርኩ ትብል። ከማኻ ጓሓፍ ኤርትራዊ የብልናን ኢሉ ዓጺኒ ቴሌፎን። ኢልካ ኣብታ ናይ ሻምናይ ክፋል ዝነበረት ኮላይ፣ ዋ፣ ምሽ ከምዚ፣ ኣነስ ኣብኡ ከለኹ እየ እንታይ ዝበሃል ኢለ እያ። ሕጂ እንዳሰኣሉ ከለዉ፣ ጨጎራ ሒዘላ ዝኣቱ ዝነበረት። ጨጎራ ሒዛ፣ እዋይ፣ ከምዚ ኢልካስ ኣዴኻ ኣይትርኣይ። ኣብኣ እያ እታ ዲያሎግ ነይራ። ኣጋጣሚ ግን ብምንታይ መጺኡኒ፣ ኣደይ ደኣ እሞ፣ ኣደይ ደኣ እሞ እብል ኣለኹ። ካብ መድሃኔ ጀሚርኪ መምህር ወልዳይ በጢሎም ከም፣ ኣነ ኸኣ ዲያሎግ እንታይ ዝበሃል፣ ካሜራ ተተኺላ ስለ ዘላ ትም ኢለ ፊቕፊቕ። ወድስ እሞ፣ መምህረ ይኣክል ዶ ኢለስ ጥምት ተበልክዎምስ፣ ብምሉኣቶምስ በርበረ መሲሉ ዓይኖም። ብንብዓት ስኒ ኣብኡ ከሎ ሽዑ መምህረይ ብጣዕሚ ማራ ተሓጒሱ፣ እንዳጎየ ሽቓቕ ኣትዩ፣ "ብጃኻ ፊሉ ወደይ፣ ብጣዕሚ ማራ ፈትያ፣ ድገማ ኣብኣ ከለኻ" ኢሉኒ። ካብ መድሃኔ ጀሚርኪ ፊቕፊቕ ክብሉ ጸኒሖምኒ። ኣነ ኣጋጣሚ ምተበልኩስ ኩላቶም ኣብቲ ዓራት ኮይኖምስ ክበኽዩ ጸኒሖምኒ። ናይ እስኺ ከም ኣስማይት ንኣዛሚት ትድግፍያ ዶ ኔርኪ? እወ። እወ። ጽቡቕ ድያ ኔራ? ከመይ እያ ኔራ ኣዛሚት? ዳሕራይስ ክትሕነቕ ኢላ እንኮላይ እንትን ትገብር ከላ ንሕጸ ብጣዕሚ እያ ከምዚ ዓቢ ነገር ጌራ እያ እንትን ትገብሮ ኔራ እቲ ካራክተር። እዋ፣ ከምዚ ናይ ዓዲ ሰብ ስለ ዝኾነት፣ ናይ ዓዲ ጓል እንድያ። እወ። ግድን እያ ከምዚ ክሽርሸር። እሳ ትሓስብ ነበረት በቲ ሽዑ ግዜ ማለት እዩ፣ ብዛዕባ መሓዙታ፣ ኣብ ዓድስ እንታይ ውረየለይ ጥራሕ እያ ትሓስብ ነይራ። ስለዚ ካልእ ከማን ክትገብርስ የደፋፍኣካ እዩ። ጽቡቕ ከዓ ተቐቢለዮ። ኢሳቅ ከ? ኢሳቅ ከመይ ነይሩ? ንኢሳቅ ከመይ ትገልጽዮ ንስኺ ብወገንኪ? ኢሳቅ፣ ከም ኣዛሚት ኮይንክስ ከመይ ምበልክዮ? ኣብ ናይ ኣዛሚት ቦታ ማለት እዩ። ኣዎ። በዲሉኒ እዩ። ብጣዕሚ በዲልዋ እዩ ንኣዛሚት። ከምዚ ደይ ትጽብየቶ ንዕኡ ኣሚና እወ። መጽያ ከምዚ ከጋጥማ ከሎስ፣ ምሻለኪ ከምዚ ኣብ መወዳእታ ትዛረቦ ዘረባስ፣ ኣነስ ብኻልኡ ደኣ ዝጠፍአ መሲልኒ እምበር፣ እዚ ተኾይኑ ጉዳይ መጥፊኡስ ካልኣይ ግዜ ከማን ክርኢ ኣይደልን እየ ትብላ እያ። ናይ ብሓቂ ኸኣ ንሳ ንዕኡ ኣሚና እንዳተጸበየት፣ ፍቕሪ እዩ ይርዳኒ እዩ፣ ግን እንዴ ኣነ ኣይተቐበልኩን። ግን ከኣ ንኢሳቅ እናፍቀረት ከላ ማለት እዩ ኣብቲ ካራክተር። ዳሕራይ ሓዋ ዘምጽኣላ እያ ክትምርዖ ደልያ። ሽዑ ንሽዑስ ሓሳባ ቀይር ኣቢላ መስለኒ። ሓቀይ? ኣማራጺ የብላን። ሰብ ንኸይብላ ኢላ እያ ክሳይ ትገብር። እወ፣ ጥራሕ ንሳስ ከምዚ ጥራሕ መዕጸዊ ኣፍ ጥራሕ ትርከብ እምበር ካልእ ኣማራጺስ ኣይነበራን ከኣ። እንዴ? መተዓብይቲ ነይሮም። ማግዲ ዕዋ እንዲ እንታይ ትግበር? ኖ፣ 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 ኖ። ምስቲ ሓደ መተዓብይቲ እዮም ነይሮም። ምስ እቲ ካብ ኡጋንዳ ዝመጽእ ኣዛሚትን ንሱን ኣብ ዓዲ ብሓንሳብ እዮም ዓብዮም። ቀደም እውን ከምዚ ብህፃንነቶም ከለዉ ብዙሕ ዝተኳተኳ ዝነበረ ሰብ እዩ። ኣይትፈልጦን ሲ ይኮነትን። ይሓታስ ነይሩ እዩ። እወ። ስድራይ ኣብዮሞ እምበር እሱስ ቀደም ይሓተለይ ነይሩ እዩ ገለገለ ኢላ። ሃንደበት ኣይኮነን መፂኡ እቲ ካራክተር ከምዚ ክስታይ ገይርዋ ሕራይ ኢላቶ ማለት እዩ። ንሳሚ ኸ ኣብ ምርጫ ኣይተወቶን። ሳሚስ ነይሩ እንድዩ እኳ ደኣ ሳሚ ናይ ኣቦኡ ዘረባ ገዲፉ ሰሚዑ እዩ ንልዋም ገዲፉ ዝመፀ። ኣይተቐበለቶን፣ ኣይምተቐበለቶን። ኣማራፂ ረኺባ እንደ ግን ወላ ኣማራፂ ተዘይትረክብ ነይራስ ኣይምተቐበለቶን። ኣፍቃሪት ከም ዘላቶስ ትፈልጥ ነይራ እያ። ኣነ በዛ ነብሰይ ኣይምተቐበልኩዎን ከም ኣዛሚት ማለት እዩ። ግን ሳሚ እኮ ኣድሒንዋ እዩ። ሓቂ ሳሚ ኣድሒንካ እንዲኻ። እኮ ወላ ዳ የድሕና ዳ እምበር ነታ ጓል ከምኣ ትጭክነላ ደላኸ ናይ ባዕላ ኣዛሚት ተበዲላ እንድያ ትበኪ ደላ እንዴ ኣነስ ኣይቅበሎን እየ። ቴንክ ዩ ኣስማይተይ፣ ቴንክ ዩ። ኢሳቅ ሰኣመኒ እባ። ወዲ ሓወቦይ ናባኻ ክመጽእ ኣይወዳእኻን። ሜሮን። ኣቤት። ስጋብ ሕጂ ናይ ኢሳቅ ካራክተር ኣትይዎ እዩ ዘሎ፣ ኣይተጋደፎን፣ ምውፃእ ኣብይዎ እዩ ዝበሃል ዘሎ። ሓቂ ዶ? ከመይ ትርእይዎ ኩላትኩም እሞ? ምሳይ ኣለኹም ዶ? ሕጂ ንሓይሽ፣ ሕጂ ንሓይሽ፣ ሕጂ ንሓይሽ ምሽ? እሞ ድማ ወዲ ኣልፈርማዮ ገለገለ ምስ በሉንስ ኣነ ብጣዕሚ እየ ተገሪመ። ምግዳፍ ኣብይዎ፣ ኣብይካ ኣሎ? ከመይ መሲልኪ ሰላም? እቲ ካራክተር ማራ እዩ ከምዚ ኦዲየንስ ልክዕ ከምቲ ኦዲየንስ ዘፍቅሮ እየ ኣነ ከዓ ዘፍቅሮ። ሕጂ ከምዚ ልክዕ ኦዲየንስ ምሽ ኣብ ልቡ ኣሎ እቲ ካራክተር ገለ ከምዚ ኣይርስዖን እዩ ገለ። ንዓይ ከዓ ከምኡ እዩ ዝኾነኒ እቲ ኢሳቅ ማለት እዩ። ኢሳቅ ኣዝዩ እዩ ጥዑም። ማራ እዩ በቃ ከምዚ መስሓቅ እዩ፣ ፈቃር እዩ፣ ዝገብሮም ነገራት ዊርድ እዮም ገለ ከምዚ ክትሪኦ ከለካ ብኩሉ ነገር ገለስ ከምዚ ዋላ ንስኻስ ከምዚ ኩሉ ግዜ ብጥቓኻ ኮፍ ክብል ገለ ኢኻ ትደልዮ ማለት እዩ። ሕጂ ሓደ ኣብቲ ካራክተር ቶታል ዲፕሊ ጥሒለ እየ። እዚኣ ይሕሱን እየ። ካልእ ናይ ተፈጥሮ ዋዒ ኣለኒ። ሜሮን ናይ ተፈጥሮ ዋዒ ኣለዎ። ቅድሚ ሕጂ ኣብ ኣስመራ ከምዚ ዝሰራሕክወን ስራሓት ነይረን ገለ ከምኡ ኣሎ፣ ጸገም ኣለኒ ከምኡ ዓይነት መስለኒ። ሓንቲ ነይራ ከምዚ ናይ ግዳም ሓደር ገለ ኮይነ ዝሰራሕክዋ፣ ዋላ ኦዲየንስ ኣብ ደገስ ከምዚ ክዳን ቀይረ እንተርእንስ ከምዚ የንጸርጽር ነይሩ። ኣብ ደገ እታ ሙቪ ምስ ተዘርግሐት ምስጢር ትጎደና እያ ትብል ናይ ኣብርሃም ሃይለ፣ ንፉዕ ደራሲ እዩ፣ ኣብ ኣስመራ ኣሎ መስለኒ እንተይተጋግየ። እታ ድርሰት ምስ ተሰርሐት ገለስ ዋላ እቲ ኦዲየንስ ኒ ከምዚ ክዳንካ ቀይርካ ክርእየካስ ኣይደልን፣ ግዳም ሓደር ኢኻ ርኢኻዮ እሞ በቃ እንታይ እዩ ስኻ ሕጂ፣ እንታይ እሞ ስኻ ሕጂ ሓንቲ ፊልም ሰሪሐልካ ገለስ ክዳንካ ገለ ከምዚ እንታይ ከመይ ገለ ብለካ፣ ዋ ኣታ ሶሪ ገለ። ሕጂ ሓደ ነገር ኣሎ፣ ኣይርድኣንን እዩ። ናብቶም ካራክተርስ ኣዝየ ይቐርብ እየ፣ ናብቶም ዝወሃቡና ማለት እዩ። ናብኦም ክቐርብ ከለኹ ብፍላይ ከምዚ ፍልይ ዝበለ ዓይነት ካብቲ ኖርማል ሕብረተሰብ፣ ሕጂ ተፈቃሪ ኮይንካ ክትሰርሕ ከለኻ ኖርማል እዩ። ከም ዝበዝሕ ግዜስ ከም ሜሮንን ከምቲ ካራክተርን ኢኻ ትኸውን። ካብ ዓዲ ገለ ግን ቃላት ገለ ክመፀካ ምስ ጀመረ፣ ናይ ዓዲ ቃላት ተምልቕ፣ ቶታል ናይቲ ናይ ከተማ ባህርስ ትገርፎ። ናበይ ትዝንብል በቃ በየናይ መገዲ እዩ እዚ ካራክተር እዚ ከምዚ ከም ዓዲ ክቐርብ ዝኽእል ኢልካ ኢኻ ትሓስብ ኣብ ርእስኻስ ንሱ እዩ ዘሎ። እዚ ን30 ክፋል ንከባቢ 9 ወርሒ ዝኸውን ማለት እዩ ምስ መምህር ካብ ንራኸብ ኣትሒዝና ክሳብ ሕጂ እኮ ዳርጋ ዓመት ገለ ኮይኑ ኣሎ። እዚ ካራክተር እዚ ዓመት ኣብ ርእሰይ ነይሩ ማለት ኦልሞስት ደሓን 9 10 ወርሒ ግን ኣብ ርእሰይ ነይሩ። ብቐሊሉ ክገድፈኒ ይክእልኒ ይፈልጥ እየ። ንዓይ ከዓ ተመቺእኒ እዩ ማለት ብጣዕሚ እዩ በቃ ኣብ ውሽጠይ ሰኣትዩ ገለ እዩ ከምዚ ምስቲ ዘለኒ ዋዒ ገለ እምቢ ኢልኒ በቃ ኣቕቢፁ። ሕጂ ንሱ ነይሩ። ካልእ ከዓ ፈታኒ ዝኾነ ካራክተር ከዓ ክትቕበል ኣለካ ድሕሪ ክትሰርሕ ተዳ ኮይንካ ሓደ ፅቡቕ ዝኾነ ካስት እሞ ከዓ ሓያል ዳይሬክተር ካብቲ ፍልይ ኣቢሉ ከውፀካ ዝኽእል ማለት እዩ። እንተ ደኣ ከምኡ ዘይረኺብካ ግን ስቲል ንሱ ኣሎም ነብስኻ በቃ ከምዚ ዋላ ሰብ ከተዕልል ከለኻስ ኣታ ኢሳቅ ዲኻ ዋላ ሜሮን ገለ ብለካ እዩ። ሕጂ እዚታት ሽግር ገለ ኣሎ። ሕጂ ግን ብዝተኻእለኒ መጠን ከምዚ ዳርጋ እንዳወጻኹ ይመጽእ ኣለኹ መስለኒ ካብቲ ካራክተር። ኣነ ንርእሰይ ተጠራጢረ ኮይነ ሓይተካ ሕጂ። ኣታ ወጽየ እንዴ ደኣ ዝብል ዘለኹ እሞ ኣነ። ኣታ ዴቭ፣ ምሽ ወጺኻ ኢልካኒ ብቐዳይ? እሞ ከመይ? ኣነ ወጽእ እብል ኣለኹ ክሳብ ሕጂ። ኦኬ፣ ናብ ስቱድዮ ክመልሰኩም። ሜሮን፣ ግንባርካ ተሃሪምካ ነይርካ። እቲ ዘጋጠመ ኣጋጣሚታት እስኪ የዕልሉና ሕጂ። ናባኹም ክገድፎ እዩ እዚ መድረኽ። እወ። እታ ሲን ከምዚ ሃንደበት እያ። ከምኡ ገለ ከምዚ ሓሲብናዮ ኣይኮናን። ኣጋጣሚ ክብረት ኣማረ፣ ሳሚ ማለት እዩ። ብጣዕሚ እየ ዝፈትዎ ንሳሚ። ብፍላይ፣ እወ፣ ንሳሚ ዋላ ንክብረት ማለት እዩ። ብፍላይ ከምዚ ከሕርቆ ከለኹ ገለ ከምዚ ክሓርቅ ክሪኦ ከለኹ ተወሳኺ ገለ ከምዚ በቃ መመሊስካ ቀጭ ዘምጽእ ኣሎ ገጸይ ናብዚ ይገብር ገለ መለ መሊሱ ከምዚ ቶክ ከም ዝብል ምሽ በቃ ከምዚ ገለ ውህደት ነይርና እዩ ኣብ መንጎ ክልቴና። ሕጂ ኣብታ ሲን ከኣ ከምዚ ይኣብየ ካብ ዮሃናስ ትእለ ዲኻ? ካብ ዮሃና ማለት እዩ። ካብ ዮሂን ትእለ ዲኻ ገለ? ኣይእለን እየ ገለ። ኖ፣ ኖ፣ ትእለ ኣለካ ገለ። ከምኡ እያ ነይራ እታ ሲን። መምህር ብኤማ ኣገጭብኒ ነይሩ። ብኤማ ተገጭበ። ድሕሪኡ ከኣ ደሓን ክብረት ከኣ ክግጭበካ ይብለኒ። ኦኬ፣ ሕራይ ክብረት ናይ ድራፍት እያ፣ ኤማ ናይ ውሃ ማለት እዩ፣ ናይ ማይ። ሕራይ ንበሃል። ክብረት፣ እዳሎ ድራፍትና ሒዝና ኣለና። ሕጂ እታ ሲን ከኣ ልክዕ ከምዚኣ እያ፣ ብጣዕሚ ቅርበት ኣለዋ። ሕጂ ድራፍት ልዒልካ ማዕረ ከምዚ ክትግጭቦ እሞ ኸኣ ኣነ ከኣ ከምዚ ዝገበርክዎ ጌጋ ከኣ ናተይ ከኣ ነይሩ። ክግጭበኒ ምዃኑ ፈሊጠስ ነብሰይ ከምዚ ክብል ቀሪበዮ ንዕኡ። ሕጂ፣ ከምዚ ሃንደበት እያ ኮይና፣ ካሜራ ኣላ፣ እታ ምግጫብ ሓንቲ ግዜ እያ፣ ምኽንያቱ ኮንቲኒቲ ዝበሃል ኣሎ፣ ክዳን ክጥልቂ እዩ፣ ጨጉሪ ክጥልቂ እዩ፣ ገለ ኮንቲኒቲ ኣሎ ማለት እዩ፣ ፋሕ ክብል እዩ፣ ካልኣይ ግዜ ክድገም ኣይትኽእልን እያ። ንረስን ንረስን ገለ ኣብ ሙድ ኣያትኹምን ሜሮን ገለ ብለና ክብረት፣ እዚ መምህር ገለ ሕራይ ንድገማ ገለ ንድግማ፣ በቃ ሽዑ ኣብታ ናይ ማይ ምግጫብ በጺሕና። ኣብ ሙድ ኣቱ ሳሚ፣ ሳሚ ሕጂ ካብቲ ኣዝዩ ኣነ ዝፈትዎ ነበርኩ ንክብረት፣ ካብ ኩሉ ነገሩ፣ ኣዋሳስኣ፣ ጠባዩ፣ ኩሉ ትሕትንኡ ገለ ኣብታ ሲን ብጣዕሚ እዩ ዝቕየር። ኣብ ሙድ እዩ ዘእትወካ። ምስኡ ክትሰርሕ ከለኻ ከምዚ ዋላ ንስኻ ኢኻ ትርስዖ ገለ ንሜሮን ገለ። ከምኡ እዩ፣ ከምኡ ኣለዎ ናይ ኣክቲን ብቕዓት ኣለዎ ሳሚ፣ ክብረት። ሽዑ ኣብታ ናይ ምግጫብ ትበጽሕ ተዳልየ ኣለኹ፣ ኣነ ክግጨብ እየ ፈሊጠ ኣለኹ፣ ክደንን እዩ ዘለኒ። ሳሚ ኸኣ ከምዚ ተዕገርግሮ ኣላ። ሕጂ ካብ መጀመርታ ኸኣ እንታይ ንበሃል ነርና ኢና? ብናይ ሲንግል ዕሸና። ናይ ሲንግል ዕሸና፣ እዚ ናይ ድራፍት ዝዓብስ ከምዚ ዋላ ክትሕዞስ ኣይምችኣካን እዩ ገለ ንበሃል ነርና ኢና። ትኹን ገለ ተባሂሉ ኣነ ክደንን ክብረት ከኣ ሳሚ ደሓን ክንብሎ፣ ሳሚ ከኣ ሙሉእ ክሃርመኒ ኣነ ክቐርቦ ኣብዚኣ ንላጋዕ ማለት እዩ። ይሃርመኒ። ሽዑ ከምዚ ኣብ ሙሉእ ነብሰይ ከምዚ ክስታይ ተሰሚዕኒ እዩ። ሒዘያ እየ ከማን ከይተረድኣኒ። ተመሊስኪ ክትርእያ ትኽእሊ ኢኺ ኣብታ ሲን። ምስ ገጨበኒ ከምዚ ገይረ ሒዘያ እየ ተቐዳዲመ። ማራ እየ ሰንቢደ ገለ። እዚ ብጣዕሚ ዲዝ ገለ ኢሉኒ። እሞ ኸኣ እቲ ጥርሙዝ ገለ ክብርትዕ መዓት እዩ። ከምዚ ተሪር እዩ፣ ዘይስበር እዩ። ዋ፣ እታ ቃንዛ ቆርጢመያ። ቀጺልካያ? እወ፣ ቆርጢመያ ኣለኹ። ሕጂ እንታይ ግን ሓስብ ነይረ ብውሽጠይ፣ ሲን ካት ክትኸውን የብላን ብምንም ተኣምር። ምኽንያቱ ጠልቅየ ሓንሳብ። ዋላ 1000 ግዜ እቲ ቃንዛ ይሃሉ ገለ፣ እታ ሲን ካት ክትኸውን የብላን። በርከ ከምዚ ካት እሞ፣ በቃ፣ ዋይ፣ ተሃሪምካ ገለ ኢልካስ፣ ተመሊስካ ትሰርሓስ ኣይኮነትን። ኣማራጺ ስለ ዘይብለይ፣ ፈሪሐ ኣለኹ፣ ደም ከይትወጽእ ይፈርሕ ብውሽጠይ። ደም እንተ ደኣ ወጺኣ ካት ክብሉኒ እዮም እሞ፣ ኮንቲኒቲ ፋሕ ክብለና እዩ። ብዛዕባ እታ ስራሕ እየ ዝሓስብ ዘለኹ፣ ስቲል እቲ ደም ገለ ኣይኮነን፣ እቲ ርእሲ ምህራም ገለ ኣይኮነን ነይሩ። ክብረት ከምዚ ካልኣይ ግዜ ገለ ገጭብኒ ኣሎ ከይዱ ገለ። ሽዑ በቃ ዝተዛረብኩ ኣይዝክሮን እየ ገለ፣ ቃንዛ እየ ነይረ ገለ፣ ባዕገጫጭቦም ወዲኦምና ገለ በለ ገለ። ሽዑ ከምዚኣ ገይረ ብታሕቲ ይሪኣ ማለት እዩ። ደም ኣለኒ ድዩ የብለይን? ኣብ ውሽጠይ ስንሱ እዩ ነይሩ እቲ ሓሳበይ። ከምዚኣ ገይረ ሓንቲ ግዜስ ብታሕቲ ናይ ጣውላ ከምዚ ገይረ ይርእያ። ዘይብለይ ዝጸንሓኒ ሽዑ ተመስገን ገለ። ጸኒሖም ግን በቃ ዙም ምስ ቀረበ ብፍላይ መዳ ገለ ከምዚ ምስ ረኣይዎ ኣብቲ ፍሬም ገለ ከምዚ ቀይሕ ነገር ጠልቅዩ ስለ ዘሎ ከኣ እቲ ማይ ሒዝዎ ክወርድ ጀሚሩ ገለ ደም ነገር ሪኦም። ክብረት ከምዚ ይሪኦ ኣለኹ ገለ ዋይ ገለ በዚ በቃ የዕለብጥ እዩ ዘሎ ድሕሪ ካሜራ። የዕለብጥ እዮም ዘለዉ ኩሎም ገለ ሪኦም ኣለዉ ገለ ካት ኮይና ገለ ሽዑ በቃ ከምዚ ሓቂፉ ገለ ይስዕምኒ ገለ ኣይርስዖን እየ ጊፍትታት ኣለዋ ዝሃበኒ ገለ። በቃ እዚአን ናተየን በቃ መዘከርታ እየን ገለ ኢሉ ጊፍትታት ይህብኒ ሽዑ ማለት ሸዓ ንሸዓ ኣብታ ሲን ኣብኣ ከለና በቃ ምጽእ ኢሉ ገለ በቃ ምጽእ ኣቢሉ ገለ እዛ ማዕተብ ነይራ ገለ እንካ እዛ ናተይ እያ በቃ ከምዚ በቃ ማራ ክሳይ ኮይኑ ነይሩ ዋላ ንሱ እውን ገለ ዋላ ኣነ ዳሕራይ ደሓን ኮይና ገለ በቃ ጆኹም ስራሕ እንዲ ንቐጽል ገለ ተባሂሉ ቀጺልና ማለት እዩ። ብምንታይ? ትግጨብ በዚ። ዋይ፣ እስከ ሰማይ ኩን ኣርእየና። ንስኻ። ኣነ በል ከማይ ጭነት ገጭሞ መጥዮምና። ኣሃ፣ ተጋጫጭሙ ሁላትኩም፣ ገጭሙና። ችግር የለም። እዛ ዓርከ። ኣይዞሽ፣ እሺ። ኣጆኻ፣ ኣጆኻ፣ ደሓን ስራሕ እንዲ ወላ ሓንቲ የጋጥም። የጋጥም እዩ፣ ኣተዋጉም ኢኹም፣ ኖርማል እዩ። ብወገንካ ኸ ንሳሚ፣ I mean፣ ንኢሳቕ ምስ ሃረምካዮ እንታይ ተሰሚዑካ? እወ፣ ከምዚ ሜሪ ክብሎ ዝጸንሐ እዩ። ኣጋጣሚ ኣብታ ናይ ታሲን ትሰኣለሉ ዝነበረ ግዜ፣ ሜሪ ብድሕሪኡ ካልእ ስእለ ስለ ነበሮ፣ ክዳን ኣይተማልአን። ሓንቲ ስረ እዩ ገይሩ መጺኡ። ንገዛ ክምለስ ኣይክእልን እዩ፣ ካብ ዘለናዮ ርሑቕ እዩ። ስለዚ ስጀመርቲ ሓሳብ ሜሪ ሓወይ፣ ነታ ስረ ንኸይጥልቂ እዩ። ክልቴና ጥቓን ጥቓን ኮይንና እንታይ ሽም ንገብር ዘለና። ስረ ከይጥልቂ ካልእ ሲን ኣለኒ ገለ ብለኒ ነይርዎ፣ ሰለስተ ኣርባዕተ ሲን ገለ ዝኸውን። ሕራይ በቃ እሞ ኣልዕል ምስ ኣበልኳ ቅርብ ትብለኒ ገለ ብሎ። ሕጂ እቲ ሓሳብ እንታይ ነይሩ? ኣልዕል ኣቢለስ፣ ምግጫው ናብዚ ዋላ እቲ ድራፍት ክግጭቦ ከለኹስ ዳርጋ በዚ ገለ የሕሊፈሉ። እታ ጥርሙዝ ኣርኪባቶ ኮይና ደኣ እምበር። ነታ ስረ ከይንጠልቂ ኢልና ኣነ ወስ ክብል እሱ ናባይ ክቐርብ ልክዕ፣ እታ ናይ ጥርሙዝ እታ ናይ ድራፍት ሃሪማቶ ማለት እዩ። ሽዑ ተሰምዓኒ ክነግረኪ ይክእል። ከም ምውጻእ ወጺአ፣ ቀጺለ እየ ወጺአ። ብድሕሪት ኮይነስ ኣነ እየ ደም ናቱ ርእየ። ምስቲ ማይስ ገለ እሱ ከምዚ ክብለኪ ዝጸንሐ ኣይረኣዮን። ደሓር ደም ሜሪ ነቋርጾ ገለ፣ ከቋርጾ ኣይከኣለን። ብጣዕሚ እንድዒ ከምዚ ናይ መወዳእታ መስዋእትነት ገለ ትፍጽም ኢኻ ምሽ ሓደ ሓደ ግዜ ንኣርት ዋላ። ሽዑ ንድረዛ ገለ መጽእ ሓሳብ። ንኣብነት ዋላ እኹልና እንድሕር ወሲድናዮስ፣ ዋላ ብዓይነት ኣውድየንስና እንዲና ንሪኦ ስራሕና። ክልተ ደቂ ሓወቦታታት ማዕረ ከምኡ ደም ክበጽሑ ገለስ፣ ዋላ ብዓይነት ኣውድየንስ ገለ ደስ ክብለካ ኣይክእልን እዩ ገለ። ብድሕሪኡ ተሲኡ ደሙ ንእሽተይ ኣንቅጽ ኣቢልና ኣብኣ ከለና ማለት እዩ። ኣብኣ ከሎ ቀጺሉ ኣታሲኑ። ካብተን ብፍሉያት ዘጋጠመትኒ ምስ ሜሪ ማለት እዩ። ኣነ ኸኣ ካብ ደጋጠመኒ ዘይኮነስ ግን ከምዚ ካብ ድዝክሮ ብፍሉይ ገለ ዘጋጠመኒ ኣይኮነን፣ ግን ካብ ኣብቲ ሲናት ንሰርሖ ዝነበርናስ ካብ ዘጋጠመኒ፣ ምስ ሜሪ ንመጀመርታ ግዜ ኣይኮናን ብሓንሳብ ሰሪሕና። ኣብ ኣስመራ ዳርጋ ሓደ ሰሙን ዝኸውን ኣብ ሓደ ገዛ፣ ብሓንሳብ ቀኒና ኢና። ንሰሙን ዝኸውን፣ ኣብ ሓንቲ ስራሕ ማለት እዩ፣ ኣብ ድባርዋ ብፍቕሪ ዝወዳእናያ ስራሕ ማለት እዩ። ሕጂ መጀመርታና ኣይኮነን ምስ ሜሪ። ከምዚ ኣብዚ 1080 ግን በቃ ቶታል ንሜሪ ኣውፅኤዮ እየ በቃ። ከምዚ ብጣዕሚ እየ ዝቐንእ ነይረ ኣነ ብኣዛሚት። ብጣዕሚ፣ ብጣዕሚ በቃ። እታ ንመጀመርታ በቃ ገለ ፍሉይ ነገር ዝተሰማዓትኒ ኸዓስ መጀመርታ ኣዛሚት ዝመፀትሉ ገፅ ንገፅ ምስ ሜሮን ዝረኣየሉ ነበሩ መዓልቲ። እወ። ብጣዕሚ እየ በቃ ተሳቕየ ኣብ ቅድሚ ኣምላኽ ማለት እዩ። ከምዚ ሙቪ ምዃኑ ረሲዐዮ ንሳሮን፣ ሕጂ ብዝኾነ ኣጋጣሚ ምሳና የላን ማለት እዩ። ንሳሚ ሰበይቱ ነበረት ሳሮን፣ እሳ ውሽጢ ኮይና ትከታተሎም ነይራ። ኣነ ኸዓ ነዊሕ ቴሌፎን ሒዘ ኣብ ደገ ይዕልል ገለ ነይረ። ውሽጠይ ግን ወላ ሓንቲ ኣብቲ ዕላል ገለ ኣይነበርኩን። በቃ ንሳሮን ከመይ ኢሉ ርእይዋ፣ ብዓይኒ ፍቕሪ ጠሚትዋ ዶ ከምዚ በቃ ሙዱ ከመይ ነይሩ፣ ስምዒቱ ከመይ ነይሩ፣ ብጣዕሚ እየ በቃ ተሸርሽረ። ኣብ ቅድሚ ኣምላኽ ኣነ ኣብ ናይ ብሓቂ ህይወተይ ከማን ክሳብ ክንድኡ ተሰሚዕኒ ይፈልጥን እዩ። ብጣዕሚ በቃ ሕማቕ ነይረ። እዚኣ ብፍሉይ በቃ ደይርስዓ ገለ ካብ ድዝክሮ ማለት ካብ ደጋጠመኒ ደይኮነ ንስእሊ ድህወኸሉ ነበርኩ ኣጋጣሚታት ከኣ ጌና ንጽባሒቱ ስእሊ ኣለኩም ድሕር ተባሂለ ንሳ ምስቲ ዓይነት ጸርፊ ክትጸርፎ ኢለስ ከይደቀስኩ ሓድር ነይረ። ትዝክርዎ ዶ? ብጣዕሚ ኣሳቐዮ በቃ ዓይኒ ዓይነይ ድሕልወኒ ኣብቲ ስክሪፕት ደየለ ጽረፍዮ ድብል ደየለ ገለ መለ ኣልዕል ኣቢለ ሓደ ግዜ ደይርስዖ። ቆቢዕ ገይሩ መጺኡ ነይሩ። ከምዛ ናይ ሞስ እያ ደይርስዓ ከለራ እንድዕላ። ሕጂ ኣነ ኸዓ በቲ ዶንጊ ገለ መለ ዶንጊዮም እየ ማራ ተሸርሽረ እየ ነይረ ገለ። ኣብ ክንዲ ብዛዕባ መምህር እንታይ ኢለ ክቋየቖኒ ገለ ዝሓስብስ ንዕኡስ ገና ይምህዘሉ ገለ። ደሓር እሱን ቆቢዑን፣ ኣብ ገለ ሲን እያ ነይራ እንድዓ ኣይዝክራን እየ። መጺኡ በዚ ንመምህር ብጎቦ ዓይነይ ይጥምቶ ኣለኹ፣ እንታይ ዓይነት ጸርፊ እዩ ክመጸኒ በዛ ሳሚ ወጻብ። ኣይ! ይስቕ ትርኢ ኣለኻ ዶ? እሱን ቆቢዑን። ኣይ ሳሚ ወጻብ፣ ዓንጃል፣ ገለ እዩ ዝብሎ። እሱ ወላ ሓንቲ እቲ ብድሕሪኡ ዝዛረቦ ገለ ረሲዕዎ እዩ። በቃ ንዓይ ድፍክረለይ ደሎ። ንውጻ ጥራይ መምህር ኣልግሳ በጃኻ፣ ንዓይ ኩሉ ግዜ ክትጸርፈኒ ገለ ኢሉ ብኣይ ተሳቒዩ በቃ ክብረተይ ወዲእዎ። ከምዚ ኢለ ላሙና ወዲ። ሕራይ ንዕናይ እኮ የብለክ ዘለኹ። ንስኻ ቆይ። ተጠቃቕምካ ወዲ ዓቦይ ክበሎ እባ። ዕላ ዲኻ ባዕልኻ ክበሎ። እምቢ። ዋ። ሳሞሳ። ሳሞሳ ጥራይ። ከምኡ እውን እንታይ ኣብኣ ከለኺ ንሓማታስ ንኣደ ኢሳቅ እውን ጸሊኣ ነርኪ። ብጣዕሚ ብጣዕሚ ብጣዕሚ። ግን ከ ይቕሬታ እኮ ኢልክያ ነርኪ ይኸው። ዋይ ናይ ልበይ ኣይኮነን መስለኒ፣ በቃ መስዋእቲ ኣብ ቅድሚ ኣምላኽ ብከምዚ መስዋእቲ ክገብር ስለ ዘለኒ እምበር ብጣዕሚ እያ ተናደካ እታ ሰበይቲ ብጣዕሚ። በቃ እዚ ትርሓስ በዚ ኣጋጣሚ እዚ ብጣዕሚ ንፍዕቲ ተዋሳኢት እያ፣ ሓይሊ ኣለዋ። በቃ ብፍላይ ክተንፀርፅር ገለ ከላ ብዘይ ቀልዓለም እያ ኣብ ሙድ ተእትወካ ማለት እዩ፣ ብዘይ ቀልዓለም። እጂ ኣነ ብጣዕሚ እየ ድፀልኣ ነይረ በቃ ንትርሓስ ኣዲኡ ንኢሳቆ ማለት እዩ። ምክንያቱ በቃ ባህረይ ሓቢኤ እየ ኣነ ትሕት ኢለ ድልምና ነይረ ወላዲት ስለ ዝኾነት ገለ፣ ግን ከምኡ ዓይነት ወላዲት የላን። በቃ ዋላ ሓንቲ ፍቕሪ ዘይርድኣ ተራር ነቓፅ ገለ ሰበይቲ ኣነ ኣጋጢምኒ ከማን ኣይፈልጥን እዩ። ብዝኾነ ግን በቃ እንድዒ ጥዑም ሓሊፉ። ኢሳቅ! እዚኣ ድያ ህይወት? እዚኣ ድያ ህይወት? የዊን ትበሃል እዚኣ? እዋይ! ወይ፣ ወይ፣ ወይ። ኣታ ክንደይ ትደፍሪ? ኣቲ ኣደይ በጃኺ። ኣቲ ከይሓፈርክስ ናባይ መጺኺ? ኣደይ በጃኺ፣ በጃኺ። ኣቲ ከመይ ዝበለኺ ኢኺ? ወይ ኣነ ግዲ፣ ኣታ ግደፈኒ እስከ ግደፈኒ። ኣደይ በጃኺ ሓንሳብ ስምዕኒ፣ ሓንሳብ ስምዕኒ። ግደፈኒ እስከ። ሓንሳብ ስምዕኒ፣ ኣፍኪ ትኽፈትለይ፣ ሓንሳብ በጃኺ ኣደይ። ውፂ! ውፂ! ዓይኒ፣ እዋ፣ ቁሩብ ዓይኒ ሕፍረት የብልካን ድዩ ገለ ኢሎምስ ብኣኺ ዝዛረቡኒ። ሕጂ ዊንተይ ኣብኣኸ ከመይ ነይርኪ ኣባይ ኣረኣእያ? ደሓን ዲኻ ደኣ ደልየኪ ኣለኹ ኢልካ ጸዊዕካኒ? ተዛረበኒ እባ። ገንዘብ ድዩ ሸጊርካ? እቲ እንታይ ገንዘብ ክኸውን እያ? ሃኒ፣ ሓደ ነገር ክዛረበኪ እየ፣ ግን ከይትቕየሚ። እዋ፣ ዘቐይምስ በጃኻ ኢለካ ኣይትንገረኒ። ዝኾነ ኮይኑ ክድርጓሕልኪ እየ። ሓቢርኪ እያ። እ? ከቢድ ሕማም ካብ መን ይሓልፍ? ጽቡቕ፣ እንቋዕ ፈትኻኒ። ቴንክ ዩ። ግን ከመይ ዓይነት ኣፈታትዋ? ዙፈይ ክትኮኒ። ኣነ ንዓኻ ዙፍካ ክኸውን? እይ፣ እንታይ ጸገም ኣለዎ ድዩ? ዋትተይ መዓት ወሪድኒ ወደይ። ናይ ብልብኻ ድያ? እወ፣ እይ፣ ጸገም ኣለዎ? ጸገም ዳ የብሉን፣ ግን እቲ ድፍረትካ እምበር ገሪምኒ። ኣኒ መዓንጣ ደኣ እኳ ንላ ትበተኽ። ኤሚት ሽኮር፣ እንታይ ሽግር ክህልዎ ደኣ? ከምዚ ኣነ ንስኻን ኣብ ከተማታት ሰተ ብራሾት ሒዝና ክንከይድ፣ ብምሉእ ሰብ ብየማንና ብጸጋምና ዘሎ ኤማን ሃንን ሓሊፎም ኢሉ ሃነን ኢሉ ክርእየና። ድሓር ከኣ ኣነ ንስኻን ማች ንገብር ኢና ምሽ? እዋ። ዊ፣ ዋተ ቁሩብ ሕፍር በል፣ ዋተ ትሓፍር እንዲኻ? እዋ ኸኣ ብለኒ፣ በስመ ኣብ። ኣብኣኸ ከመይ ነይርኪ ኣባይ ኣረኣእያ? ኣንዕስ ደሞ ኾይና ሕጂ። ብጣዕሚ ጽብቕቲ ሕቶ። 1080 ን30 ክፋላት ገለስ በቃ ተሳቒኻ ኢኻ ነይርካ፣ ማእሲ ድሓታ ገለ ኢልካ። ኣነ ንኤማ ብጣዕሚ እየ ዝፈትዎ፣ ግን ከምዚ በቃ ኣነ ርእሰይ ኣብ ኢሳቕ ስለ ዝነበረ፣ በቃ ቶታል ኣነ ርእሰይ ምስ ወላ ሓደ ኣይነበረን። በቃ ምስ ኢሳቕ ስለ ዝነበረ ገለ በቃ ኣነ እኮ ገለ ክብለኒ ከሎ ብጣዕሚ በቃ ዝምጻለይ ነይሩ ኤማ። ብጣዕሚ፣ ብጣዕሚ እየ ዝጸልኦ ነይረ። ንፊሊ ኸኣ ብጣዕሚ እየ ደፍቅሮ። በቃ ፊሊ ማለት ከኣ ትሑት፣ ኣኽባሪ ሰብ፣ ብጣዕሚ በቃ ኣነ ደይኮነስ ብሓፈሻ ብምልኣትናስ ብጣዕሚ ነፍቅረካ ሰብ። እዚ ምስ ፍረይ ኣይተራኸብኩን፣ ምስ ቴዲ ከኣኒ በስመ ኣብ። ኣነ ንቴዲ ዋላ 1080 ካብኡ ወጻኢ ከም ኖርማል ከምዚ ኣነ ነብሰይ ካብኡ ውፅኤ እንድሕር ርእያ ብጣዕሚ እየ በቃ ደፍቅሮ ንቴዲ። ብጣዕሚ፣ ብጣዕሚ በቃ ከምዚ ዋላ ኣነ ኤርትራዊ ኮይኑ ኣይስምዓንን እዩ ላህጅኡ ገለ ኩሉ ነገሩ። ስፔሻል ሓንቲ ሲን ነይራ ክንደያ ኣይዝክራን እየ። ከምዚ ተንበርኪኸ ክልምኖ ከለኹ፣ በጃኻ ግደፈና፣ ንስለ ፍቕሪ በጃኻ ገለ ኢለዮ ከለኹ፣ ጌና ደም ከም በዓኪ እየ ክብለኒ ከሎ ኸዓ፣ በቃ ቶታሊ ጸሊአዮ። በቃ ከምዚ ናይ ብሓቂ ስራሕ ከማን ኣይመስለንን እዩ ነይሩስ፣ ማራ እዩ ደሳቕየኒ ነይሩ። በቃ ከም ዴቭ ካብ ብጣዕሚ እየ ደፍቅሮ። ዋ። ሓዝያ፣ ሓዝያ። እሺ። ቅድሚ ሕጂ ብዙሕ ተዋስኦታት ናትኪ ርኢና ኢና። ሕጂ እዚ ኣብ ኣዲስ ኣበባ መጺእኺ ትሰርሕዮ ዘለኺ ከም በዓል 1080፣ ስውር ስፌት፣ ኩለን እተን ፊልምታት እንታይ ተመክሮ ኣለዎ? ለውጢ ኣለዎ ዶ ካብ ናይ ኤርትራ? ፍልይ ዝበለ ነገርስ እንታይ ተማሂርኪ ካብዚ ድራማታት? እዋይ፣ ማለት ኩሉ ከምዚ ኣብ ኣስመራ ትሰርሖ ሓቂ ዘረባ ጥዑም እዩ። ንምንታይ ኣብ ገዛኻ ወላ ሓደ ምሽ ንናብራ ትጥምት ገለ ከማን ኣይኮንካን። ኖርማል ነቲ ኣርት ገለ ኢኻ ስለ ተፍቅሮ ትሰርሕ ትጎየሉ ገለ እምበረይ ክራይ ገዛ ዝውጥጠካ የለን። ምስ ፋሚሊኻ ኢኻ ገለ ገለ ብዙሕ ነገር በቃ ኣብ ኣስመራ ክትሰርሕ ብጣዕሚ እዩ ጥዑም። ንድሕሪት ኣይትብልን ኢኻ በቃ ንቕድሚት ኖርማል ትሰርሕ፣ ገዛኻ ትምለስ፣ ክትፈላለ ኣይትደልን ገለ ገለ ብዙሕ ነገር። ኣብዚ ግን ዋላ ብዙሕ ስራሕ ትሕዝ ገለ። በዚ ኣጋጣሚ እዚ ንስታር ኢንተርቴይንመንት ብጣዕሚ ብሽመይን ብሽም ኩሎምን ከመስግኖም ዝደሊ ማለት እዩ። ብዘይ ቀልዓለም ስራሕ ፈጢሮምልና እዮም። ከምዚ ብዘይ ቀልዓለም ማለት እዩ ስራሕ ተፈጢርልና እዩ። ብዙሕ ስራሕ ኣሎ ንሰርሕ ኢና ገለ፣ ግን ብዙሕ ከኣ ድውጥጠካ ኣሎ፣ ናይ ገዛኻ ነገር ኣሎ ገለ ገለ ብዙሕ ነገር በቃ። ሕጂ ፍልልይ ኣለዎ። ከምዚ ናይ ኣስመራ ኮንካ ትሰርሖን ኣብዚ ኮንካ ትሰርሖን ፍልልይ ኣለዎ። ብዝኾነ ግን ኣብዚ ኸኣ በቃ ምስ ኩሉ ጸገማትካ ገለ እቲ ፍቕሪ ኣሎ ገለ ብዙሕ ነገር በቃ ከምዚ ምሽ ነቲ ኩሉ ነገር ተጻዊርካ ክትተኣኻኸብ ከለኻ ካብዚ ዝጥዕም የለን በቃ። ከምዚ ስፔሻል ንኹሉ ስራሓተይ ግደፍዮ እሞኒ ስፔሻል 1080 ግን በቃ እንቋዕ ሰራሕክዋ እየ ዝብል በቃ። ከምዚ መሳርሕተይ ብጣዕሚ እየ ዝናፍቖም፣ ብጣዕሚ እየ ዘፍቅሮም፣ ብጣዕሚ ብጣዕሚ በቃ። ብዙሕ ሕቶታት ህዝቢ እዩ ዝመጽእ ማለት ኣብ ኤንዲንግ ማለት እዩ። ኣደ ኢሳቕ እንታይ ኮይና ዝብል ሕቶ ኣሎ። ኣይተነግረን ሓቂ? እዋ፣ እዋ። ሕጂ 1080 ክትቅጽል ድያ ወላስ ኣይትቕጽልን እያ? ንስኹም ከ ክትቅጽል ትደልይዋ ዶ? እዛ ሕቶ ናብ ኩላትኩም እያ። ክትቅጽል ትደልይዋ ዶ? ክትቅጽል ድያ? እዋ፣ 1080 ኣወዳድኣ ኦፐን እዩ ተወዲኡ። ኣክቹሊ ከምዚ 30 ክፋል ብዘይ ምቁራጽ እሞ ኸኣ ሰሙናዊ እንዳሰኣልካ፣ ኤዲት እንዳገበርካ፣ ስክሪፕት እንዳስተኻኸልካ ክትቕጽል ገለ ኣዝዩ ከቢድ እዩ። ብዓይኒ ስራሕ፣ ብዓይኒ ጉልበት ክንሪኦ ከለና ናይ ኣእምሮ ድኻም ማለት እዩ። ብጣዕሚ እዩ ዘዳኽመካ። መምህር ነዚ ኩሉ ተጻዊሩ 30 ክፋል በጺሑ እዩ። ሽዑ ኣብ 20ን ገለን ከባቢ ቁሩብ ናይ ውሽጢ ሕማም እገብር ማለት እዩ መምህር። ሕጂ ክትውድእ ስለ ዘለዋ ኣይኮነትን ተወዲኣ 1080። ኣወዳድኣ ከምዚ ፕሮፌሽናል ይኹን እዩ ተባሂሉ። ከምዚ ስለምንታይ ንሕና ንውድኦ እቲ ኣወዳድኣ? ኦኬ፣ ሂንት ሂብካዮ ኣለኻ ነቲ ኦድየንስ። ኢሳቕን የውሂንን ካብ ኣዲኦም ወጺኦም ናብ ገለ ከይዶም ኣለዉ። ሶ ንሶም ክነብሩ እዮም ብሓንሳብ ማለት እዩ። ማለትሲ ጽቡቕ ከይዶም እዮም። ሳሚ ንልዋም ገዲፍዋ ነይሩ። ዳሕራይ ተጣዒሱ ማለት ስለ እቲ ኩነታት ብኣዛሚት ስለ ዝተነጽገ ተመሊሱ እዩ ናብ ልዋም። ናብ ልዋም ተመሊሱ፣ ልዋም ከምዚ ልባ ክስታይ ኮይኑ እዩ፣ ሓንሳብ ተወጊኡ እዩ። ግን ምምላስ ናቱ ብውሽጣ ትደልዮ እያ፣ ከተርእዮ ግን ኣይደለየትን። በኸየ፣ ንስኻ ሓንሳብ ክሒድካኒ ኢኻ። ጽባሕ ንግሆ ኣዝዩ ፈታኒ ኩነታት ኣብ ዝመጸሉ ግዜ ኸኣ ከምዚኣ ክትገብረኒ ኢኻ ገለ ዓይነት እያ ኣብ ኣእምሮኣ ትሕዝ፣ ገዲፋቶ እውን ትኸይድ እያ። ግን ስቲል ንሱ እውን ደድሕሪኣ ይስዕብ እዩ። እዚ ኸኣ ሓደ ፖይንት እዩ፣ ይቕረ ዘይበሃሎ ነገር የለን። ኣብዚኣ ዝተርፉ ማማ ለምለም፣ ወይዘሮ ለምለም፣ ማማ ኣደይ ማለት እዩ ንዓይ፣ እንታይ እያ ኮይና ዝብል እዩ። ኣደ ልቢ ጎበዝ ኣብ ደረቱ ምዃኑ ንፈልጥ ኢና። እሞ ኸኣ ዘፍቀሩ ውጻለይ እያ ኢላቶ። ውላዳ ሒዝላ እዩ መጺኡ። ከምዚ ካብ ኣዲኡ ተጸበየን። እኳ ደኣስ ከምዚ ሓደ ምዃኑ ውላዳስ፣ ቧእ፣ ንስኻ ከምዚ ፈሪኻ እምበኣር ኢኻ ገለ ገለ ክፈርየላ ክባዝሓላ ዝደልያ ትመስሎ ነይራ። ዳሕራይ ምስ ከደ ግን ውጹለይ ገለ እያ ትብል። ንስኻን ዘርእኻን ጥፍኣለይ ገለ እያ ትብል። ብጣዕሚ እዩ ዝግረም። ልቢ ጎበዝ ኣብ ደረቱ ስለ ዝኾነ እምበር ነደ ከምኡ ይግብኣን እዩ። ኩሉ እቲ ዝገብሮ ነበረ ኢሳቕ ነዲኡ ከምዚ ስለ ዘፍቀረ፣ ልቢ ጎበዝ ኣብ ደረቱ ስለ ዝኾነ ደኣ እምበር ከምዚ ካብ ውሽጡ ኩላትናስ ምስ ስድራናስ ብሓደ ግዜስ ከምዚ ተባኢስና ኢና። ከምዚ ገለ ነገር ምፍሕፋሕ ኣሎ፣ እዚ ግድን እዩ። ኢሳቅ ከምዚ ይወጽእ እዩ ምስ ሕጹይ፣ ምስ ሰበይቱ፣ ምስ ሄዊን ማለት እዩ። ታደ ግን ክትጠዓስ እያ፣ ንቡር እዩ እዚ፣ ግድን እዩ። ክትጠዓስ ግን ከነሪኣ ኣይደለናን። ብዘለዋ እታ ተዘካሪት ኣደ ክትኸውን ደሊና፣ ከም ጨካን ኣደ። ተረዲእኽኒ? ኣደ ንክትጠዓስ እኮ ፍሉጥ እዩ። ከም ትጠዓስ ፍሉጥ እዩ፣ ውላዳ ከም ትደሊ ፍሉጥ እዩ፣ ንሱ እውን ክምለሳ ምዃኑ ገለ። እዚታት እኮ ሓደ ክልተ እኮ ከምዚ ኣዝዩ ኩሉ ሰብ ክስሕቶ ዘይክእል ነገር እዩ። ኦቭየስ ዝኾነ ነገር እዩ ማለት እየ። ካብዚ ከምዚ ነቲ ሰብ እንካ ኢልካ ኩሉ ግዜ ከተሪኦ ጽቡቕ ኣይኮነን፣ ብናቱ ማይንድ ይወዳእዮ ዝብል ኣይድያ እዩ ኣልዒሉ መምህር። ማማየ፣ ክሳብ ሕጂ ክልቴና ከይተረድኣና ኣብ ማዕበል ፍቕሪ ከነንሳፍፍ ጸኒሕና። ፍቕርና ማዕረ ክንድዚ ንብዙሕ ሰብ ዝጸሉ ኮይኑ ተሰማዓና። ሕጂ ኸኣ ናይዚ ኩሉ ጠንቂ ኣነ እንድሕር ኮይነ፣ በጃኺ ይቕረ ግበርለይ። ተስኢ እሞ እዛ ጓለይ፣ ተስኢ። ንኹሉ ይቕረ ክብለልኪ እንተደሊኺ፣ ንወደይ ግደፍለይ እዛ ጓለይ። ካልእ ዋላ ሓንቲ ካባኺ ዝደልዮ የብለይን እዛ ጓለይ። እዛ ጓለይ ብርኽቲ፣ ተስኢ። ኣደ። ችድ ድርባይ፣ ኣደይ ትበለኒ። ኣደ ኸኣ ብለኒ ኸኣ ከይሓፈረ። በትኪ። ማማ፣ ክሳብ ክንድዚ ተጸሊእክኒ፣ ዘይተወድኺ ኸኣ ክኸውን እንተዘይደሊኽኒ፣ ይገድፈልኪ፣ ይገድፈልኪ። ኣደ፣ ፍጹም ኣይንጋደፍን ኢና። ሓንሳብ ሞ ሄዊን፣ ሓንሳብ ኮፍ በሊ። ኣደ፣ ኣይንጋደፍን ኢና። ልዕሊ ኩሉ ኸኣ ዘርኣይ ኣብ ማህጸን ሄዊን ኣሎ። ስለዚ ኣደ፣ ምእንቲ እዚ ኣብ ከብዳ ዘሎ ዕሸል መርሓባ ኢልኪ ተቐበልና። ዋ፣ ኢሳቕ፣ ነዚኣ እምበኣር ምሂዝኩም መጺኹም። ንዓይ ክትሕርር ዲኻ? ደሓን በል። ለምለም ደኣ ካልእ ሽጣራ እኮ እያ ትፈልጥ። ደሓን። በስመ ኣብ ወልድ መንፈስ ቅዱስ። ወትደ ዘርአይ፣ ቀጻልነት ወለዶይ ኣብ ማህጸን ኣሎ እንዳበልኩኽስ ካልእ ትዛረቢ ኣለኺ? እውይ፣ ኣታ ዘርአይ፣ ኣታ እንታይ ኢኻ ክትብል ጸኒሕካ? ከይሓፈርካሲ ስድነትካ ክትገልጸለይ ጸኒሕካ? እወይ ውርደት! ኣታ እዚ ድዩ ዓስበይ? ኣታ ነዚ ድየ ከርተት ኢለ ኣዕብየካ? እንታይ ዶ ኢለኪ? ኣታ ነዚ ድየ እንዳ 10 ኣትየ ኣዕብየካ? እወይ፣ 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 እወይ። ኣታ ድርባይ! ኣታ ሓሲርካ እባ ኣሕሰርካኒ! ኣታ ውርደተኛ! ውጹለይ! ውጻእ እየ ዝብለካ ዘለኹ! ውጻእ! ኣደ፣ ብልብኺ ናይ መወዳእታ እንድዩ ዘረባኺ? እወ፣ ውጸለይ! ተኻኺለ እየ ዘለኹ፣ ውጸለይ! ግደፊ ኣደ፣ ጽባሕ ንግሆ ከይትጠዓሲ። ውጸለይ ይብለካ ኣለኹ ኢሳቕ። ሕራይ። እንድያሞ ሄዊ። ውጹለይ! ሕራይ፣ ቻው። እወይ! ወይ ኣነ ግዲ! ኣነ ደጊፈያ እየ፣ ኣይጸላእኽዋን። ዋላ ኩሉ ሰብ እውን ደጊፍዋ እዩ፣ እቶም መሳርሕትና ብምልኦም። ንኦድየንስና ግን እወ፣ ከምዚ ረባሺ ነይራ። ረባሺት እያ ነይራ እታ ኢንዲን። ኩሉ ሰብ ገለስ ከምዚ፣ እንታይ ክትውዳእ ኣይግባኣን እዩ፣ ገለ ገለ ዝብል ነይሩ። ግን ድኻም ነይርና እዩ። ሰሙናዊ ኢና ንስእል ነይርና። እሞ ኸኣ ናትና እሞ ንግደፎ፣ ንሕናስ ከማን መጺና ጥራይ ንስእል ገለ፣ መምህር ገለ ከምዚ ምስቲ ዘለዎ ክጽሕፍ መሊሱ ይስእል፣ ኤዲት ይገብር። ኣብ ውሽጢ ሰሙን እያ እዚኣ። ሰሙናዊት ከምዚኣ የሕልፋ ነይሩ። ሕጂ እዚኣ ቁሩብ ድኻም ነይራ ገለ፣ ን9 ወርሒ ከምኡ ኢልካ ክትኸይድ ኣይከኣልን እዩ። ግን እቲ ኣወዳድኣ እውን ኦፐንሊ ይወዳእ እሞ ሓደ መዓልቲ ገለ እንተ ደኣ ተራኺብና ኩላትና ክንሰርሓ ኢና ይብል ኣነ። ኦኬ። ሓደ ግዜ እዩ ምስ ዊንቲ ማለት እዩ ዘጋጠመኒ፣ ዝዝክረንን ደስ ዝብላንን ሰለስተ ነገራት እየን። በታ መጀመርታ ክጅምር እየ። ምስ ዊንታ እዩ ከባቢ 24 ዝበሃል ሓቂ ኣዊታት እዩ። ላዕሊ እያ እታ ንስእለላ ነበርና፣ ላዕሊ እዩ። ሕጂ ዓንቶይ ከማን ኣልዒላታ ነይራ እያ። ሕጂ ኣብታ ሲን እንታይ ነይራ? ምጽፋዕ ነይራ። ሕጂ እዛ ምጽፋዕ ጽፍዕዮ ትበሃል ዊንታ ትፈርሓኒ ንዓይ ማለት እዩ። ደሓን ዊንተይ ጽፍዕኒ፣ ሙድ ጌርክስ ጽፍዕኒ ብላ። ተቕርባ ምሽ ትመልሳ ኸኣ ወይ ቀስ ጌራ ትጸፍዓኒ። ሽዑ በቃ ዊንተይ ጽቡቕ ጌርኪ ጽፍዕኒ ገለ ብላ። ማሕ ተብለኒ ማለት እዩ። በዚ ጸፍዓኒ ብጸሊም ኢዳ፣ ብጻዕዳ ኢዳ ኸኣ በዚ ጸፍዓኒ ማለት እዩ ክልተ ግዜ። ኣነ በዚኣ ሓሊፋትለይ ጥራይ ዝብል ነይረ። ክሎዝ ኣፕ መጺኡ። ሽዱሽተ ግዜ፣ 12 ግዜ እየ ተጸፊዐ ማለት እዩ። በዝን በዝን። መምህርን መዳን እንታይ እዮም ንዓይ ድዮም ኣሲሮምለይ ነይሮም ዋላ እንታይ ኣይርድኣንን እዩ። ጸፊዕዮ፣ በልዮ ጥራይ እዮም ዝብሉ ነይሮም። ሕጂ ባራ እዩ ዝገርመኒ ነይሩ ኣነ። እታ ናይ መወዳእታ፣ እታ መወዳእታ በዝን በዝን ትጸፍዓኒ ማለት እዩ። እዚኣ ናይ መወዳእታ እያ። ድሕሪ እዚኣ ወላ ሓንቲ ይጽፋዕ ኣላኒ እየ ኢለ። ማለት መሪርኒ። በርበረ እዩ መሲሉ ስጋብ እዝነይን ገለን እዩ ከይዱ ነይሩ እቲ ጽፍዒት ማለት እዩ። ዊንቲ ኸኣ ኣብ ሙድ ኢኻ ኣቲኻ ነይርክ መስለኒ። ገለ ዓይነት ኣጸፋፍዓ ተዘዝ ኢልኒ። እታ ናይ ሻድሸይትን ተዘዝ እያ ኢላትኒ። ሕጂ እዚኣ ማራ ዝዝክራ ማለት እዩ። ካልኣይተን ሓደ ግዜ እዩ ምስ ሜሪ ማለት እዩ። እንዳሰራሕና ኩለና እታ ሲን ከመይ ነይራ? ንበኣስ እሞ ሓፍ ኣቢሉ ድርብየኒ እያ ነይራ። እዛ ሲን እዚኣ እጂ ንበኣስ እሞ ትሬን ንገብራ ነይርና። ንበኣስ ገለመለ የልዕለኒ፣ ፈወሰለይ ገለገለ ኢልኒ፣ ፈኪሰ እኳ፣ ፈወሰለይ ግን ይብለኒ። ሓፍ ኣብለኒ፣ ናይ ትሬን ቀስ ገይሩ ኮፍ ኣብለኒ ብትሬን ማለት እዩ። ስእሊ ትኸውን፣ ኣክሽን ንበሃል። ተሰፋሲፉ ልክዕ ካብ ላዕሊ እዩ ድርብየኒ። ልክዕ ምስ ደርብየኒ ተዘዝ ኢልኒ፣ ክሳደይን ሕቖይን ኣብኡ ከሎ እዩ ተዘዝ ኢልኒ። ከምዚ ጅማት ተሳሒቡ ጢዝ ዝብለካ ከምኡ እዩ ኮይነ። ይጎይ እዩ ተመሊሱ ሽዑ። "ዴቨይ ደሓን ዲኻ? ዴቨይ ደሓን ዲኻ?" ማራ ምሽ ኣደንጊጽኒ ዋላ። ናተይ ዘይኮነስ ናይ ሜሪ ደንጊጽኒ። እቲ ገጹ ዘሎ ክሳያትሲ ማራ ደንጊጽኒ። "ዴቨይ ደሓን ዲኻ? እንታይ ኮንካ? ደሓን ዲኻ ሕቖኻ? ክሳድካ ደሓን ድዩ?" ገለ መለስ ማራ ክሳይ ገይርኒ እዩ። እንደ ማራ ትገርመኒ እዚኣ ማለት እዩ። ሳልሰይተን ኣባእሲ እዩ። ክልተ ሰባት ማለት እዩ። ንጎ ምድሪ እያ ነይራ እታ ስእሊ። እዞም ክልተ ሓደ ሰብ እዩ ዘምጻልና ማለት እዩ። እያለው ድዩ ሓቂ ኣምጺልና ነይሩ? ሳውንድ ማንና እዩ ኣምጺልና። እቲ ሓደ ንጎ ምድሪ ተባኢሱ እዩ መጺኡ። እዚ ከምዚ ጸብ ነይርዎ። ኣይነገረንን ግን ከምዚ ሕጂ ይፍክር እሰምዖ ኣለኹ። ደሓን፣ ነዚስ ከርኢ፣ ደሓን ገለ ብል። እንታይ ኢኻ ኾንካ ገለ ብሎ። ኣይ ወላ ሓንቲ ኮንኩን ገለ ብለኒ። ምስ ሸኻሸኽክዎ ተባኢሰ መጽየ ብለኒ። ሆይ፣ ተባኢስካ ተመጺኻስ ቀስ ኢልካ ህረሞ። ፊልም እንድዩ፣ ቀስ ኢልካ ህረሞ ገለ ብሎ። ሓራይ ይብለኒ። ኣብ ትሬን ንኣቱ፣ ኣብ ትሬን፣ ዋላ ኣብ ትሬን ሃሪሞ እንድዩ ግን ደሓን እዩ። ኣብ ስእሊ ምስ ኣተና፣ እንደ ዋላ ኣነ እዩ ዝገርመኒ ነይሩ። ካሶት ሙሉእ እዩ ዝእትወሉ ነይሩ ንሜሮን ማለት። ተጻዊርዎ እዩ ግን እዚ። ሕጂ ኣብታ ሲን ንማንም ሰብ ከምዚ ደፊኡ ክወጽእ ደኣ እምበር ሜሮን፣ ከምዚ ዝኾነ ሰብ ኣውዲኡ ክወጽእ ገለመለ ኣይተባህለን እዩ። እዚ ወዲ ብኻሶት ልቡ የጥፍኣሉ ንሜሮን። ይእትወሉ ጥራይ ዘሎ ቤላ ገይሩ። ይሃርሞ፣ ኣነ ርእየ ኣለኹ፣ ሰንቢደ እየ ዘለኹ። ኣብ ስእሊ እያ ዘላ፣ ዋላ ሓንቲ ክንገብር ኣይንኽእል ኢና። ተጸሚምና ጥራይ ኢና ክንውድኣ ዘለና። ይሃርሞ፣ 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 ኣብ መወዳእታ ሜሮን መውጽኢ ይደሊ፣ ኣነ ቅድሚኡ ጸኒሐ፣ ሓፍ ኣቢሉ ብእግረይ ገልቢጡ ገድፈኒ ማለት እዩ። ኣብዛ ምድረይ ስጥሕ እብል ኣነ። ሕጂ ክወጽእ ከሎ ናይ ማዕጾ እግሩ ተሃርሞ። ድኻም ነይርዎ፣ ገለመለ፣ ገለመለ። ኣብቲ ደገ ምስ ወጻና፣ ኣነ በታ ዝገልበጠኒ ኢደይ ተላሕጺጸ፣ ሜሮን ተረኣናዮ ኸኣ ደም ብደም ኮይኑ ኣፍንጭኡ ገለመለ ማለት እዩ። ሽዑ ኮፍ ኣቢልና ገለመለ ገለ ብንፋስን ገለ ብድሕሪ ክንደይ ተስኢልና ከምዚ ተበራቢርልና እምበር ከምዚ ክስታይ ኮይኑ ማራ እዩ ደኺሙ። ምስቲ እግሩ ደም ዝፈሰሶ ገለመለ ብጣዕሚ ክስታይ ኮይኑ። እዚአን ሰለስተ ዝዝክረን ዘጋጠማና ማለት እዩ። ኣብኣ ከለኹ ንእሽተይ ክምልኣሉ ንዴቪ፣ እታ ናይ መወዳእታ ማለት እዩ፣ እታ መወዳእታ ዝበላ ብጣዕሚ እዩ በቃ ዘይርስዓ ፍጻሜ ኣብ ህይወተይ፣ ኣይርስዓን እታ ሲን። መጀመርታ ክልተ ግዜ ዝኸውን፣ ሓንቲ ብጀነራል ሓንቲ ብሜድዩም ገለ ተሳኢልና ኢና። ክልተ ግዜስ እቲ ባእሲ ተገይሩ፣ ካሶተይ ተቐቢለ ድየ ዋላ ገለ ድዩ ገለስ ኮይኑ ኣሎ። ሕጂ ኣብኡ እንታይ ነይሩ፣ ከምዚ ዝጸልኦ ነበረ መምህር፣ ንሰለስቲኦም ይሕይሎም እኳ ተዘይኮነስ ግን የውድቕሲ ነይረ። ሕጂ መምህር ከ እንታይ ይደልዩ? ክወድቕ፣ ከተውድቕሲ ኣይደለኹኻን በቃ። ኣይትቃለሶም ገለ ብለኒ። ሕራይ ግን እሞ ንዓይ ከኣ መረኒ ኣሎ፣ በዚ ገለ ትቕበል እሞ ዋ፣ ባ፣ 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 ገለ ትሕዝ ከኣ ኣብ ታሕቲ። ሕጂ እዚ ዝጸንሓካ ኢኻ ከኣ ትሕዝ። ማለት ዴቭ ተደኣ ጸኒሑ ዴቭ ግልብጦ፣ እሱ ተልዩ ገለ ከምኡታት ነይሩ። ሽዑ ከምዚ ኣይተሓጎሰን ገለስ፣ ንዓሞ ሜሮን ኣነ ኣይተሓጎስኩም በቃ ኣይተውድቆም፣ ሓደ ሰብ ኣይተውድቕ በቃ፣ ዋላ ሓደ ሰብ ከየውደቅካስ በቃ ፈንፂካዮም ጥራይ ውፃእ። ከመይ ገይረ ክፍንፅጎም ካሶትን ገለን ብዓይነይ እንዳተቐበልኩ? ኖ ኖ ፈንፅጎም። ሽዑ እንታይ ይብሎም፣ ዓንተወይ ጠቒሰ ነይረ፣ መምህር ከምዚ ኣብቲ ናይ ዳይሬክቲኑ ፍልይ ዝበለ ቅዲ ኣለዎ። ናይ ንዕኡ ንርድኦ ድዩ ኣይርድኦ ንዓይ ይገርመኒ እዩ። ነቲኦም ንበዓል ዴቭ ማለት እዩ፣ ንዴቭ ምስቶም ክልተ ወዳት እንደምንም ካባኹም ከየምልጥ ኢሉ ነግሮም። ናቶም ተልእኾስ ንሳ እያ። ብዝኾነ ይኹን ሰማይን መሬትን ዋላ ጠቒዑስ እዚ ሰብዚ ካብ ኢድኩም ከየምልጥ እዚኣ ንዖም ነጊርዎም። ኣብ እዝኖም እዩ ንዖም ከይዱ ፍልይ ኢሉ ንዓይ ካብ መፂኡ መምህረይ ገለ ብሎ፣ ንስኻ ነዚኦም እንተ ደኣ ከይፈንፀካዮም ወፂኻ ሳክት ኢኻ። ኣጆኻ መምህረይ። በቃ ነዚኦም ስኒ ከምዚ ዝገበርካ ጌርካስ ኣርእየኒ፣ በቃ እስኪ ኣርእየኒ እቲ ጅግንነት ናይ ሓደ ኢሳቅ ዝበሃል ስኒ ኣርእየኒ። በቃ ምሽ ጸባ ጸገብ እዩ ገለ ሓዞ ባት ካራክተር ገለ ብለኒ። ጆኻ ጆኻ ትረስን ገለ ነብሲ ገለ ከርእየካ እየ፣ ፈንፂገዮም ክወፅእ። ንዖም ካ እንታይ ኢልዎም ኣሎ? ብእንደምንም ከይወፅእ ካባኹም። ንዓይ ከዓ ዝገበርካ ጌርካስ ካብኦም ውፃእ እዩ። ራእዮ ሕጂ እቲ ስልቲ። ኣነ ብርእሰይ ካብኦም ክወፅእ ጥራይ እዩ ዘሎ ሓሳበይ። ንሱ ካብ ኣነ ከይወፅእ እዩ ዘሎ ሓሳቦም። እዚኣ እታ ናይ ሳልሰይቲ ሲን እያ። እታ ሳልሰይቲ ግዜ ረፒቴሽን ማለት እየ፣ ሶሪ። ሳልሳይ ግዜ እያ ረፒት ኮይና። ንጅምር። ተኣተኹ ገለ በቃ ቁሩብ ትኸረኒ መሬት ተራእኽዎም እጥንኩሩኒ። ሓደ ክፍንፅግ ተደለኹ፣ ሓደ ተደለኹ፣ ኩላ ከምዚ ማዕፆ ተቐይሮም ዓይነት። ብፍላይ እቲ ሓደ ወዲ ከምዚ ኣይርስዖን እያ ሳብ ሕጂ ገለ ንሱን ነብሱን ገለ ናይ ጂም እዩ። ማለትሲ ከምዚ ዝሰርሕ ዓይነት ሰብ እዩ። ንሕና ወሪድና እንታይ ኢኻ ትዛረብ ዘለኻ? በቃ ከምዚ ግልብጥብጥ ገለ ብለኒ። ኣብ መሬት ኣውዲቖም ተረጎፁኒ፣ ተሃቡኒ ገለ። ኦይ መምህር፣ ብውሽጠይ ከምኡ እየ ዝብል ነይረ። ኦይ መምህር ደኣ ፈለንዶ ካብዚኣ ይውፃእ ጥራይ ገለ እየ ዝብል ነይረ። ሓፍ ኢለ ነቲ ሓደ ከምዚ ሸረር ምስ መረረኒ ክወፅእ ኣይከኣልኩን። ነቲ ሓደ ሸረር ገይረ ክድርብዮ፣ ንሱ እውን ይሕንኩለኒ፣ ኣነ እውን ይወድቕ። ንዑ ኣውዲቐዮስ ኣነ እውን ይወድቕ። ሽዑ ከምዚ ብሕቖይ ስለ ዘሎ እቲ ብርሃን፣ እቲ ደገ፣ ዒራ ደገ እየ ዘለኹ ኢለ ግልብጥ ኢለ ክወፅእ፣ ብምሉእ እቲ ጎኒ ናይቲ ማዕፆ ምሻ ኣሎ፣ ከምዚ ማዕፆስ እታ ጎና ንኸምዚ እሞ ንኽፈታ ከምዚ፣ ንኸምዚ ማለት እዩ። ልክዕ ንሳስ እዚ ሙሉእ ጎና እያ ትሃርመኒ። ሕጂ ኣጋጣሚ እግረይ ደም ወፅየ። እግረይ ጥራይ ግን ኣይኮነን ሃሪምኒ። እዚ ብምሉእ ጎነይ እዩ። ማዕረ እቲ ኣነ ሒዘዮ ዝተበገስኩ ሓይልስ ማዕሪኡ ንድሕሪት እዩ ደፊእኒ እቲ ማዕፆ። ተረዲእኽኒ? እወ፣ ኣብኡ ከለና በቃ ከምዚ ካብኣ በቃ ወፅየ ደይ ገለ ኢለ ይወፅእ። ኣብቲኣ ምስ በፃሕኩ ካት ይብል መዳ፣ ካት ኮይና እታ ሲን። ክምለስ ከለኹ ኣፈይ ገለ ደም ኣሎ፣ ይርዳእኒ ኣሎ። ከምዚ እው ደም ወፂእኻ ኣለኻ፣ ደም ወፂእኻ ኣለኻ ገለ፣ እግረይ ገለ ከምኡ። እዚታ ደሓን ዲኻ ገለ ርኢ ተበሎ ደም ገለ። ኣነ እታ ናይ ጎነይ ኣላትኒ፣ ተዓቢሰ እየ ዘለኹ በዚኣ። ቀስ እንዳበልኩ ደሓን ኣብቲኣ ክኸይድ ኮፍ ክብል ገለ እንዳበልኩ ኮፍ እብል። ከም ዋዛ ዋዛስ ፌንቲ ትመፀንን ራፅ ራፅ ኸውን፣ ዊንታን ክብረትን ስሕቁኒ፣ ኣነ ደቂሰ። ዊንታ ካዕካዕ ኢላ እያ ትስሕቀኒ ነይራ። መዳ ስእል ነይሩ እዩ፣ ዝክራ ኢኻ መዳ። ይስእል ነይሩ፣ ካዕካዕ ኢላ እያ ትስሕቅ ነይራ። ኣስሒቕዋ እዩ እቲ ናተይ ፌንቲ ምእታው። ግን ናይ መወዳእታ ገለ ከምዚ ዘይርስዖ ሙድ እዩ ንሱ ኣብ ርእሰይ ማለት እዩ። ከምዚ ሽዑ እውን ከይዱ መዳ ከምዚ ኣለዋ ኣንቲፔይን ኣምፂለይ። እተን ኣንቲፔይን ከምዚ ከመስግኖ ደልየ። እተን ኣንቲፔይን ወሲደ እታ ሲን ቀፂለ እያ። ምክንያቱ ኣብ ደገ እያ ካት ኮይና። ክቕፅል ኣለኒ ጉያ። እዚ እግረይ ደም ወፂኡ ገለ ተሃሪሙ ኣሎ፣ ረጊኡ ሽዑ ከምዚ ይሕንክስ እየ ነይረ ዓይነት። ግን ክጎይ ኣለኒ ኸዓ። ክጎዩን እዮም፣ ኣነ ክሃድም ኣለኒ። ስለዚ ነዚኣ እውን ፀኒሕና ሓደ ፍርቂ ሰዓት ዝኸውን ንዓይ ዕረፍቲ ሂቦም፣ ካልእ ስኢሎም ተመሊሶም እዮም ስኢሎማ ማለት እዩ። ኣብ ስራሕሲ ዕንቅፋት እውን ንኸውን ነይርና ኢና። ሰይ ተገናኘ አይደል? ወይ ዝርጉም ኣምሓራይ ሳልሳይ ርእሱ መፅዩ። ወይ ሳው ግደፍ፣ ኣበል ብለካ ኣለኹ፣ ነብስኻ ከይተባላሹ ብለካ ኣለኹ ኣነ። ግደፍ። ኣታ ወዲ፣ ኣታ ኣነ ነግረካ ኣለኹ፣ ግደፍ ብለካ ኣለኹ፣ ግደፍ። ወይ ጠጋ በል። ወይ፣ ኣታ፣ ወይ። ካብዘን ኩለን ሲናት ናይ 1080 ትፈትዋ ሲን ሕጂ ክትደግማ ትደሊ ወይ ትኽእል ኣላ ዶ? መጀመርታ መዓልቲ ምስ የውሂን ዝሓደርኩላ ክብረት ሳሚ ይጽበየኒ እዩ ንጎ። ንሱ ምስታ ናቱ ዝበላ ሒዝዋ ከይዱ ኣሎ። ሕጂ ንሱ ድላዩ ገይሩ ኣሎ። ሆቴል ሒዝዋ እዩ ኣትዩ፣ ገለ ድላዩ ገይሩ እዩ። ኣነ ኸዓ ወዲ እንድየ ደኣ እሞ ኸዓ የውሂን ትኣክል ገለ እያ ዘላ ኣብ ጎነይ ሒዛትኒ እያ ከይዳ ገለ፣ ገለ ነገራት ነይሩ ገለ። ጠንቂ መፍቀሪ ናይ የውሂን እውን ካብታ ሽዓ ግዜ እያ ትጅምር፣ ብሓንሳብ ምስ ሓደሩ ማለት እዩ። ሽዑ ብሓንሳብ ንሓድር እሞ ንጽባሒቱ ኢና ንራኸብ። ይድውለለይ፣ ይኸዶ፣ ኮፍ ንብል። ኣይርስዓን እየ እታ ሲን። ሕጂ እንታይ ንገብር? ከመይ ደሓን ዶ? እንታይ ደኣ ኣበይ ደኣ ሓዲርካ? በቃ እዚ ኢልና በይንና ሓዲረ ገለ። ጥምተኒ። ኢሳቕስ በይንኻ ሓዲርካ? ዋ፣ እታ ወዲ ሓቦይ ይነግረካ እንድዩ ኣሎ። በይነይ ሓዲረ፣ እንታይ እሞ ኾንካ? በይነይ ሓዲረ። ኦኬ፣ ጽቡቕ። በይንኻ ሓዲርካ? እወ፣ ጽቡቕ። በዓል ዮሃና ደኣ ናበይ ከይደ? እንድዒ፣ እንታይ በዓል ዮሃና ገለ ትብለና? ሕጂ ምስኣ ሓዲረ እንድየ፣ ከም ዝሓደርኩ ክፈልጠኒ እየ ዘይደለኹ ዘለኹ። እንድዒ፣ እንታይ ኣነ ናተን ዋርድያ ድየ? ዋ፣ ሕራይ በዓል ዮሃናስ ናበይ ከይደን? እንድዒ፣ ንዓኻ እንድየን መሓዙትካ። ንዓይ እንታይ ግበር ትብለኒ ኣለኻ? ኦኬ፣ ጽቡቕ። ቴሌፎን ኣውጽእ። እንታይ ደሊኻ? ዋ፣ ንዮሃና ክድውለላ እየ። ደዊለስ፣ እንታይ ደኣ ንወዲ ሓቦይሲ ገዲፍክዮ፣ በይኑ ገዲፍክንኦ ኬድክን ክብለኒ። ደሓን፣ ደሓን፣ ባዕለይ እየ ግደፋኒ ኢለየን። እንታይ ኣምሲልካ ከምኡ ትብለን? ከምኡ ትብለን? ዋ፣ ኣታ እንታይ ኢኻ ትኸውን ዘለኻ? እንታይ ኢኻ ተሾቕሾቕካ ሜትካ? ኣነ ዘሾቕሾቕ ምኽንያት የብለይን ገለ። ከምኡ እያ ነይራ እታ ሲን። ዝክራ ኢኻ ክብረተይ ምሽ? ብጣዕሚ እየ ዝፈትዋ። ኣክቹሊ፣ ንሳ ኣብ ስክሪፕት ሕጽር ኢላ እያ ነይራ ገለ መምህር። ምስ ኣዳለዋ ከምዚ፣ እስኪ ሙድኩም ርእየስ ገለ ነገር ክውስኽ ደሊ፣ እስኪ ገለ እስኪ ፍጠሩ ገለ ገለ እዩ ኢልና ሽዑ። ምስ ክብረት ኢና ሽዑ እቲ ዝነበረ ዲያሎግ እውን ኣብ ክሎዝ ኣፕ ንክንደግሞ ኣሸጊርና እዩ። ዋላ ብናይ ሜድዩም ዝነበረ ገለ፣ ዋላ ንኤዲተር ኣሸጊርዋ እዩ እቲ ቃላት። ግን ከምኡ ነይሩ፣ ከምዚ ኣነስ ክድውል እየ። ኣታ ወዲ፣ ኣነ እሞ ኣይሓደርኩን ምስአን። ኣነ ንኤማ ሒዘዮ ከይደ፣ ምስ ኤማ ሓዲረ። ምስ ኤማ ሓዲርካ? እወ፣ ንኤማ በል ክድውል። እንታይ ኮይነ ኢልካ ድውልሉ? ዋ፣ ጸገም ኣለካ ድዩ? ወታ ኾንካ ተሸጊርካ። እሞ ኣብ መወዳእታ ገለ ይድውለላ እዩ ንዓ። ይድውለላ እዩ ንዮሃና። ደውለላ፣ ደውለላ ገለ ኢለ ኮፍ ኢለ ኣለኹ። ደዊሉ ገለ፣ ዮሃና ደሓን ዶ ከመይ ሓዲርኪ ገለ? እወ፣ ጽቡቕ። ኣቲ ኢሳቕ እንድዩ ጠፊኡ ሓዲሩ። ገለ ዳይ ኢሳቕ የብልክን ገለ። ሕጂ ይፍትና እዩ ዘሎ። ዋ፣ ኢሳቕ ደኣ ምሳይ እንድዩ ሓዲሩ ገለ ኢላስ ከምዚ ከተውጽኦ እዩ ደልዩ። ብኻልእ ገይሩ እዩ፣ ታክቲክ እያ ማለት እዩ። ኣለኹ፣ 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 የዊነ ኣለኹ፣ ኮፍ ኢለ እየ ዘለኹ፣ እወ፣ ኮነ ኢሉ እዩ። ኣለኹ ገለ። ከምዚ እቲ ከምኡ በቃ፣ እንዴ፣ ኢሳቕስ ማራ እዩ በቃ ምቁር ገለ፣ እንዴ፣ ማራ እዩ ደስ ዝብለካ ገለ በቃ። ሰኺሩ ክመጽእ ከሎ ኣሎ ብዙሕ ሽሕን ሚእትን ከኣ እምበር ሲና ትፈትወሉ ኖ እንዳ ሓንቲ ገለ። ኩሉ ክንገልጾ ይንኽእል ኢና ሎማዓንቲ ገለ። እወ። በቃ ድውል ኣለኹ። ወላ ሓንቲ ኖርማል እኮ እያ። ኢሳቕ ምሳኻ ዶ ሓዲሩ ይብሎ። ደውል ሓራይ በሎ። ተሰለስተ እንዲኻ ትዛረብ ዘለኻ መልሓስ። በሎ፣ ደቂሱ እዩ ግን ዘሎ። እንታይ ጌርካ ተተስኦ? ናይዚ ኸኣ ኣበይ ኢኻ? ግርም። ናባኻ እንደ ይድውል። ወዲ ሓቦይ ንዓባ ግደፈና እንታይ ኢኻ? ኣንታ እንታይ ኢኻ ኮንካ? ምስ ኤማ ሓዲረ ምሽ ኢለካ? ኤማ ደቂሱ ገዲፈዮ። ቴሌፎኑ ከማን ቻርጅ ወዲኣ ነይራ ትማሊ። ዝክራ እንዴ? ኣይሰንበድኩን ግን ስኒ እንታይ ኮንካ ትድውል? እንታይ ኢኻ ሰባት ትርብሽ ብንግኡ? ዋይ፣ ዘይትገድፈና ኢኻ ወዲ ሓቦ። ደሓን፣ ኣንታ ወላ ሓንቲ። መን ንዓኻ ተቆጻጺርካ? መን ንዓኻ ተቆጻጺርካ? እምበር ክትቆጻጸር ትሓስብ ኣለኻ? እቆጻጸረካ እወ። እዋ። ትድውለላ ኣለኻ? እወ፣ ድውለላ ኣለኹ። ደውል ሕራይ ጽቡቕ። ጽቡቕ። በል ኣነ ኸኣ ክርእየካ እየ ድሕሪ ሕጂ። ተዘይተቆጻጺረካ ክርእየካ እየ፣ ኣነ ኸኣ እቆጻጸረካ እየ ንዓኻ። መን ክትቆጻጸር? እቆጻጸረካ ፈረቓን። እንታይ ኮንካ ትቆጻጸር ኣለኻ ንዓይ? ኣሎ። ሃኒ ዲኺ? ልዋም ሓፍተይ፣ ከመይ ሓዲርኪ? ሰላም ድዩ? ሃኒ ኣላ ዶ? በጃኺ ኢለኪ እስኪ ሓንሳእ ተስእለይ። ወዲ ሓወቦይ እንዲ ጠፊኡ ሓዲሩ። እዋ። ወይ ብኾፈይ ጠፊኡ። ሄሎ ሃኒ። ጠፊኡ። ኣቲ ኢሳቕ እንዲ ጠፊኡ ሓዲሩ፣ ገለ ደሃዩ የብልክን? ኣለኹ ሃኒ፣ ኣለኹ፣ ኣይጠፋእኹን። ኣልዕል ኣቢሉ ይጠፋእኹን ኣለኹ። ኮፍ ኢለ ኣለኹ እዚኣ። ኣለኹ። እወ። ሰብ ከተሻቕል ደሊኻ እምበር ታይ? ወዲ ሓቦይ፣ እንታይ ደኣ መጺኣ? እዋ። መን መጺኡ ነይሩ ናብዚ ገዛ? ኣንታ ወዲ ሓቦይ ጸገም ኣለካ መስለኒ። መን ክመጽእ ደኣ? ዝመጽእ ሰብ የለን? ኣንታ እንታይ መዓት እዩ? መን ክመጽእ? ኣብዚኣ ገዛ ዶ ዓጺኹምና ከይድኩም? ኣብዛ ገዛ ኮፍ ኢልና ኣለና። እንታይ እሞ ክንገብር ኢና ደኣ? ሕራይ ንዓ ዝመጸ ሰብ ኣሎ ትብል ተደኣ ኮይንካ ከኣ ንዓ ጠንቁል። ሕጂ ዝመጸ ሰብ የለን ዲኻ ትብለኒ ዘለኻ? የለን እብለካ ኣለኹ እወ። እንታይ ደሊኻ ካልእ? እዋ። እወ። እቲ ከንፈርካ ደኣ እንታይ ጸይቑ ኣሎ? እንታይ? እቲ ከንፈርካ እንታይ ጸይቑ ኣሎ? ኣታ ወዲ ሓቦይ። እወ፣ እወ፣ ፈሊጠያ፣ ፈሊጠያ። ሳሬት እያ ሸይናትለይ ወዲ ሓቦይ ማዕረ። ዋ። ኣንታ ከመይ ዲኻ ዝበሉኻ ኢኻ ንስኻ? ናይ ሳሬት፣ ናይ ሳሬት ወዲ ሓቦይ ማዕረ። እዛ ዓይነት ነይሩ። እንደ በቃ፣ ከምዚ ምስ ሳሚ ክሰርሕ፣ ምስ ክብረት ክሰርሕ ከዓ ማራ እዩ ገለ ዓይነት። ሎማዓንቲ ስባ ዘረባ ሰብ ሰሚዕካ። እንታይ እሞ ክንገብር? ገዛ ጽናሕ ተኢልኩምና ንጸንሕ። እሱ እንዲ ደስ ዝብለኩም ዘሎ። ኣብዚ ገዛ መን መጽእ? ዋዕ፣ ጀሚርካ ኸኣ ኣመልካ። መን ክመጽእ ደኣ? ዝመጸ ሰብ የለ? የለን እብለካ ኣለኹ። ክትጥንቁል ደሊኻ? እወ። እስኪ ርእየና ሕራይ። ዛዕጎል ኣውድቕና ኣብዚ ነለካ። ከንፈርካ እንታይ ተጸይቁሎ? እንታይ? ከንፈርካስ እንታይ ተጸይቁሎ? ዋይ! ኣደድ! ኣደድ! ኣታ መን ዳ ይጸይቕኒ? ኣንታ ወዲ ሓቦይ? ኣንታ ክንደይ ከትኽእለሉ ኢኻ? ዋ፣ እታ ሓትነኻ ክትደሊ ዲኻ መጺኻ ዋላ ክትክልብ ኣብዚ? ዋ፣ እታ ወዲ ሓቦይ ተኾንኳ ሓትነይ ደሊ መጺአ እምበር ተኾንኳ። ንስኻ ኮንካ ሓወይ እምበር ነለኹልካ ኣብ ገዛ ዓጺኻና እንዳኸድካ ኣበይ ኮይነ ክደልያ ኣነ? ዋ። ኣንታ ግደፍ፣ መን መጺኡ ነይሩ ተዛረብ። ዝመጸ የለን፣ ደቂሰ ከለኹ ገለ ኣጋጢሙ ኣሎ እብለካ ኣለኹ፣ ደቂሰ ከለኹ ገለ ነገር ኣጋጢሙኒ ኣሎ። ገለ ነገር እየ ዝተጸይቐ። ኣንታ ግደፍ፣ መን መጺኡ ነይሩ ተዛረብ። መን ክመጽእ ደኣ? ወይለከ። ኦይ፣ ወዲ ሓቦይ፣ እዚ ሳሬት እያ ሸይናትለይ ዘላ። ዋ። እወ፣ ናይ ሳሬት እዩ እዚ፣ ፈልጦ እየ። ሳሬት ሸይናትልካ? እወ፣ ደቂሰ ከለኹ። ዋንታ ገልጣም ፋራ ንዓይ እስኻ ሓሪፍ ክትኮነለይ? ኣታ ግደፈና ኣሎ፣ እንታይ ኢኻ ሲልካ ዘይኮን ዘረባ ዘረ ወዲ ሓቦይ ማዕረ። ዋ፣ ነግረካ እንደ ዘለኹ እቲ ሓቂ። ዋንታ ግደፍ። ወላ ኣበይ ትጉልበብ ኣለኻ? ኣንታ ተስእ ተዛረብ። ኣብ ሻውዓይ ፓርት ዘላ ምስ ሰለስቴና ነዊሂን ገዲፋቶ ምስ ከደት። እዛ በቲ እፈትዋ እየ፣ ጀማዓት ኣብ ቅድሜኹም ዘረባ ኣለኒ ዝብላ ኣርባዕተ እሳ ዝክራ። ዋ። ኤማ እንታይ ደኣ ስቕ ኢልካ? ተዛረባ። ኣለኹ። ስምዐኒ ሳሚ ሓወይ፣ ኣብ ቅድሜኹም፣ ኣብ ቅድሚ ኣሕዋት ዝዛረቦ ኣለኒ። ንየውሂን፣ ንዮሃና ፈትየያ ኣለኹ። እንታይ እታ ዝብል ዘሎ እዝነይ ድዩ ዋላ እንታይ እዩ ዘስማዓኒ ዘሎ? ዋ፣ ንስኻ ልሕቲት ንዓኣ? ኣታ ኣይምልከተካን እዩ። ዋይ፣ ኣይምልከተካን እዩ ከብለኒ ኣሎ። ኣንታ ሃበኒ እንዶ እታ ሳማ ሓወይ፣ ሓንሳብ እንዶ ፍቅደለይ፣ ኣታ በጃኻ። ሓንሳብ እንዶ ፍቅደለይ። እወ እሞ ሳመይ፣ ህይወተይ ከመዓራሪ፣ ህይወተይ ክቕይር ስለ ዝደለኹ እየ እኳኒ ኣፍቂረያ ዝብለኩም ዘለኹ። ወይለየኸ፣ ቆልዓ ደኣ ጸጊቡ እንድዩ። ጸጊቡ እንድዩ ደኣ፣ ወይ እንታይ፣ ረሲዕኺ ዲኺ? በቃ፣ ኣፍቂረያ ኣለኹ፣ ህይወተይ ክቕይር እደሊ ኣለኹ እብለካ። ኣታ ሰብ ኣይምልከተካን እዩ። እስኻ ወላ ሓንቲ እንድዩ ዘይምልከተካ፣ ጭራሽ እንድዩ ናይዛ ጉጅለና ዘይምልከተካ፣ እስኻ ጥራሕ ቀልጢፍካ ኣብ ዓድኻ፣ ኣብ ዓድኻ እዩ ፎርማ ዘለካ። ዋይ፣ ደሓን፣ ኣብ ዓዲ ድዩ ፎርማይ፣ ኣብዚ ድዩ ፎርማይ ከርእየካ እንድየ። ኣብ መወዳእትኡ ግን ቀቲለ ኣብ ላስቲክ ኣእትየ ክስንድወካ እየ በዚ። ደሓን፣ እምቢ ዲኺ ትብሊ ዘለኺ እስኺ? ከይዳ ኣላ፣ ከይዳ ኣላ። ዲያሎግ እንዲ ተረሲዑ። ብሓፂሩ ደሓን ኣብዮም እንታይ ዝበሃል ብጣዕሚ ማራ ደስ ዝብለኒ ኣብ ሻውዓይ ፓርቲ ዘላ ናይ ክልቴና ከዓ ባእሲ። እንድዒ ንኢሳቅ ብጣዕሚ እንድዒ ምሳይ ክራኸብ ከሎ እንታይ ፀርፍታት ድዩ ዝቆፅረለይ፣ ማህረምቲ ድዩ ዝቆፅረለይ እንድዒ ክዛረቦ ኣይክእልን እየ፣ ክገልፆ ኣይክእልን እየ። ክንራኸብ ከለና በቃ ወይ ተፀሪፈ ክኸይድ እየ ወይ ከዓ ተፀፊዐ ወይ ገለ ነገራት። ብጣዕሚ ዘመስግኖ ንሜሪ። ኦኬ፣ ኣነ እኳ ኣብ 1080 ኣብ ኩሉ ሲናት ዝተዋሳእክዎ ማለት እዩ፣ ብምሉእ ማራ እየ ዝፈትዎ። ብምሉእ ክዝክሮ ኣይክእልን እየ። ግና ሓንቲ ኣላ፣ ክንደይ ሲን ምዃና ኣይዝክራን እየ። እዚ ጽቡቅ ገይረ ዝዝክራ ማለት እዩ። ምስ ፊሊ ማለት፣ ምስ ኤማ እንዳተዛረብክዎ ከለኹስ ሜሮን መጺኡ፣ "ንዓ ውጻእ፣ ትሸይጥ ኣለኻ፣ ዝሳይ ሓበሬታ ትሸይጥ ኣለኻ" ኢሉ ዘውጽኦ መስተ እንዳሰተና ከለና ገለ ማለት እዩ። እዋይ ኣምላክ፣ ኣደይ መዓረይ፣ ባዕልኪ ክውጽእክኒ ዘለኪ። ተመስገን፣ ናትኪ ጸሎት እዩ በቃ። እውይ፣ ኣጥፊእኒ ነይሩ፣ ሎማዓንትስ ኣጥፊእኒ እኳ እዩ ነይሩ በቃ። ጠፊኤ ነይረ። እውይ ኣነ፣ እውይ ኣነ፣ ኣምላኪ፣ ተመስገን፣ ተመስገን ኣምላክ። ወይኔ ጌታዬ፣ ፍቅር አሸነፈ ማለት ነው። ኣነ ናተይ ኮይና። እሺ፣ ተመስገን። እንታይ? እንታይ ኢልካ? እስከ እዛ ክትብላ ዝጸናሕካ ድገማ። ምንም አላልኩም። ክትብላ ዝጸናሕካ ድገማ። ስምዓኒ! የዊን ሓንሳብን ንሓዋሩን ናተይ እያ። የዒንትኻን ልብኻን ካብኣ ኣርሕቆ። ዝኾነ ብኮታት መዝሚዝካ ክትገብሮ ትፍትን ነገር እንተ ደኣ ኣልዩ፣ ንሓዋሩ ጉድጓድ ከስፍረካ። ርሓቕ! ርሓቕ እብለካ ኣለኹ፣ እታ ሰብ! ንስኻ ኸኣ ብኸብድኻ ሓበሬታ ክትሸይጥ። ጓፍ! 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 ተስ! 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 ዛሬ፣ ዛሬ የኔ ቀን ክብል ባዕለይ ተደፊኤ ነይረ። ኣዎ፣ ናይ ያስፈራል ደሞ፣ በስመ ኣብ። ኧረ፣ እናቴ፣ ናትኪ ጸሎት ይውፅእኒ ዘሎ እምበር ደፊእኒ እዩ ነይሩ ሎማዓንቲ። ኣጥፊእኒ። እውይ። እታ ከይዱ ድዩ ከ? ኣብዛ ኣፍ ደገ ከይጸንሕ ውስውስ ከይብለኒ። ኣነ ኸኣ ኣብ ሶሻል ሜድያ ካብ ዘጋጠመኒ ማለት እዩ፣ ብሰንኪ ክብረት እዩ ኸኣ ንእሽተይ ጉዳይ ኣጋጢምዋ ነይራ። ኣብ ሳሪስ እዩ፣ ኣብ መገዲ ናብ ሳሪስ ዝበሃል ቦታ እንዳኸድኩ ማለት እዩ። ሓደ ወድስ፣ "ኣቲ ሕጂ እኮ ክርእየኪ ጸኒሐ፣ ሓንቲ ሰብ ፖስት ገይራትኪ" ገለ ገለ ኢሉ ተዛሪብኒ። ኣነ ሕጂ ወላ ሓንቲ ይረኣኽዎን ሽዑ። በዚ ኣጋጣሚ እዚ ክብረት ማራ ድፍቶ ወዲ እዩ፣ ስነ ስርዓቱ ገለ፣ መልክዑ ግደፍዮ እሞ፣ ዋላ ስነ ስርዓቱ፣ ምስ ሰባት ዘለዎ ሪሌሽንሽፕ፣ ኣቀራርብኡ ገለ ብዘይ ቀልዓለም እየ ዝፈትዎ። ኣነ ጥራይ ዘይኮነ ኸኣ ኩሉ ሰብ በቃ ብጣዕሚ እዩ ዝፍቶ ክብረት። ሽዑ፣ ኣነ በቲ እታ ጓል ፖስት ዝገበረትና ኣነ ኣብ ኢንስታግራመይ ብስራሕ ንክብረት ሓወይ ፖስት ምስ ገበርክዎ፣ ንሓንቲ ሰብ ደው ኢላ፣ "ስለምንታይ ፖስት ትገብሮ?" ገለ ኢላቶ። ጃስት ትፈትዎ ጥራይ እያ፣ በቃ ብስክሪን ማለት እዩ። ደሓር፣ ንዓይ ኣብ ፌስቡክ ኣምጽእ ኣቢላ ስእለይ ኤክስ ገይራ፣ መዓት ኮመንት፣ መዓት ዘረባ በቃ። ከምዚ እንታይ ሕጂ ኣብኡ ከለኹ እዚ ካብ ዘጋጠመ ገለ ጥራይ ከኣ ዘይኮነስ ኣብ ሶሻል ሜድያ ወይ ኣብ ዝኾነ ነገር ካብ ዘጋጠመና ማለት እዩ። እዛ ሰብ እዚኣ ንክብረት ስለ ዝፈተወቶ፣ ቲፎዝኡ ስለ ዝኾነት፣ ማዕረ ከምኡ ዕሙቕ ኢላ ስለ ዝፈተወቶ እያ፣ ዋላ ምስኡ ክሰርሕሲ ዘይትደልየኒ በቃ። ሕጂ ከምኡ ኸኣ የጋጥመካ እዩ ብዙሕ ነገር በቃ። ሓደ በቃ በዚ ኣጋጣሚ መስዋእቲ ከፊለልካ እየ ብዘይገበርክዎ። ካልኣይቲ መዓልቲ ኸኣ እዚ ኣብ ኣስመራ እዩ ማለት እዩ። ኣብ መገዲ እንዳኸድኩ ከለኹ ሓደ ወዲ ኣቲ ገለ ኢልንስ፣ ኣቤት ገለ ኢለዮ፣ ከመይ ኢልኒ፣ እግዚኣብሔር ይመስገን ኢለስ፣ ንዕስከ ንዕ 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 ገለ ኢልኒ፣ ሽዑ ማራ ከምዚ ቁጡዕ ገለ ኢሉ። ዋ ሰንቢደ ተደኣ ገይረዮ እየ ገለ ኢለ ተመሊሰ፣ ሃይ ኢለዮስ፣ እግዚኣብሔር ይመስገን ዲኺ ኢልኪ ኢልንስ፣ እወ፣ ምሽ ከመይ ኢኻ ኢልካኒ ገለ ኢለዮ። በስመ ኣብ፣ እስኺ በቃ ከምቲ ኣብ ሙቪ ገለ ድርእየኪ፣ ከመይ ኢልኪ ሰብ ድዕላ ዲኻ ትብሊ ኮይኑ እዩ በቃ ድስምዓኒ ገለ ኢልኒ። በቃ፣ በዚ ኣጋጣሚ እዚ፣ ነዚ ኣጋጣሚ እዚ ዝፈጠርኩም ስታር ኢንተርቴይንመንት፣ ብዓቢኡ ኸኣ ሰላም ሓፍተይ፣ ግዜ ክሰዊእኪ ንዓና፣ ኣብዚ ግዜ ክዝወፈኸልና ብጣዕሚ እየ ዘመስግነኪ። በቃ ኩላትኩም መሳርሕተይ ብጣዕሚ እየ ዘፍቅረኩም፣ ካሜራማናት ቡም ሒዝኩም ዘለኹም ብሙሉኣትኩም ማለት እዩ። ብዓቢኡ ኸኣ ንሞስ ሓወይ ከኣ በዚ ኣጋጣሚ እዚ ኣነ እውን ብጣዕሚ ብጣዕሚ እየ በቃ ቲፎዝኡ ነይረ። ናትና ዓቢ ኣርቲስት እዩ፣ ብጣዕሚ ምስጋና ዝግብኦ እዩ። በቃ፣ ቴንክ ዩ። በቃ ብዓቢኡ ኣብ ካልእ ዓቢ ስራሕ፣ ኣምላኽ ከራኽበና ኸኣ ይደሊ። በቃ ቴንክ ዩ። ጉዳይ ሳሚ ኣይተወድአን ነይሩ ክብረት ኣብኡ ከለኹ። እሳ ኸ ኣብ ሳስፐንስ እያ ተገዲፋ ዘላ። ልዋምን ሳምን ስታ ኮይኖም እዮም ዘይተራኸቡ። ኣብ ታሽሙ ተገዲፉ። እወ፣ ጽቡቕ ኣለኺ። ተዓዘብቲ ኣይተሓጎሱን ብሳምን ልዋምን። ከምቲ ሜሪ ክብለኪ ዝጸንሐ፣ እቲ ዛንታ ብኽፉት እዩ ተወዲኡ ዘሎ። ኦፐን እዩ ተወዲኡ ዘሎ። ስለዚ ብውሽጢ ብደገ ዋላ ኣብዚ ዘለዉ ገለ ኩሎም እዞም ኣውዲየንስና ወይ እዞም ደገፍትና፣ ስቲል ናው ስጋዕ ሰዓት እዚ ገለ ከምዚ ይዛረቡኻ እዮም። እንተኾይና ደይ ትቕጽል 1080 ኣዋዳድኣ እንድዒ ንዓና ኣይሰሓበትናን ገለ ከምታት ዝብሉ ኣለዉ ስጋዕ ሰዓት እዚ። መዓስ እያ ትጅምር ገለ። ሕጂ ኣይ ሆፕ፣ ኣነ ብሕጂ ዋላ ሓደ ኢላ ተትጅምር ከማን ኣይምጸላእኩን እዛ ስራሕ እዚኣ። ልዕሊ እታ ናይ ኣውዲየንስና ድሌትስ ንዓይ ኣለኒ ከም ሰብ ማለት እዩ። ኩሎም እዞም ምሳና ዘለዉ ተዋሳእቲ ዋላ። ምኽንያቱ ብፍቕሪ፣ ብሰሓቕ፣ ብኹሉ ነገር ስለ ተወደአት ስራሕ ማለት እዩ። ኣብ ልዕሊ እቲ ጽባቐ ናይ ስራሕስ ጽባቐ ናይ ተዋሳእቲ ኸኣ ነይሩ እዩ። ከምዚ ተኸባቢርና፣ ተፋቒርና፣ ገለ ኢና ሰሪሕናዮ። ኣይ ሆፕ ናቱ ጥራሕ ዘይኮነ ዋላ ኣብ ካልእ ስራሕ ምስ ካልኦት መሳርሕትና ከምኡ ተኸባቢርናን ተፋቒርናን ክንሰርሕ ከኣ ተስፋ እገብር። ልዕሊ ኩሉ ሰብ ከኣ ዊንታ ኤንዲንግ ክትፈልጢ ትህወኺ ኔርኪ መስለኒ። ሓቀይ ዶ? ኩላትኩምስ ኤንዲንግ ኣይትፈልጡን ኔርኩም፣ ክትፈልጥዎ ብጣዕሚ ኢኹም ንዳይሬክተር፣ ኣይ ሚን ንደራሲ ትርብሽዎ ኔርኩም። እወ፣ ግዴታ እዩ ክትፈልጦ ትደሊ ኢኻ ኤንዲንግ። ግን መምህር ወልዳይ ከምዚ ሜሪ ዝበሎ እዩ። ከምዚ ካብቶም ጥቕልጥፍ ኢሎም ዝዛረቡ ወይ ቀልጢፎም ሓሳቦም ድርብይ ዘብሉ ሰባት ገለ ዓቃባዊ እዩ። ከምዚ ብብስለት ብሜላ ገለ እዩ ከረድኣካ ዝፍትን። እሱ ስለ ዝኾነ እዩ ኸኣ ንሕና እውን ብዙሕ ኣይንግድዶን ኢና ማለት እዩ። ግድን እዩ ናይ ትሰርሓሉ ዘለኻ ዛንታ ክትፈልጥ ኤንዲንግ ግዴታ እንድዩ፣ ግን ካልእ ዕላማ ስለ ዘለዎ ክኸውን እዩ። ብሕጂ ኣብ ምቕጻል ኣብ ካልኣይ ሲዝን ክፈጥሮም ዝደለዩ ነገራት ክህልዉ ይኽእሉ። ከምኡታት ክኸውን ይኽእል እየ ዝብል ኣነ ብነብሰይ። ኤንዲንግ በቃ እቲ መወዳእታ ናይቲ ሙቪ ክሪኦስ ዋላ ክፈልጦ መምህር ክነግረኒ ብጣዕሚ እየ ተሃዊኸ ነይረ። በቃ ይድውለሉ 10 ግዜ እሞ ከምዚኣ ዘይትገብራ ከምዚኣ ብጣዕሚ እየ ተረቢሸ ነይረ። በቃ ብዘይ ቀልዓለመ ቀኒኤ በቃ ናይ ኣዛሚት ጉዳይ ማራ እዩ ኣቕኒእኒ። ከምዚ መወዳእታይስ ክሪኦስ ብጣዕሚ ይህንጠ ነይረ በቃ ብጣዕሚ ከምዚ ብዙሕ ሓሳብ ህቦ ነይረ ንመምህር ሓንሳብ ምስ ኢሳቕ እስከ ፈላልየኒ በቃ እቲ ሰብ ከምዚ ክድንግጽ ብሎ ሓንሳብ ከኣ ካብኡ ኸኣ ክፍለ ዘይደሊ በቃ ከምዚ ናይ ብሓቂ ኣብ ሙድ ኣቲና ከም ንሰርሕ ነበርና ሽዑ ተረዲእኒ። ማዕረ ማማ ካብ ኣስመራ መጺኣ ኣብዚ ክትርእየንስ መሳርሕታ ኦይ እንቋዕ ከድክያ ጓልካ ኣብ ሕማቕ ኩነታት ክትርእያ ትኸዲ ኣለኺ። ማዕረ እቲ ሰብ ከማን ኣብ ከምኡ ዕሙቕ ኢሉ ከም ዘሎስ ሽዑ ይርድኣካ። መምህር ኣብዩኒ እዩ በቃ ከምዚ ኣይነግረክን እየ ሽዑ ሳርፕራይዝ እየ ድገብረኪ ገለ ኢሉኒ። ከምዚ በቃ ብዘይ ቀልዓለምካ ንዓይ ኤንዲንግ ንዓይ ብውልቀይ ማለት እዩ ተሓጒሰ እየ። ንምንታይ ኣነ ዕላማይ ሃሪመ እየ በቃ ናይ 30 ገለን ሲን ድደኸምኩ ኣብ መወዳእታ ኣነ ረኺበ እየ። በቃ መምህረይ ከኣ ከምዚ ስፔሻል ኣነ ብጣዕሚ እየ ደሸግሮ ነይረ ማለት እዩ። ብጣዕሚ ብጣዕሚ ኣሸጊረ እየ። ዓቃል እዩ መምህር፣ ፍቕሪ እዩ፣ ኣቦ እዩ፣ ኩሉ እዩ በቃ ኩሉ ኩሉ። ዝምሻሎ ዕድለኛ እዩ ብህይወቱ ከሎ፣ ሰብ ምስ ሞተ እዩ ድምስገን። መምህረይ ግን ከምዚ ብህይወቱ ከሎስ ኩሉ ሰብ ፈትዎ። ሓደ ሰብ ከማን ኣይ እዚ ደኣ ድብሎ የለን ማለት እዩ ካባና። ብጣዕሚ ስለ ነፍቅሮ፣ እሱ ኸኣ ፍቕሪ ስለ ዝኾነ ኣኻኺብና እዩ፣ ኩሉ ነገር ኣቀራሪብና እዩ፣ ከም ሓንቲ ፋሚሊ ገይርና እዩ እሞኒ በቃ ብጣዕሚ እየ ከመስግኖ ዝደሊ። ዋላ ንባዕሎም በዓል መዳ ኣብቲ ኣነ ብዝኾነ ምኽንያት ዝድንጉዮ ነበርኩ ድዩ ገለ ኩሉ ነገር ተጻዊሮም ኣብ ከምዚ ደረጃ ስለ ዝበጻሕና ናቶም ዓቕሊ እዩ። ደጊመ ኸኣ በቃ ብጣዕሚ እየ ዘመስግኖም ንኹሎም በቃ ካብ መምረ ጀሚርካ በዓል መዳ ኣታኽልቲ ኩሎም ኣባላት ናይ ስታር ማለት እዩ። ታንክ ዩ። ታንክ ዩ። ነዚ መደብ ከምዚ ኢሉ ንኽነምሲ ዝገበሩና ዝያዳ ምስጋና ንስታር ኢንተርቴይመንት። ካልኣይ ሙሴ ሓድሽ ድማ ኣድናቒ እየ፣ ድማ ጽቡቕ ስራሕ ክብሎ ፈቱ። ካልኣይ ከዓ ኩላትኩም ተዋሳእቲ 1080 ካብ ደራሲ መምህር ወልዳይ ጀሚሩ ሳላኹም ኢና እዛ ንእሽተይ ሽም ጌርና ዘለና ካብ ዘለናዮ ንኽንዓቢ ድማ ብሓንሳእ ብፍቕርን ብቕንዕናን ምስራሕ። በዝተረፈ ካሜራማን መድሃኔ፣ ኣትክልት፣ ሳውንድማን ከየመስገንኩኹም ክሓልፍ ኣይደልን። ቴንክ ዩ። ንዓኺ ድማ ሰላመይ። ኦኬ፣ ከመስግኖም ዝደሊ ሰባት፣ መምህር ወልዳይ፣ መምህር ብጣዕሚ ከመስግኖ ይደሊ። ነዚኦም ኣብዚ ዘለዉ ከዓ ብምልኣኩም። ንልዋም ከዓ ጓል ሓትና እያ፣ እሳ እያ ናብ ስራሕ ኣእትያትና፣ ከመስግና ይደሊ ንዓ ከዓ። ኣነ ከመስግኖ ዝደሊ ቀንዲ ብፍላይ ኣመስጊነ ዘይጸግቦ መምህር እንድዩ። ንመምህር ብጣዕሚ በቃ ከም ኣቦና ከም ኣዴና ኩሉ ዝጎደለ እንዳመለአ በቃ ብፍሽኽትኡ ሓንቲ መዓልቲ ከይኮረየ በቃ እንድዒ ምሽ ካብ ልቢ እየ በቃ ደመስግኖ ብጣዕሚ ንመምህርሲ ገሊጸስ ኣይውድኦን እየ በቃ። ከም ኣቦኻ በቃ ኩሉ ነገር ምዕደካ ኣይትንኣሳ ከምዚ ትግበራ ከምዚ ትግበራ ኩሉ ነገር ምሽ ኣሎ በቃ ብጣዕሚ በቃ መግለጺ የብሉ ናይ መምህር እሞ በቃ እንድዒ ገሊጽካስ ኣይውዳእን እዩ በቃ። ስለዚስ ብጣዕሚ እየ ዕድመን ጥዕናን ሃቦ። ብጣዕሚ በቃ ከም መምህርስ እንድዒ፣ ብፍላይ ከኣ ኣብዚኣ ኩላትኩም ዘለኹም 1080 ብጣዕሚ እየ ዝፈትወኩም፣ ኣዝየ እየ ዘፍቅረኩም። ሰላም ከኣ ብጣዕሚ ኢና ነመስግነኪ። ብፍላይ ከኣ እሞ መዳ እንዳስሓቅካ እንዳሰኣልካ ንኹሉ ነገር በቃ ምሻል ኣቴ እውን ከምኡ፣ ኣቴ ከኣ እሞ ብጣዕሚ በቃ ብሰሓቕ ኢና ወዲእናያ፣ እንዳሰሓቕና በቃ ሓንቲ መዓልቲ ከይኮረና። ኦኬ፣ ከድንቐኩም ዝደሊ ነዚ ምዕሩግ ምሸት ክነማሲ ከምዚ ተኣኪብና ሓጎስ ደስታ ዘለዎ ምሸት ዕድል ዝኸፈትኩምልና ስታር ኢንተርቴይመንት መጀመርታ ከመስግነኩም እደሊ። ካብኡ ብምቕጻል ሰላም ሓፍትና እውን ምስኦም ከመስግነኪ ይፈቱ። ንዓይ መምህር ወልዳይ ኩሉ ነገር እዩ በቃ። I love you መምህር ወልዳይ፣ ኣቦይ ኢኻ ንዓይ እስኻ፣ ተኻል እግረይ ኢኻ በቃ። ካብኡ ብምቕጻል ኩልኹም መሳርሕተይ ኣብ 1080 ማለት እዩ፣ ብጣዕሚ እየ ዘፍቅረኩም፣ ብጣዕሚ እየ ዝፈትወኩም ንኹላትኩም ማለት እዩ ብሓበራ። I hope ብሕጂ ዝመጽእ ስራሕ ኩላትና ሓቢርና ክንሰርሕ ኣብ ሓንቲ ፊልሚ ተስፋ እገብር ማለት እዩ። ካብኡ ብምቕጻል ካሜራማንና መድሃኔ ብጣዕሚ እየ ዘመስግነካ። ከምኡ እውን ሳውንድማንና ኣቴ ብጣዕሚ ኢና ነመስግነኩም። ሰሌ፣ ኩላትኩም ኣብ ስታር ኢንተርቴይመንት ዘለኹም ማለት እዩ። ሙሴ ሓውና ኸኣ ብጣዕሚ ኢና ነመስግነካ ኣብዚ ምሸት ምሳና ምምሳይካ ማለት እዩ። ጽቡቕ ምጅማር ስራሕ ከኣ ሙሴ ሓወይ። Thank you. Thank you. እንድዒ ናይ መምህር ክገልጾ ኣይክእልን እየ። ነዚ ዕድል እዚ ምሃቡ ብጣዕሚ እየ እንድዒ ንዓይ መምህር ስኒ ኣቦይ፣ ሓወይ፣ ኣላየ፣ ከም ዓርኩ፣ ከም ንእሽተይ ቆልዓ ከማንስ ኣይርእየንን እዩ። ከም ዓርኩ በቃ። ንዓ ፊሊ ወደይ፣ ኣበይ ኣለኻ? ኣብ ከምዚ ኣለኹ። ንዓ በል፣ ኣብ ከምዚ ኣለኹ። ሻሂ እንዳሰተየ ድዩ እንዳመዓደ ገለ፣ እዚ ዕድል እዚ ዝኸፈተለይ ብጣዕሚ እየ ከመስግኖ ዝፈቱ። ካልኣይ ኮላይ ከመስግኖ ዝፈቱ ኮላይ ንሓወቦይ ኣብ ጀርመን ዘሎ። በቃ ባባ ስኒ እንታይ ዓይነት ስራሕ እዩ ኣቋርጾ ገለ ኢሉ እዩ ተስፋ በቃ ሆይ ኢሉኒ ነይሩ። ንሓወቦይ ምስ ደወልኩሉ ግን ኣቦይ ባባ ማለት እዩ ብርሃነ ኣዳነ ዝበሃል ኣብ ጀርመን እዩ ዝርከብ። በቃ ኣቋርጾ እንታይ ኢኻ ደሊኻ ዝደለኻዮ እስከ ንገረኒ ገለ ኢሉ። ሽዑ ንባባ ኣማኑኤል ንሓወቦኡ ማለት እዩ ደዊሉ ኣጋጣሚ ምስ ተራኸብና እንታይ እዩ ኮንካ ከምዝን ከምዝን ይብለኒ ኣሎ። ደዊሉ ሽዑ ቁሩብ መስ ኣረጋግኦ። ነዚ ዕድል እዚ ክቕጽሎ ዝገበረኒ ኸኣ ባባ ኣማኑኤል እዩ። ብኽብሪ ከመስግኖ እፈቱ። ነደይ ወላዲተይ ትርሓስ ዘርኣብሩክ ኮላይ ኣብ ገዛ ኮይና ኣብዚ ኣዲስ ኣበባ ማለት እዩ ክዳነይ ሓጺባ መግበይ ሰሪሓ ትጽበየኒ ዘላ ክብርን ምስጋናን ንዓኣ ይኹነለይ። እሲል እውን ባባ ሃይለ ንሓትነይ ሰብኣያ ማለት እዩ ናይ ፋዘር ሕድሪ ሒዙ በቃ ሓልዎም ኢልዎ ከም ኣቦን ከም ኣሕዋቱን ገይሩ ዝሕብሕበናን ዝኣልየናን ዘሎ ክብርን ምስጋናን ንዕኦም ይኹን። ንጆሲና ብርሃነ ኮላይ ኣብ ስዊዝ ትርከብ ከኣ ክብርን ምስጋናን። የቐንየለይ። ን1080 ደርፊ ማለት ዜማን ደርፍን ብምግባርካ ብዛዕባ እታ ደርፊ ካብ ምንታይ ተበጊስካ ኢኻ ጽሒፍካያ? ከምኡ እውን ብዛዕባ 1080 እንታይ ትብሎ ኣለካ? ርእይቶኻ ከመይ እዩ ኣብታ ብጣዕሚ ጽብቕቲ ሕቶ። ብቐዳምነት ኣብ ትሕቲ እግዚኣብሔር ኣምላኽ ማለት እዩ ናብ ስደት ኢለ ምስ መጻኹ ነቲ ሞያይ ኣብ ምዝርጋሕ ኣብ ብቕዓት ንኽበጽሕ ዘብቅዑኒ ናይ ብሓቂ ንመምህር ወልዳይን ንዳንኤልን ብጣዕሚ እየ ብልቢ ዘመስግኖም። ቀጺለ እንደገና ከኣ ብሓፈሽኡ ንትካል ስታር ኢንተርታይንመንት ኣለይቱን ከምኡውን ንኹሎም ኣባላቱን ማለት እዩ። ከምኡውን ብቐንዱ ድማ ምስቶም ዓለም ሙሉእ ኣብ ዓለም ሙሉእ ተዘርጊሑ ዘሎ ህዝቢ ኤርትራ ዘድነቖም ተዋሳእቲ ብቐዳምነት ደራሳይን ዳይሬክተርን ከምኡ ድማ ንኩሎም ተዋሳእትን ኣብ ዓለም ሙሉእ ኣብዚ ግዜ እዚ ሞዴል ኮይኖም ዘለዉ ተዋሳእቲ ኣብዚ ዕድመ እዚ ምስታፈይ ዝስምዓኒ ሓጎስ ደረት የብሉን። ቀጺለ እዛ የውህነይ ትብል ድራማ ነታ ፊልም፣ ነታ ድራማ ከም ኩሉ ህዝቢ ኤርትራ ዝጓየ ዝነበረ ይጓየያ ነይረ፣ ኣነ ይከታተላ ነይረ። ብጣዕሚ ፈትዋን የፍቅራን ስለ ዝነበርኩ፣ ኣብዛ ድራማ እዚኣ ከም ደራፋይ ኮይነ ንክዋሳእ፣ መምህር ወልዳይን ምስ ዳንኤልን ምስ ተረዳዳእና፣ ብጣዕሚ ትስሕበንን ትምስጠንን ስለ ዝነበረት እታ ድራማ፣ ልክዕ ከምዚ ዓንተወይ ዝበልክዎ፣ ከም ኣደ እየ ዘፍቅራ ነይረ። ነታ ድራማስ ከም ኣደ እየ የፍቅራ ነይረ። ኣብኣ ብሕልናይ ብውሽጠይስ እንተዝሳተፍ ይብል ነይረ። እታ ትምኒተይ ከኣ ሰሚራትለይ። ስለዚ፣ እታ ድራማ ብደቂቕ ይከታተላ ስለ ዝነበርኩ፣ ነታ ድራማ ፈትየን ተሓጒሰን እየ ደሪሰያ። ልክዕ ከኣ፣ እቲ ትሕዝቶ ናይታ ግጥሚ ድማ ኣብ ውሽጢ እታ ድራማ ዝተመርኮሰ እዩ ማለት እዩ። ነታ ድራማ ዝገልጽ እዩ። ስለዚ፣ ኣብ ከምዚ ተመርኪሰ እየ ደሪሰያ። እንደገና፣ ብቐንዱ ድማ ኣብዚ ምስዞም ህቡባት ዝኾኑ ተዋሳእቲ ምስታፈይ ድማ ብቐንዱ ዓቢ ሓጎስ ይስምዓኒ ማለት እዩ። ቴንክ ዩ። ፊልም ሽሕን ሰማንያንን ከምኡ እውን ህይወት ኣዲስ ኣበባን ምትሕሓዝ ኣለዎ ዶ? ሕራይ፣ ፊልም ሽሕን ሰማንያን፣ ብጥርኑፍ ወይ ድማ ቶታሊ ኣብ ዘሎ ባይታ ተመርኲሳ ዝተሰርሐት ወይ ዝተጻሕፈት ድርሰት እያ። ሽሕን ሰማንያን ሓደ ሓቂ ክነግረኩም፣ ኣብ ላውንጅ ኮፍ ኢሉ ወይ ኣብ ሓደ ሳሎን ኮካ እንዳሰተየ ገለ ኣይኮነትን ተጻሒፋ። ሽሕን ሰማንያን ትብል ስክሪፕት ኣብ እንዳ ቡን ኣብኣ ኮፍ ኢሉ ምሉእ መዓልቲ ሓንቲ ቡን እንዳሰተየ እዩ ጽሒፍዋ መምህር። ናይ ምስሑ እንዳረሸነ ማለት እዩ። እዚ ዛንታ እዚ ኣነ ከምዚ ብምንም ተኣምር ቅድሚ ሕጂ ሰሚዐ ኣይፈልጥን እየ። ኩሉ ጸሓፋይ ክጽሕፍ ከሎ ነናቱ ክስታይ ኣለዎ እንድዩ፣ ግን በቃ ከምዚ ነታ ምሳሕኻ ንኸብድኻ እንዳቀንጠኻ ሓደ ስክሪፕት ኣዳሊኻ እሞ ኸኣ ከባቢ 30 ፓርት ዝኸውን ገለ ከምዚ ብጣዕሚ እዩ ክስታይ ከቢድ እዩ። እቲ ናታ ርዝነት ከኣ ካብዚ እዩ ዝጅምር። እቲ ርዝነት ናይታ ስቶሪስ ኣብዚ እዩ ዝጅምር። መምህር ጽሒፍዋ፣ ኣዳሊዋ፣ ክጽሕፋ ከሎ ነቶም ካራክተራት እኳ ደኣ የምጻዮም፣ ማለት ካካብ ዘለዎ፣ ግን እቲ ኣብኡ ዘሎ ኤቨንትስ ብምልኡ ኣብዚ ኣዲስ ኣበባ ዝካየድ፣ ዝፍጸም ብምልኡ ማለት እዩ። ብጀካ እቲ ናይ ኢሳቕ ንየውሂን ምፍቃር፣ እዚ እሞ ንግደፎ፣ እዚ እቲ ዓንዲ ሕቖ ላይን ሒዝዎ ነቲ ስቶሪ ዝኸይድ እንድዩ። ብምሉእ እቲ ሳይድስ ኣትዩ ዘሎ ስቶሪታት ወይ እቲ ሳብ ቶፒክ ዝበሃል ብምሉእ ሓቅነት ዝሓዘ እዩ። ዝካየድ ዘሎ ብዛ ዓዲ እዩ። ነዚ ንምእራም ተባሂሉ ዝተኻየደ እዩ ብምሉእ ማለት እዩ። ንኣብነት ገንዘብ ተቐቢለን ምስ ካልእ ዝዕንድራ ገለ መለ ገለ ገለ ዝበሃል፣ እዚ ብምሉእ ገለ ዘሎ ነገር ኮይኑ፣ ክንመሃረሉን ከምዚ ኣዚና ክንጥንቀቐሉ ክንእረመሉ ዘለና ምዃኑ እንዳስተምሃረት እትኸይድ ፊልም እያ ሽሕን ሰማንያን። ሽሕን ሰማንያን ከምዚ፣ እቲ ዛንታ ኣይኮነን ቀንዲ ነገራ። ብዙሕ ነገራት መልእኽቲ ኣብ ሓንቲ ኤፒሶድ ሓደ ዓቢ ዝኾነ መልእኽቲ ኣሎ። ኩሉ ግዜ ማለት እዩ። እዚ ፍሪኩዌንትሊ ዘየቋርጽ ኣብ ኩለን ፓርትታት እሞ ንርኣዮ፣ ሓንቲ መልእኽቲ፣ ሓንቲ መልእኽቲ፣ ሓንቲ መልእኽቲ እንዳረኸብና ንከይድ። ወረብ ገሊኡስ ክልተ ሰለስተ መልእኽታት ከማን ዘለዎ። ሕጂ፣ ሽሕን ሰማንያን ምስቲ ናትና ስቶሪ ኣብዚ ዓዲ ዘሎ ማለት እዩ፣ ኣዝያ ዝተተሓሓዘት እያ። ከማን ሓደ ግዜ ይዝክር፣ ምስ መምህር ክንዛረብ ከለናስ፣ ናይ ኢሳቕን ሳምን ገዛስ ከመይ ትኹን ተባሂልና መጀመርታ ንስእሊ። ዋእ፣ ኣብዚ ዓዲ እንድዩ እሞ እንታይ ደኣ ፍርናሽ ኣብ መሬት ኣንጺፉ ገለ። ዋእ፣ ከመይ ጌርካ መምህር? ፍርናሽ ከመይ ጌሩ መሬት ክንጸፍ? እሞ ኸኣ ሃብታም እዩ ትብሎ ኣለኻ። ኣብ ኣስመራ ገዛ ሆቴል ንኸስርሕ ሕልሚ ዝነበሮ ካራክተር እዩ። ሃብታም እዩ፣ ናይ ደገ ዝሰዱሉ እዮም። ምስ ድላየን ድላይ ዋልድ እዩ ዘውጽእ ገለ። ምልኩዕ እዩ። ሕጂ እዚ ሰብዚስ ከምዚ ኣትሊስት ሳሎን ገለ ገለስ ክህልዎ ኣለዎ ገለ ተባሂልና። ኖ፣ ኖ። ብልክዕ እታ ንነብራ ዘለና ነርኢ በቃ። እታ ንነብራ ዘለናስ ነርኢ እያ። ሕጂ እዚ እዩ እቲ ስቶሪ ኣዝዩ ተፈታዊ ዝገበሮ። እቲ ናትና ኣክቲንግ ገለ እሞ ይትረፍ፣ ነቲ ዛንታ ከም ዛንታ ተፈታዊ ዝገብሮ ከምዚ ሓቀኛ ዝኾነ ባይታ ተመርኪሱ ዝተዳለወ እዩ። ከም ስቕ ኢልካ ናይ ካልእ በቃ ከምዚ ነምጽእ ሳሎን ንግበር ክጽብቐልና እቲ ሲን ገለ ንካሜራ ክጽብቕ እዩ፣ ግን ስቶሪ የብሉን። እቲ ስቶሪ ኣብቲ ጥራሕ መሬት ከምዚ ፍርናሽ ኣንጺፍካ ምሕዳር እዩ። እታ ዘላትና ህይወትና ማለት እዩ። ሕጂ ኣብዚ ነይርዎ እቲ ዛንታ። ካልእ ኣነ፣ ከምዚ ንእግረ መገደይ ከመስግን፣ ከምኡ እውን ከዛዝም እዛ ናተይ ክስታይ። ሽሕን ሰማንያን ካብ ትጅምር ክሳብ ትውድእ ሓንቲ ግዜ ፍጹም ኣይተዃረናን። ይመልኣልና ማለት እዩ። ከምዚ ሓንቲ ግዜስ ኣይተዃረናን። ኣነ ምስ ክብረት ይኹን፣ ኣነ ምስ ዴቭ ይኹን፣ ኣነ መምህር ምስ ክብረት፣ ብምንም ተኣምር ማለት እዩ። ብፍጹምሲ ከይተባኣስና 30 ፓርት ዝኸውን 9 ወርሒ ከይድና። እዚ ከምዚ ኣብ ዝኾነ ዓይነት ናይ ካልእ ፊልምታት ክሪኦ ከለኹ ኣዝዩ በዳሂ እዩ። ኣብ ጥቓና ዝስርሓ ሙቪታት ነይረን ክኾና ክእላ እየን፣ ገለ ንሪኦ ኣለና፣ ገለ ናትና ከምዚ ማዕረ ክንድዚ ሓድነት ግን ንኹላትና ኣቦና ኣቦ ፍቕሪ ከምዚ መምህር፣ ንኹላትና ከዓ ከምዚ ኣብ ጥበብ ልዕሊኡ ደኣ ከምዚ ዘይፈልጥ ደኣ መስለና ነይሩ እምበር ከም ዝፈልጥ ሰብ ብግብሩ ገለ ኣርእና እዩ። ቅድሚ ሕጂ ኣለዎ ዝሰርሐን ስራሓት ንዐን ሰሪሑ ክልተ ማለት እዩ። ሓንቲ ሓቂ ብኣፍ ሞት፣ ሓንቲ ከዓ ህያ ፈጣሪ። ነዚአን ሰሪሑ ዝተኣልዩ ጸኒሑ እዩ። ኩላትና እውን ኣይክንፈልጦን ጸኒሕና ኢና ብመልክዕ ገለ ሕቡእ እዩ። ግን ምሁር ምዃኑ ኣርእና እዩ መምህር ማለት እዩ። ብፍቕሪ ሒዝና እዩ ንኩላትና ከም ዘይንኳራረ ገይርና እዩ። ኣዚና ከምዚ ሓድነት ከም ንፈጥር ገይርና እዩ። ክሳብ ሕጂ ከዓ ናሃርፋ ኢና ን1080 ማለት እዩ። ኣነ ኣብ ህይወተይ ሙሉእ ኣብ ናይ ኣክቲን ማለት እዩ ኣብ ናይ ምውሳእ ከምዚኣ ጌራ ከምዚ ብጣዕሚ ዝመሃረትኒ ዘገረመትኒ ስቶሪ የላን። ንዓይ ከዓ ኣውፅያትኒ እያ። ቅድሚ ሕጂ በስመራ ሰሪሐ ነይረ እየ፣ ግን እዛ ድርሰት እዚኣ ንዓይ ኣውፅያትኒ እያ። ኩሉ ግዜ ንሓደ ካራክተር ድርሰት እዩ ዘውፅኦ እምበር እቲ ካራክተር ኣይኮነን ነቲ ድርሰት ዘውፅእ። እዚኣ ንዓይ ኣውፅያትኒ እሞ ከምዚ ፅባሕ ንጎስ ከምኣ ይረክብ ዶ ይኸውን ኢለስ ይጠራጠር እየ ኣነ ንባዕለይ ማለት። ከምዚ ዕድመን ጥዕናን ሃበልና ንመምህር፣ ንሱ እንተ ደኣ ኣልዩ ገለ ኩላትና ከም ንሰርሕ ገለ ፈልጥ እየ። ከምዚ ብርዑ ይሰስነልና ክብል እደሊ። ኣብ መወዳእታ ስታር ኢንተርቴይንመንት ኩልኹም ሰላም፣ ብምልኡ ህዝቢ ኤርትራ፣ ኣብ ደገን ኣብ ኣስመራን ዘሎ ዋላ እውን ኣብዚ ኣዲስ ኣበባ ዘሎ፣ ብጣዕሚ ኢና ነመስግነኩም ስለቲ ናትኩም ደገፍ፣ ስለቲ ናትኩም ኣድናቆት ምሕብሓብን ኣዚና ኢና ከነመስግነኩም ክብል እደሊ። ብዝተረፈ ጠፍታ ዝናፈቓ። ኣነ ኸዓ ክብል ደልየ ዘለኹ ንብምሉኡ ህዝቢ ኤርትራን፣ ብፍላይ ኣብዚ ኣዲስ ኣበባ ኸዓ ምሳና ኮይኖም ኣብ ጎንና ኮይኖም ዝሓገዙና፣ ገዛ ይኹን ኩሉ ነገር ብጣዕሚ እየ ከመስግኖም ዝደሊ። ኣብ ውሽጥን ኣብ ደገን ዘለዉ ኸዓ በቃ መግለፂስ የብልና። ንሕና ብጣዕሚ ኢና ንፈትወኩም፣ ከምቲ ንስኹም ኣዚኹም ትፈትዉና ብጣዕሚ ኢና በቃ፣ መግለፂስ የብልናን በቃ ብኣኹም ማለት እዩ። ሕጂ ንዓኹም ሒዝና ኢና ኸዓ ንሰርሕ ዘለና ኩሉ ነገር ማለት እዩ። በቃ ዓቐንሲ የብሉን መግለፂና ክብል እደሊ ማለት እዩ። ሕራይ ሕጂ እውን፣ ንህዝቢ ክብሎ ዝደሊ ከም መምህር ወልዳይ ኮይኑ ሕጂ ኮላይ ኣብ ጎነይ ኮይኑ ዝኣልየኒ ዘሎ ከዓ በረኸት በረጋብር ዕድመን ጥዕናን ይሃቦ። ሕጂ ከዓ ናተይ ስራሓት ኮላይ ሰሪሐ ከዓ ናብ ህዝቢ የቕርብ ኣለኹ እሞ ደገፍተይን ኣሕዋተይን ኩላትኩም ከዓ ክትዕዘቡ ብኽብሪ ይሓትት። ከመስግና ዝደሊ ኮላይ ሳላ ጸሎት ክኢና ጠጠው ኢልና ክብላ ዝደሊ ኮላይ ዓባይ ጸጋ ዘርኣብሩኽ ኣብ ኤርትራ ዘላ ሳላኺ ሳላ ጸሎት ክኢና ጠጠው ኢልና ዘለና ክብላ ዝደሊ ማለት እዩ። ንጆሲና ብርሃንን ንሳሚ ወዲ ግደ ከዓ ክብርን ምስጋናን ንዕኦም ይኹን። ሕራይ ኣብ መወዳእታ ንክብሎ ዝደሊ፣ ንስታር ኢንተርቴይንመንት ናብቲ ጠፊኦ ዝጸናሕኩ ኦዲየንስ ንክምለስ ሓንቲ ንእሽተይ ስራሕ ኣላ። ኣብዚ ብሓባር ክንሰርሓ ኢና። እታ መበገሲ ናይታ ደርፊ ከዓ ምስ መሳርሕተይን ዓርከይን ኣማኑኤል ሞሞና ኣብ 2008 ዝሰራሕናያ ናይ ሓባር ኣልበም ኣላትና። ኣብኣ ግደፍዮ ናብራ ስግር ትብል ደርፊ ኣላ። ሕጂ ከም መቐጸልታ ናታ እታ ኣብኡ ዘላ ኣፍቃሪቱ ነቲ ኣብ ኣስመራ ዘሎ ሰብ ማለት እዩ ስቲል ኣይተመለሰትን ግደፍዮ ኢልዋ ከሎ። ሶ፣ ኣብቲ ዘላቶ ኮይና ግን ሰሪሓ ርሂጻ ደሓን ገንዘብ ስለ ዝረኸበት ገንዘብ ጥራይ ትሰደሉ። ሶ ሕጂ ገንዘብ ክንዲ ፍቕሪ ኣይከውንን እሞ ገንዘብ ክንዲ ፍቕሪ ትብል መቐጸልታ ደርፊ እየ ሰሪሐላ ዘለኹ። እሳ ኣብዛ ሓጺር ግዜ ክሊፕ ተሰሪሓ ናብ ኦዲየንስ ክትቀርብ እያ። ከም መላለይት ክትኮነና ክሳብ እታ ደርፊ ትመጽእ ግን ሓጻር ከስምዓኩም እየ ማለት እዩ። ትዝታ ፍቕርና ኣብ ውሽጥኺ ከመይ ኣሎ? ንባግና ሓሊኹ ሰብ ናብራ ምስ ደንከሎ። ማዶ ማዶ ኮይኑ ኩሉ ምርኣይ ዘይብሉ። ናተይ እሞ ናይትርኣይ፣ እዝንኺ እውን ኣይትስምዕዮ፣ ዓንዴል ጥዒሙኒ ናብራ፣ ብድሕሬኺ ኩሉ ጸሊአዮ፣ ገንዘብ ክንዲ ፍቕሪ ሒዘ፣ ኩሉ ልበይ ከመይ ከዕግሶ፣ ኩሉ ግደፍዮ ንዒ፣ ተኽሊ ፍቕሪ ዳግም ከነፍልሶ። እንካብ ምቁር ፍቕሪ ሓሪኽዮ ንምቁር እንጌራ፣ ኣበይ እሞ ትነብር ሓንሳብ ጥራይ ነብሲ ተጠቢራ። ንብዓት ልቢ ጻማ ክኾኖ ገንዘብ ትሰድለይ ሕዋኖ፣ ልበይ እናዘኽተመ ብቐንዱ ፍቕሪ ልቓሕ ኣበይ ክቐዱ። እዚኣ ትመስል ኣብታ ውድእቲ ስራሕ የራኽበና። Thank you። ክቡራት ተዓዘብትና፣ ናይ ሎሚ መደብና ኣብዚ ወዲእና ኣለና። ነዚ መደብ እዚ ክውን ንምግባር ሆሊደይ ሆቴል ብሽም ስታር ኢንተርቴይንመንትን ተዓዘብትን ከመስግኖም ንፈቱ። ኣብ ዝመጽእ ምስ ደራስን ዳይሬክተርን መምህር ወልዳይ ዕላል ክህልወና እዩ። ስጋብ ሽዑ ሰላም ቅነ። ከም መዛዘሚ መደብና ክኾነና ናብ ኣቶ ሃይለዝጊ ዘያሚ ናይ 1080 ከብለኩም እየ። Thank you። መልእኽተይ ንጹር መገሻ፣ ወንዚፈ ከም ዓሻ ጋሻ፣ ተላልየ ሓድሽ ዋሕዘንት፣ ጸሊምዮ ዕድሜ ነሰት። ወዝወዝ ብሰሓጸወሰ፣ ማሪኽኒ ክስተተተ፣ ሰሪዛቶ ጀመድ፣ ተኪኣ ንጊሳ ልበ፣ ተኪኣ ንጊሳ ልበ፣ ተኪኣ ንጊሳ ልበ፣ የውህነይ ኮይና ኣፍቃሪት። የውህነይ ዕጫይ ማከርኩን፣ ጾር ፍቕርኺ ልዕሊ ዓቕመይ፣ ግርማ ምልኣት ዓይኒ፣ ትዕዝብተይ ሓበን። ሰደያ ክንወጻ ዘሰልሚ፣ ብሓይሊ ኣይኮነ ብረት፣ ምርዓሙ ዘይተርፎ እዋኑ፣ በዚሕና ጸቕጢ መዘን። ብልዝብካ ብነብረ ሰበይ፣ የውህነይ ምዃንኪ ታናት፣ ሓጋዚ ዘይብለይ ንበይነይ፣ ተበጊረ ብኹሎም ጎነይ። ሓምቢስካ ኣብ ዘይውዳእ ባሕሪ፣ ጥሒልና ማዕሞ ፍቕሪ፣ ፍቕርየ ፍቕሪ ሕቦ ሕጊ፣ መድሃኒት ዘይብሉ ሕጊ፣ መድረኻ ዘይጸልዎ ባህሪ፣ ዘይቅበል ፍልለይ ምኽሪ፣ ሓሲብካ ትፈትሖ ስእሊ፣ ኣይኮነን ዓውድካ ጃቢ። ፍቕርየ፣ ፍቕርየ፣ ፍቕሪ፣ ፍቕርየ፣ ፍቕርየ፣ ፍቕሪ፣ ዘይቅበል ፈላላይ ምኽሪ። የውህነይ ዕጨይ ማከርኩን፣ ጾር ፍቕርኺ ልዕሊ ዓቕመይ፣ ግርማ ምልኣት ዓይነይ፣ የውህነይ ናይ በይነይ። ተሳምዖ መልከት ደንዳነይ፣ ኣንፈት ዘስሕት ከቢድ ፈተን፣ ሕሱም ጣልቃ ዘራጊ ህይወት፣ ሳዕቤን ኩሉ ኸርተት ከልበት። ሰጊርናዮ ብጽኑዕ ፍቕሪ፣ ነበር ኮይኑ ኣብነት ዝኽሪ፣ ተዛዚሙ ባህጊ።